ክቡር ህዝቢ ኤርትራ፣ እዚ እቲ ወትሩ ሰዓት 2 ድሕሪ ቀትሪ ካብ ለንደን ካናዳ ዝፍኖ ናይ ንጋባእ ደቂ ሃገር መድረኽ ህዝባዊ ቃልሲ እዩ። ኩሉ ሰዓት ድማ ስርሑ ምእንታኻ፣ ምእንቲ እቲ ክቡር ህዝቢ ኤርትራ ጥራሕ እዩ። ሎሚ ዘዛርበና ወይ እውን ዘካትዓና ርእሰ ወግዒ፣ እቲ ከባቢና ኣብዚ ሕጂ ዘሎ ኩነታት ኣብ ግምት ብምእታው ክዓርፈሉ ዘኽእል መገዲ ወይ ክድርኽ ዝኽእል ሓይሊ ብብሪክስ ዶ ክረጋገጽ ይኽእል? ወይ ከዓ ብብሪክስ ዶ ይኸውን ዝብል እዩ። ንምንታይ ብዛዕባኡ ክንእምት ኣገዲዱና? ብሕፅር ሕፅር ዝበለ መገዲ ናብ ታሪክ እናተወከስና ክነቕርበልኩም ክንፍትን ኢና። ንቕድም ከባቢና ኣብ ከመይ ዝበለ ኩነታት ኣሎ እንተልና፣ ህግደፍ ንውግእ ይዳሎ፣ ከማእምሉ ብዘይ ውግእ ኣይነብርን። ኢትዮጵያ ኣብ ውሽጣ ዘሎ ጣጣ ኣይፈትሐትን። ይኹን እምበር እቲ ንኤርትራ ናይ ምዕምጣር ሕልማ ስለ ዘየቋርጽ፣ ባሕሪ ኤርትራ ንምቁጽጻር ብኩለ መዳያታ ትሸባሸብ። ዝረአ ፍልልያት ኣብ መንጎ ኢሳያስን ኣብይ ኣሕመድን ሕቶ ምርግጋጽ ክልቲኤን ናጻ ሃገራት ዘይኮነ፣ ሕቶ ስልጣን ኢትዮጵያ መን ተቖጻጸረ እዩ። ኣብዚ ዝጠፍእ ሃፍቲ ክልቲኤን ሃገራትን ህይወት መንእሰያተንን ንክልቲኦም መራሕቲ እንታዮም ኣይኮነን። ህዝቢ ፈልፋሊ መሳርሒ ኣቶም ስለ ዝኾነ ድማ እዩ። ብሓቂ ምእንቲ ህዝቡ ዝሓስብ መንግስቲ ንሰላም መሬት ዘቢጡ የረጋግጻ። ምእንቲ ምርግጋጽ ሰላም ዝኽፈል ይኸፍል። ኣብ ምህናጽ ተወዳዳሪ ህዝቢ ይሰርሕ። ስለ ዝኾነ ኸዓ ኣብ ትምህርቲ፣ ጥዕና፣ ሕርሻን ኢንዱስትሪን ኣበርቲዑ ይሰርሕ። ኣብ ሃገርና ኢሳያሳዊ ምልኪ መንግስትነት ካብ ዝጨበጠሉ ዝተጠቕሰ እናንቆልቆለ ናብ ክጠቅስ ዘየልቦ ደረጃ ወዲቑ። ህዝብና ኣደዳ ውግኣት፣ ሞትን ስደትን ኮይኑ ተሪፉ ይርከብ። ስደት ክብል እንከለኹ፣ ሽዱሽተ ዝኣባላታ ስድራ ቤት ብሙሉኣ ተሓጢጣ ዓዲ ሓዲጋ ሓድሽ ዓዲ ከተናዲ ምጥፋእ ማለተይ። እዚ በቶም ምእንቲ ነብሳቶም ዝተጋደሉ ሰበ ስልጣን ብቐደሙ እውን ኣየድልየናን ኣብ ኮቴሽን ብማለት ይጥቀስ። እወ፣ ህዝቢ ኤርትራ እቲ ብናጽነትን ልኡላውነትን ኤርትራ ኣሚኑ ዝጸንዐ ህዝቢ ኤርትራ ብዘይካ እቲ ንውግእ እናተገፈፈ ሰልጢኑ ዘገልግሎም መንእሰይ ኣየድልዮምን። ዕላማ ኢሳያሳዊ ምልኪ ካልእ ስለ ዝኾነ እዩ። ኣሰላልፋ ሓይልታት ከባቢና፣ ንሱ ድማ ንናይ ከባቢ ህዝብታት ኣዳኺምካን ኣልሚስካን መሬትን ሃብትን ሃገራት ንምቁጽጻር ዝዓለመ ኢዳዙር መግዛእትነት ዝቕጽለሉ ናይ ነባርን ሓደስትን ሓይልታት ከባብን ዓለምን ዝተሰርዐ እዩ። እዞም ሓይልታት እዚኣቶም ኣብ ልኡላውነቱ ኣረጋጊጹ ኣብ ውሽጣዊ ምዕብልንኡ ዝጽዕት ህዝቢ ረብሓ የብሎምን። ካብ ምቁጽጻራቶም ዘይወጽእ ውሽጣዊ ግርጭታት ኣየስግኦምን። ነቲ ንዓኣቶም እናተቖጻጸረ ናይ ምዝመዛን ብዝበዛን ትካላቶም ዝሕልወሎም ስልጣን እዮም ዝምውሉን ዝድግፉን። እንካብ ኮነ፣ ኣብ ቀርኒ ኣፍሪቃ ዝዋስኡ ሓይልታት መነመን እዮም? ነባራት ብኣሜሪካ ዝምርሑ ሃገራት ኤውሮጳ፣ ሓደስቲ ሃገራት ዓረብን ቻይናን። ካልኦት እውን ክጠቓለሉ ይኽእሉ። ስለ ዝኾነ፣ ብፖለቲካውን ወተሃደራውን ኣሰላልፋ፣ ህግደፍ ምስ ግብጽን ስዑድ ዓረብን፣ ከምኡውን ምስ ብድሕሪኦም ዝድርኹን፣ ኣብይ ምስ ዩናይትድ ኣረብ ኤሚሬትስ፣ ከምኡውን ብድሕሪኡ ዝድርኹን ምስ ሶማሊላንድ ዘጠቓልል። ሶማልያ ምስ ህግደፍ፣ ግብጺ፣ ቱርኪ። ከም ጎረቤት ህዝብን ሃገርን ኣዝዩ ኸኣ ዝለኸየናን ጉዳይ ሱዳን ክንርኢ እንከለና፣ ህግደፍ ከም ወትሩ እጅግኡ ሰፍሲፉ ይዋሳኣሉ ኣሎ። ስዑድ ዓረብ ንሓይሊ ጀነራል ቡርሃን ትድግፍን ትምውልን። ግብጺ ኣብ ጎኒ ጀነራል ቡርሃን ትዋሳእ። ዩናይትድ ኣረብ ኤሚሬትስ ብመገዲ ኣብይ ንሓይሊ ሕመቲ ትምውልን ተዕጥቕን። ወርቂ ሱዳን ከኣ ትብዝብዝ። እዚ ከባቢና ብከምዚ እናተቐልወን ናብ ዝለዓለ ቀርኒ ኣፍሪቃዊ ሓዊ ዘማዕብለሉ ክውንነታት እናተጋህደ ይኸይድ። ዳርጋ ኩልና እንከታተሎ ዘለና ናይ እዋኑ ምዕብልናታት ስለ ዝኾነ፣ ኣብ ሕቶታት ርእይቶታትን ክዓሙቕ ናብቲ ዓለምለኻዊ ጽልዋታትን ድርኺትን ሓልፍ። ከምቲ ኣብ ዝተፈላለዩ ኣርእስተ ወግዕታትና እናልዓልና ዝጠቐስናሎም፣ ድሕሪ ካልኣይ ውግእ ዓለም ቀጥታዊ መግዛእትነታት ኤውሮጳ እናላሕለሐ፣ ግዙኣት ሃገራት ናጻ ክወጻ ኣብ ዝጀመራሉ፣ ብኢድ ኣዙር መግዛእትነት እናተተክአ እዩ መጺኡ። ንሱ ማለት ድማ፣ ገዛእቲ ከምቲ ዝተለምደ ብኣካል ኣብ ግዙኣት ሃገራት መንግስታዊ ስልጣንን ምምሕዳርን ከይሓዙ፣ ወከልቶም ዘቤታውያን ስልጣናት ብምቕማጥ፣ ሃብቲ ሃገራት ምብዝባዝን ጉልበት ደቂ ሃገር ብሕሱር ምምዝማዝን ምቕጻል ማለት እዩ። ኣብዚ እታ ብቁጠባን ብወተሃደራውን ንዓለም ክትቆጻጸር ዝበቕዐት ኣሜሪካ እያ። ብወተሃደራዊ መደበራት ካብ ውሽጢ ሃገራ ወጻኢ ጥራሕ ልዕሊ 128 መደበራት ኣለዋ። እቲ ዝሰፍሐን ዝዓበየን ኣብ ደቡብ ኮርያ ኮይኑ፣ እቲ ዝበዝሐ ኣብ ኔቶ ሃገራት፣ ማእከላይ ምብራቕ፣ ኣውስትሬልያ፣ ጃፓን እዩ። እዚ ነቲ ብዙሓት መራኽብ ውግእ ኣብ ዓለም ተዘርጊሐናሉ ዘለዋ ዘየጠቓልል እዩ። እዚ ዕላምኡን ዘተግብሮን ንጨፍለቕቲ ውልቀ መለኽቲ ጸረ ዴሞክራሲ ስርዓት ምሕጋዝ እዩ። ወተሃደራዊ መዓስከራት ድማ ኣብኡ ይስረቱ። ብዘይካቶም ኣብ ምዕራባዊ ኤውሮጳ ሃገራት ዘለዉ ኔቶ ኣብተን ሃገራት ዓስኪሩለን ዘሎ፣ ኣብ ካሊእ ኣሜሪካዊ ዞባ ይኹን ኣፍሪቃዊ ዞባ ይኹን ኣስያዊ ዞባ ይኹን እቶም ውልቀ መለኽቲ ጨቆንቲ ጸረ ዴሞክራሲ ዝኾኑ ምሕደራታት ወይ ሓይልታት እዩ ዝድግፍ። ብኡ ኣቢሉ ኢኻ እቲ መዓስከራት ኣብቲ ቦታ ክኸውን ከም ዘለዎ ዝገብር። እዚ ዕላምኡን ዘተግብሮን ንጨፍለቕቲ መለኽቲ ጸረ ዴሞክራሲ ወታደራዊ መዓስከራት ድማ ኣብኡ ይስረቱ ዘበለኒ ምኽንያት ብዙሓት ካብተን ሕጂ ኣበይ ኣለዉ ኢልና እንተዳህሲስና እንረኽበን ሃገራት ከምዚ ዝኣመሰሉ ስርዓታት ዘለውወን እዮም። እዚኣቶም ኣበይ ይርከቡ? ኣብ ማእከላይ ኣሜሪካ፣ ሰንትራል ኣሜሪካ፣ ኣብ ማእከላይ ምብራቕ፣ ኣብ ኣፍሪቃን እስያን ተረጋጊጾም ይርከቡ። እዚ ሓይሊ እዚ ብኣሜሪካ ዝውከል ምዕራብ ኤውሮጳዊ ሃጸያዊ ሓይልታት እኳ እንተኾነ፣ ዘበኑ ዘምጽኦ ጂኦፖለቲካዊ ምቅያራት ብምስዓቡ፣ ጸረ ልኡላውነትን ረብሓን እተን ሃገራት እናኾነ ይዓቢ ኣሎ። እተን ምስኡ ተጸጊዐን ዝመጻ ቅድሚ ኣሜሪካ ዝነበራ ሃጻውያን ሃገራት እውን ንብለን፣ ከም በዓል ግሬት ብሪቴን፣ ፍራንስ፣ you name it፣ ካብ 18th century ኣትሒዘን ንሃገራት ኣፍሪቃ፣ ሰንትራል ኣሜሪካ፣ ላቲን ኣሜሪካ፣ ፋር ኢስት ኤሽያ ሒዘን ዝነበራ፣ ከም በዓል ዓዲ እንግሊዝ ጸሓይ በሪቑ ዘይዓርባ ትበሃል ዝነበረትሉ ግዜ፣ እዚ ተሳዒሩ ተቋሪጹስ ብኣሜሪካዊ ሓይሊ ተተኪኡ። ግን ሴም ሃጸያውያን ሓይልታት ስለ ዝኾና ሓቢሩ ዝቕጽል ዝነበረ ይኹን እምበር፣ ሕጂ ጸረ ረብሓታተን እውን እናኸደ ይኸይድ ስለ ዘሎ እቲ ፖሊሲስ ናይ ኣሜሪካ ኣብ ስግኣት እየን ዘለዋ። እቲ ሓጺር እዋን ንኸባቢ 80 ዓመታት ንዓለም ገቢቱ ዝጸንሐ ኮርፖሬሽናዊ ወይ ከኣ ኦሊጋርካዊ ቁጠባዊ ሓይሊ ሎሚ ብምብራቓዊ ቁጠባዊ ሓይልታት ብመሪሕነት ቻይና ተበዲሁ ኣሎ። ቻይና እታ ብቁጠባ ኣብ ዓለም ቀዳመይቲ ተሰሪዓ ኣላ። ቻይና ብወተሃደራዊ ሓይሊ እውን ሃገራን ከባቢኣን ንምክልኻል ብተወዳዳርነት ተዓጢቓ እትምዕብል ዘላን እያ። ሎሚ ሓይልታት ዓለም ከምቲ ድሕሪ ካልኣይ ውግእ ዓለም ኣብ መንጎ ኮርፖሬሽናዊ ወይ ከዓ ኦሊጋርካዊ ምዕራባዊ ዓለምን ኣብ መንጎ ኮሚኒስታዊ ምብራቓዊ ዓለምን ዝተቐጽረ ዘይኮነ፣ ኣብ መንጎ ኢዳዙር መግዛእትነታዊ ዓለምን ኣብ መንጎ ቁጠባዊ ቅልጡፍ ለውጥን ምዕብልናን ዝስጉም ዘሎ ምብራቓዊ ዓለምን። እቲ ሓይሊ ኣሜሪካ ብዲፕሎማሲ ኣብ ዝነበሮ፣ ብቁጠባ ከዓ ነቲ ብምብራቕ ዝተበገሰ ኣብ ክንዲ እትሕወሶ እናተቃወመ እስራኤል እትገብረሉ ዘላ እዩ። እዞም ክልተ ምዕራባውያን ምብራቓውያን ሓይልታት ምስቲ ኣብ ላዕሊ ክቐርብ ዝጸንሐ ቁጠባውን ወተሃደራውን ኣተኣታትዋታቶም ንሃገርና ብፍላይ ብሓፈሽኡ ድማ ንቀርኒ ኣፍሪቃ ኣብ ምዕራፍ ዝህረም ዘሎ ናይ ውግእ ከበሮታት እንታይ ግደ ክጻወቱ ንጽበዮም ዝብል ሕቶ ከነልዕል ግድነታዊ እዩ። ኣብ ብኣሜሪካ ዝምራሕ ምዕራብ ሓኽሊ ድሙ ናይ ሓድብ ግብረ እሙ ከም ዝምስልዎ ወለድና ኮይኑ፣ ምቁጽጻር ቀርኒ ኣፍሪቃን ባሕሪ ኤርትራን ብሓያልነት ኢትዮጵያ እዩ። እዚ ኸኣ ኣብ ሓጺር እዋን ይልወጥ እዩ ዝበሃል ኣይኮነን። ካብ ምብራቕ ብርእሰ ቁጠባ ቻይና ዝምራሕ ሓድሽ ሓቢርና ንዕበ ዝዕላምኡ ቁጠባዊ ቀጽሪ ቆይሙ ኣሎ። ብሓሙሽተ ሃገራት፣ ብራዚል፣ ሩስያ፣ ኢንድያ፣ ቻይና፣ ሳውዝ ኣፍሪካ። ሕጂ ግብጺ፣ ኢትዮጵያ፣ ኢራንን UAE-ን ተወሲኸንኦ ናብ ትሽዓተ ሃገራት ሓፍ ኢሉ ዘሎ እዩ፣ ኩልና ከም እንከታተሎ። 34 ሃገራት ኣባላት ክኾና ሓቲተን ኣለዋ። ዝምድናታተን ብዘይ ፖለቲካዊ ተጽዕኖ ልኡላውነት ኣባል ሃገር ብዘረጋግጽ ንሓባራዊ ቁጠባዊ ሕድሕዳዊ ረብሓታት ዘገልግል ሰላማዊ ዲፕሎማስያዊ ዝምድናን ምትእስሳርን እዩ። እዚ ኣብ መንጎተን ዝነበረ ፖለቲካዊ ፍልልያትን ኣብ መንጎኣተን ዝነበረ ፖለቲካዊ ፍልልያትን ምፍጣጥን ስዒረን ዝተበገሳሉ ኣብ ዓለም እቲ ዝለዓለ ቁጠባዊ ሓይሊ ኮይኑ ኣሎ። ኣባይ ድዩ መምህር ዘሩ? ነቒጽካ ጸኒሕካ። ነቒጽካ ጸኒሕካ። እንታይ ኮይነ? ምናልባት ኣባይ ተኮይኑ እንድዒ እምበር ከምኡ ጸኒሑ። ካባኻ እዩ ኣባይ። ኣባይ? ኦኬ። እወ። ኦራይት። ኣክቹዋሊ ሃንደበት፣ መን ኢኻ ትብሎ፣ ዳዊትን፣ ዳዊት፣ ክልቲኦም ዳዊት ወፂኦም ገለ ምኽንያት። ስለዚ እምበኣር ክቕጽል እምበኣር ቻይና ንኢትዮጵያ፣ ግብፅን UAE-ን ሒዛ ኣብ ብሪክስ ካብ ኣተወት፣ እቲ ዲፕሎማስያዊ ሓይላ ምስ ኩለን ኣባላት ብሪክስ ኣትዩ ኣሎ። እንካብ ኮነ፣ እቲ እንኮ ኣብ ቀርኒ ኣፍሪቃ ሰላማዊ ፍታሕን ቀጺሉ ሓቢርካ ምዕባይን ከረጋግጽ ዘኽእል ዲፕሎማስያዊ ድርኺትን ጻዕርን ካብ ብሪክስ ጥራሕ ክኸውን እቲ ዝለዓለ ተኽእሎ ይረኣየኒ። እሞ ብኻሊእ ሸነኹ ካብቲ ታሪኽ ዘሰከመና ናይ ህዝቢ ኤርትራ ናይ መግዛእትነት፣ ናይ ዕምጠራ፣ ናይ ቃልስና ኣንጻር መን፣ ስለምንታይ፣ ብኸመይ፣ ኩሉ እናረአና ኣብዛ ትኸይድ ዘላ ዓለም ናይ ቁጠባ ውድድር ኩሉ ግዜ እቲ ሓይሊ ብቁጠባ ዘይሓየለ ብወታደርነት ወይ ከዓ ብብረት ክሕይል ስለ ዘይክእል ብክልቲኡ ሸነኻት እናተወዳደረ ዝኸይድ ዘሎ ሓድሽ ምብራቓዊ ዝምድናታት ከምኡ ዘብለኒ ዘሎ ምኽንያት እንታይ እዩ? ንዝነበሮም ሽግራት ብዲፕሎማስያዊ መገዲ ፈቲሖም ክብል እንከለኹ፣ ቻይናን ሩስያን እተን ቀንዲ ተፋጠጥቲ ዝነበራ ሃገራት እየን። ክልቲኤን ብኮሚኒስትነት ዝረኣያ ወይ ከዓ ዝተበገሳ እኳ እንተኾና። ናይ ሩስያ ፖለቲካዊ ኣካያይዳ ወይ ከዓ ፕሪንሲፕል ነቲ ዓለም ናብ ሰራሕተኛ ክልወጥ፣ ትሩ ኢንዳስትሪስ ክትከይድ የብልካ፣ ናን ካፒታሊስት ፓት ዝተባህለ ኣገባብ ምዕባለ ክኽተል እንከሎ፣ ቻይና እዚ ሬቪዥኒስት እዩ። ስለ ዝኾነ ኒው ዲሞክራቲክ ሪቮሉሽን፣ ብሓድሽ ዴሞክራሲያዊ ሰውራ ይኽየድ ዘለዎ። ብሰንኪ እዚ ከዓ ኣብ ዓለም ፍልልያተን እናረኣያ መፅየን። ኤንቨር ሆጃ እሞ ከዓ ናይ ኣልባንያ ንኩሎም ሬቪዥኒስትስ ኢሎም። ኤኒዌይስ፣ ግን በዚ ምፍጣጥ ዝነበራ እየን። ኣብ ውግእ ኣይኣተዋን፣ ግን ኣብ ምፍጣጥ ዝነበራ እየን። ሕጂ እቲ ኩሉ ረጊፉ ኣብ ብሓባር እንሰርሓሉ ደረጃ ዕቤት ንሰማማዕ ተባሂሉ፣ ካብተን ተሰማሚዐንስ ካልኦት እዞም ንብሎም ዘለና፣ ካብ ኣሜሪካ ክሳብ ኣፍሪቃ ክሳብ ኤስያ ዘጠቓልል ኮይኑ ይኸይድ ኣሎ ማለት እዩ። ስለዚ እቲ ዲፕሎማሲ ዝበሃል ነገር ኣብ ክንዲ ብኣፈሙዝ ጠበንጃ ኮፍ ኢልካ ኣብ ክቢ ጠረጴዛ ብዛዕባኡ ኣውጊዕካ ፍታሕ ምርካብ እዩ። ብፍላይ ኣብዚ ዘለናዮ ዘበን መን እዩ ካብ መን ብጠበንጃ ክሕይል? ወዝስማዕ ብሸነኽ ኣሜሪካ፣ ዋላ ብኑክሊየር በምብ ኣዕኒናዮም ሳርቫይቭ ክንገብር ንኽእል ኢና ዝብል ናይ ዓያሹ ቋንቋ ንሰምዕ ኢና። ብኣንጻሩ ኣሜሪካውያን ሳይንቲስትስ፣ ፖለቲካል ሳይንቲስትስ፣ ሂስቶሪያንስ፣ ኢኮኖሚስትስ ዝብልዎ ዘለዉ ኣሜሪካ ጌጋ መገዲ ተኸቲላ እዩ ኣብዚ ደረጃ እዚ ዝበፅሕ ዘሎ ብምባል ነቲ ዝኸይድ ዘሎ ናይ ብሪክስ ጉዕዞ ኣድማየር ብምግባር ክትሕወሶ ይግባእ። ከምኡውን ነዚ ክገትእ ዝኽእል ኢሎም ዝሓስብዎ ናይ ፕሮክሲ ውግኣት፣ ናይ ምስለንነት ውግኣት ዩክሬን፣ መን ኢኻ ትብሎ፣ እስራኤልን ጠጠው ክብል ኣሎ፣ መዕረፊ ክትገብረሉ ኣለዋ። ተዘይኮይኑ ንኣሜሪካ ጥራሕ ዘይኮነ ንምዕራብ ኦልሬዲ ኢኮኖሚ ናተን ዲቴሪዮሬት ክገብር ገይርዎ ስለ ዘሎ፣ ብሰንኪ እዚ ከዓ ካብ ኣሜሪካ ክንፀላ ገብረን ስለ ዘሎ፣ ኣሜሪካ ስለ ዝኾነት ኣብዚ እትያተን ዘላ እናኸፍአ ከይዱ ዝብል ትንተና እዩ ዘሎ። ስለዚ እቲ ኣነ ዘቕረብኮ ሕቶ፣ ካብ ታሪኽና ንምቁፅፃር ባሕሪ ከምኡውን ዝሰፍሐ ቀርኒ ኣፍሪቃ ኣሜሪካ ንኢትዮጵያ ብምምራፅ ከተዕጥቕ፣ ከተስንቕ፣ ከተዋግእ ፀኒሓ። ኣይኮነን። ሕጂ ተመሊስና እንተሪእናዮ እውን እቲ ኩሉ ግዜ ናይ ዲፕሎማሲ ሸኾርተት ምስ ኣሜሪካ ዘሎ እዚ እዩ። ግን ክንሪኦ እንከለና ኣብይ ካብኦም ገንዘብ ክልምን እቲ ማርኬት ከዓ ከፊተ ኣለኹ ክብል እንከሎ ብኻሊእ ሸነኽ ነቲ ማርኬት ምኽፋቱ ዘይሃሲ ምስ ብሪክስ ከኣትዩ ተቐባልነት ረኺቡ መበል ሸሞንተ ሃገራት ናይ ብሪክስ ኮይኑ ኣሎ። ስለዚ ብሪክስ ነቲ ኣብ ንሳተን ከተሓባብርኦ ዝደልያ ዞባ ናይ ውግእ ዕግርግር ክለዓል እንተ ደኣ ኮይኑ እዩ እቲ ሕቶይ። እንተ ደኣ ኮይኑን ክቕጽል እንተኾይኑን ረብሓታት ናይተን ናይ ብሪክስ ሃገራት ይህሰ ኣሎ። ስለ ዝኾነ ከዕርፍኦ ግድን ክኾነን እዩ። እታ በዚ ሊድ ክትገብር እትኽእል ከም ሃገር ከዓ ቻይና እያ ክትከውን እትኽእል ዝብል እዩ እቲ ነቲ ኣርእስቲ እቲ ዘወሃበኒ ማለት እዩ። ስለዚ ናብ ገዛ ክገድፎ እየ። ነናይ ነፍሲ ወከፍኩም ትዕዝብትን ምክትታልን ስለ ዘለኩም፣ እንተ ኣብ ሕቶ ኣብ ርእይቶ ነውርዶ፣ ንርኣዮ፣ ንካትዓሉ። የቐንየለይ። እዚ ኦኬ፣ ዕቑባይ። ኦኬ፣ ኣነ መምህር ዘሩ ስማዕ ዘለኹ? ያ፣ ጽቡቕ ኣለኻ። ወንደርፉል። ኦኬ፣ ኣብዚ ሂብካዮ ዘለኻ ኣርእስትን ኣብዚ ገለጻኻንሲ ገለ ገለ ሕቶታት ከልዕል እሞ ምእንቲ ንክትዕና ከህብትሞ ንኽብልሲ፣ ሕጂ ኣብ ሃገርናን ቀርኒ ኣፍሪቃን ውግእ ናይ ምልዓል ምርሳንን ኔዎሎጂ ይረአ ኣሎ። ኣብ መንጎ መንን መንን እዩ? ኣብ መንጎ ኤርትራን ኢትዮጵያን ድዩ ዝኸውን ዘሎ እቲ ውግእ ክለዓል፣ ብዘይካ እቲ ናይ ሱዳን ገዲፍካ ዘሎ ማለት እዩ። ሕጂ እቲ ዝሃብካዮ ኣብዚ ምሽምሽ ኣብ ነዚ ድማ ምናልባት ከዕርፎ ትኽእልሲ እዘን ብሪክስ ሃገራት እየን ትብል ኣላ። ኣካል ናይዘን ብሪክስ ኮይና ዘላ፣ ኣባል ኮይና ዘላ ድማ ኢትዮጵያ እያ። ከመይ ጌርካ እሞ ብሪክስ ተዕርፎ ነቲ ውግእ እንድሕር ኢትዮጵያ ኣብ ሃገራ እቲ ኣሎ ዝበሃል ኲናት ከፊታ፣ በቲ ምስ ኣምሓራ፣ በቲ ምስ ገለ፣ በቲ ምስ ኦሮሞ ውግእ ንውግእ ኮይና ዘላ፣ ነዚኣ ሃገር እዚኣ እኳ እቲ ብሪክስ ውግእ ጠጠው ኣብሉ እሞ መንግስትኹም ህዝብኹምን ብሰላም ኣመሓድሩ እኳ ዘይበለ ዘሎ ክሳብ ሕጂ ዘይሰማዕና ስኒ፣ ኣነ ክስታይ ክገብር ኣይከኣልኩን፣ ክሕዞ ወይ ከማን ያ፣ ተረዲእካ ኣለኹ። It could not make sense ንዓይ፣ ሰንስ ክገብርለይ ስለ ዘይከኣለ እሞ እንድሕር ኣብርህ ኣቢልካ ጽቡቕ ነይሩ። ጽቡቕ ባይ። እቲ ውግእ እቲ ኣሰላልፍኡ ብሕጽር ዝበለ ከርእዮ ፈቲነ። ብቐዳምነት ኣብ መንጎ ኢትዮጵያን ኤርትራን ድሕሪ እቲ ኣብይን ኢሳያስን ምፍልላዮም ክንደቕ ዝጸንሐ ጉዳይ፣ ክሳዕ ሕጂ ኣብ ምፍኽኻር እዮም። ኢትዮጵያ ኸዓ ኣብ ምድላው እያ ጸኒሓን ዘላ። ብሓፈሽኡ ናይ ኢትዮጵያ ሕልሚ ከምቲ ኩልና ንፈልጦ ወይ ኣቐዲመ ዝጠቐስክዎ ዘይዓርፍ እዩ። ኣብይ ኸዓ ኢሉና እዩ፣ ኒልን ወይ ከዓ ኣባይን ቀይሕ ባሕርን ናይ ኢትዮጵያ ምህላውን ዘይምህላውን ወሰንቲ እዮም ኢሉ። ካብዚ ብዙሕ ከነሽርፍ ንኽእል ኢና። ፊዚካሊ ድያ ዘይክትህሉ ኢትዮጵያ እንታይ ኮይና ክትመታተር ትኽእል። በብቀቢልኡ በብብሄሩ ክትመታተር ትኽእል። ስለዚ እታ ዝፈልጥዋ ወይ ክሰርሕዋ ዝደልዩ ዓባይ ኢትዮጵያ ኣይክትህሉ። እዚኦም ኦሮሞኦም ሰሪሖም ክኸዱ፣ ዝጸንሐ ናይ ኣምሓራ ልዕልና ኣውዲቖም መተካእታ ምዃኖም ኣብሪሆምሉ ዝኸዱ ዘሎ ግዜ። ስለዚ ክጥዕመኩም ምእንትሲ ኣይትቃወሙ፣ ሓንቲ ኢትዮጵያ ጌርና ኣብ ትሕቲ ኦሮሞ ንኺድ ዝዓይነቱ እዩ እቲ ጉዳይ። ስለ ዝኾነ እታ ኢትዮጵያ ከዓ ብዘይ ባሕሪ ምቁፅፃር የለን ህዝብና ይዓቢ ኣሎ። ሕጂ 120,000 ከይዱ፣ by 2030 ክንዲ ዝኸውን እዩ። ስለዚ ተዓፊንና ክንነብር ኣይንኽእልን ኢና። እንታይ ደበይ ዶ? እዚ ኩሉ ምምፅዳቕ ናይ ኣብይን ናይ ኣምሓራ ኤሊትን እዩ። ብካሊእ ሸነኽ ኢሳያስ ኣፈወርቂ ካብ መሰረቱ ኣምሓራ ብዝመርሓ ኢትዮጵያ ስልጣን እዩ ዘገድሶ። ስለዚ ካብ ግዜ ቃልስና ጀሚሩ ድሕሪ ናፅነት ምውፃኣ እውን ዘመስከሮም ብዙሓት ነገራት እዮም። ድሒሩ እውን ናይ ኢትዮጵያ ተቃወምቲ ብምስልጣን ብዙሓት ኣብ ኢትዮጵያ ህውከት ክገብሩ ሰሪሑ እዩ። ድሒሩ እቲ በዓል ኣንዳልካቸው ጽጌ፣ በዓል ብርሃኑ፣ ሕጂ ብርሃኑ ዋና ተለኣኣኺ ናይ ኣብይ ኮይኑ ዘሎ፣ ጉንበት ሰባት ዶ እንታይ ዶ ዝበሃል እናሰርሑ ኣብ ኢትዮጵያ ፋንድ እናተገብረ ክሳብ ናይ ቴሌቪዥን ፕሮግራም ኢሳት ናቶም ብኢሳያስ ፋንድ ዝኸውን ዝነበረ ዓሚቑ ዝስራሓሉ ዝነበረ እዩ። ኣብ መጨረሽኡ ንስኻ እንከለኻ ክፍፀም ዝኽእል ነገር ብዙሕ እዩ። ስለዚ ንኣብይ ከነልግሶ ንኽእል ኢና፣ ጥራሕ ተሰማማዕ ኢሎም በዓል ኣንዳልካቸው ምስ ኢሳያስ ፐርሰናል ስምምዓት ገይሮም ብክልተ ጎራሓት ሓሙኽሽቲ ስንቆም ዝጠቐስክዎ ኣቐዲሙ፣ ኣብይ ይምፃእ እሞ ነታ ብሰሜን እትሕይለኒ ህወሓት የጥፍኣለይ። ድሕሪኡ ንዕኡ ክእለ ኤርትራ ቀይሕ ባሕሪ ምሓዝካ ቀሊል እዩ ኢሉ እዩ ተበጊሱ። እቲ ከዓ ወያኔ ጥራሕ ተልግስ እታ ዕንቅፋት ኮይና ዘላ ካብ ስልጣን ኢትዮጵያ ንዕኡ ከዓ ከርክበሉ እዮም እዞም ኣምሓራ ኮይነ ከምቲ ዝኸድዎ ጉዳይ ማለት እዩ። ኣብ መንጎኡ ግን ንህወሓት ከምቲ ዝሓሰብዎ ክድምስሱ ኣይከኣሉን። ኣዲስ ኣበባ ክትኣትዎም ዝተቃረረበትሉ ናይ ፕሪቶርያ ጉዳይ መፅዩ። ኮሊፎምኒ ኢሉ ኢሳያስ። እቲ ዝተኾልፈ እንታይ እቲ ዝበልኮ ካብኡ ንነጆ ኣይደቀሰን። እቲ ረክሩት ምግባር እንደገና ይቕፅል ኣሎ። በብእዋኑ ኣምሓራ ናብ ኤርትራ ኣትዮም ስልጠና ይወስዱ፣ እቲ ውግእ ይቕፅል። ብኻሊእ ሸነኻት እውን ብዙሕ መገድታት ይቕፅል ኣሎ። ዕላዊ ናይ ቦርደር ውግእ ብዘይኮነ ግን ብውሽጢ ውሽጢ ዝቕፅል ዘሎ እዩ። ነጊሮምና እዮም ከዓ ኢሳያስ ብዝተፈላለየ መገድታት ነጊሩና እዩ ብዛዕባ ኢትዮጵያን ጥሙሓቱን። ኣልኣሚን መሓመድ ስዒድ ናይቲ ፓርቲ ናይ EPRP ናይ ህግደፍ መራሒ እዩ። ኢትዮጵያ ከይትበታተን እዩ ቃልስና፣ ምእንቲ ኢትዮጵያ ኢና ተቃሊስና ኢሉና እዩ። ኣብ ፅሑፍ ይኹን ዋላ ኣብቲ ቅድሚ ሞቱ ዘቕረቦ ኢንተርቪው ካልኦት እውን ይቕፅልዎ ኣለዉ። ስለዚ እምበኣር ኣብይ ናይ ኦሮሞ ሓይሊ ኮይኑ እዩ ዝቃለስ ዘሎ። እቶም ሳፕላይ ዝገብርዎ ዘለዉ ኣርምስ ከዓ ዩናይትድ ኣረብ ኤሚሬትስ እዮም። ንዕኡ ብኡ ኣቢሉ ከዓ ንሕመቲ። ስለዚ እቲ ሓዊ ናይቲ ሓዊ ኣሰላልፋ ንርአ እየ ዝበልኩ። እሱ እንታይ እዩ? ሶማልያ ምስ ኢትዮጵያን ኤርትራን ኣብ ስምምዓት እያ ዝነበረት፣ ተበቲኹ ድሕሪ እዚ ፕሪቶርያ። ሕጂ ኤርትራ ምስ ሶማልን ግብፂ ብዝኣተወቶ ሰራዊታ ኣብ ምድላው ዘላትሉ ናይ ርክብ ኔው ነጀው ዝካየደሉ ዘሎ እዋን እዩ ማለት እዩ። ብካሊእ ሸነኹ ከዓ ከምቲ ዝበልኮ ዩናይትድ ኣራብ ኤሚሬትስ ንሶማሊላንድ እውን ዝልክም እዩ። ስለዚ ሓደ መስርዕ ናይ ዓረብ፣ ኢትዮጵያ፣ ሱዳን እዚ ንርኢ ኣለና። እቲ ካሊእ ከዓ ትኹል ዝኸይድ ካብ ግብፂ ናብ ኤርትራ ናብ ሶማልያ ንርኢ ኣለና። ብኣንፃር ብሱዳን ናይ ቡርሃን ሓይሊ ከዓ ብግብፂ ይሕገዝን ኣብ ምንም ግዜ ክነፃፀል እዩ ዘይትብሎ እዩ እዚ ዝሕገዝን ብስዑድ ዓረብያ ከዓ ዝምወልን ሓይሊ ኮይኑ ኣሎ። ስለዚ እንተርኢናዮ እቲ ፈትልታት ብከምዚ እዩ ተሓላሊኹ ዘሎ። ስለዚ ቮላታይል ገይርዎ ኣሎ ነቲ ከባቢና። ሕጂ ናብቲ ካልኣይቲ ሕቶኻ ክመፅእ፣ ብሪክስ ክሳዕ ሕጂ ዓበይቲ ዲፕሎማስያዊ ሽግራት ፈቲሑ ኣብ ሰላማዊ ዲፕሎማስያዊ ርክባት ፀቒጡ ኣብ ምዕብልና ሃገራትን ምሕያል ቁጠባኣተንን ንዕኡ ከዓ ምምዋልን ዝሰርሕ ዘሎ እዩ። ብኢንፍራስትራክቸር ኣይትበል፣ ብምምዋል ኣይትበል፣ you name it፣ ብእንካን ሃባን ዝኸይድ፣ ብእንካን ሃባን ዝኸይድ እዩ። ኣሜሪካ ንዓ ዘይሰማማ፣ ቻይና ንዓ ዘይሰማምዓ መንግስቲ ዓልያቶ ካሊእ መንግስቲ ምፅያ ዝበሃል የለን። ንባዕላ ተቓሊሳ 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 ካብታ ዝጠመየት ሃገር ኣብ ዓለም 30ን ገለን ዝዕድሚኡ እቲ ዝለዓለ ደረጃ ኣቨሬጅ ኤጅ ዝነበረሉ ግዜ ኣብ ውሽጢ 30 ክሳዕ 40 ዓመት ፀጊቡ ዝሓድር ህዝቢ ኣብ ሓፂር እዋን ሰሪሓ። ቁጠባ ብወታደራዊ ሓይሊ ኣብ ዝለዓለ ደረጃ በፂሓ። እዚ ንካልኦት ሃገራት ብምምዝማዝ ወይ ከዓ ስርዓታት ብምልዋጥ ዝተራእየ ኣይኮነን። ስለ ዝኾነ እቲ ዲፕሎማስያዊ ሓይሊ ኣብዚ ቻይና ጥራሕ ዘይኮነ ኣብቲ ዝፍጠር ዘሎ ብሪክስ፣ ማሕበር ብሪክስ እዩ ዘሎ። ስለዚ ንሳተን ክኸስባሉ እንተኮይነን ንቀርኒ ኣፍሪቃ፣ ንባሕሪ ኤርትራ፣ ነቲ ኣብ ኢትዮጵያ ኦልሬዲ ጀሚራትሉ ዘላ ኢንቨስትመንት ቻይና ብሰላማዊ መገዲ ክትሰርሕን ክምዕብላሉ ዝኽእላ መገዲ ከናዲ እንተኮይና ንቕድም ጠጠው ክብል ዘለዎ እቲ ውሽጢ ኢትዮጵያ ዘሎ ዕንቅፋታት እዩ። ቀፂሉ ከዓ እቲ ከባቢአን ዘሎ። ስለ ዝኾነ እቲ መተካእታ እዚ እዩ ስለ ዝብል እዩ። እቲ ምዕራባዊ ሓይሊ መተካእታ ክኸውን ኣይክእልን እዩ ዘብለኒ ዘሎ ምኽንያት ኩሉ ግዜ ኣብ ንዕኡ ዘገልግል ስርዓት ምፍጣር እዩ። ክሳዕ ሕጂ እዚ እንታይ ይድርኾ ክንርኢ ኢና፣ ግን ክሳዕ ሕጂ ምስ ኣሜሪካ ዝሰርሓ ኣብ ላቲን ኣሜሪካ ዝነበረ ስርዓታት ናይ ምግልባጥ ነፍሲ ወከፈን ንርአ። ኣብ ላቲን ኣሜሪካ ኹም ኣብ ሴንትራል ኣሜሪካ ክብል እየ፣ ካሪቢያን፣ ካብ ካሪቢያን ናፃ ኮይና ክሳዕ ሕጂ ብኦም ትሳቐ ዘላ ኪባ። ኣብ ሚድል ኢስት፣ ኣብ ሳውዝ ኤሽያ፣ ሳውዝ ኢስት ኤሽያ እንተርኢናየን ኩለን እተን መደበራት ዘለወን እተን ንኣሜሪካዊ ዲፕሎማሲ ዘገልግል ስርዓታት ዝተተኽላ ጥራሕ እየን። ንፈርዲናንዶ ማርኮስ ካብ ፊሊፒንስ እቲ ህዝቢ ተላዒሉ ከልግሶ እንከሎ፣ መተካእትኡ እንታይ መፅዩ? መተካእትኡ እዚ ሕጂ ዝኸይድ ዘሎ እዩ። ግድን ከዓ እቲ መደበር ኣሜሪካ ካብኡ ዝወፅእ ኣይኮነን። ቻይና፣ ብጉዳይ ታይዋን፣ ታይዋን ቻይና እያ። ስለምንታይ? ኣብ መንጎ ኮሚንታንግ ፓርቲ ብሻንጋይ ሸክ ዝምራሕ፣ ኣብ መንጎ ኮሚኒስት ፓርቲ ብማኦ ዝምራሕን ድሕሪ ሓቢሮም ንሃፀያዊት ጃፓን ካብ ሃገሮም ስዒሮም ምውፃእ፣ ኢምፔሪያሊስት ጃፓን ምውፃእ፣ እንደገና ነንሕድሕዶም ኣብ መን ተቆፃፀራ ነቲ ሃገር ስለ ዝተዋግኡ፣ ሻንጋይ ሸክ ኮሚንታንግ ናብ መን ኢኻ ትብሎ፣ ታይዋን ከይዱ ስለ ዝሰፈረ እዩ። እንተዘይኮይኑ ብዓልየቶም፣ ብባህሎም፣ ብልምዶም፣ ብቋንቋኦም፣ ብኤቭሪቲንግ ቻይና እዩ። ስለዚ ቻይና ብወታደራዊ ዕምጠራ ክትዕምጥራ እንተትደሊ ቅድሚ ክንደይ ዓመታት ክትገብሮ ምኸኣለት ነይራ። ግን ኣሜሪካ ሕጂ እናገሃደቶ፣ እናግደደቶ እባ ስለ ዝኸደት፣ እቲ ቤዝ ናይ ኣሜሪካ ናሽናል ኢንተረስትስ ኦፍ ቻይና ዝብድህ ኮይኑ ስለ ዝተረኽበ፣ ንዑ ክከላኸሉ ናይ ግድን ሓይሊ ሃኒፆም ንሳውዝ ኢስት ኤሽያ፣ ሳውዝ ቻይና ሲ ክከታተልዎን ክቆፃፀርዎን ግድን ይኾኖም ኣሎ ማለት እዩ። ስለዚ እዚ ኣመፃፅኣ ቻይና ወፂኣ ካብ ሃገራ ገዚኣ ኣይትፈልጥን። ካብቲ ኩሉ ሽግር ወፂኣ ኣብ ሰብዓታት ዳን ሲያዎፒንግ ምስ መፀ ንኦፕን ማርኬት ከፊትዎ ነቲ ኒው ዲሞክራቲክ ሪቮሉሽን። ስለ ዝኾነ ከዓ ብኡ መዓት ኢንዱስትሪስ፣ ኢንዳስትሪያላይዝድ ኔሽንስ ከይደን ኢንቨስት ገይረን። ኣሜሪካ ዘለዋ ኢንቨስትመንት ቀሊል ኣይኮነን። ካልኦት ኤውሮጳውያን ሃገራት እውን። ሕጂ እቲ መንጎ ምዕራባውያን ሃገራትን ኣብ መንጎ ኣሜሪካን ካብ ጎንፂ ዘምፅእ ዘሎ ቅሬታታት እዩ። ጎንፂ እኳ ኣይበፅሐን፣ ዘምፅእ ዘሎ ምስ ሩስያ ክበኣሱ ግድን ስለ ዝተገብረ ኤነርጂ ስኢኖም ኢኮኖሚ ናቶም ኣብ ሰንከልከል በፂሑ ኣሎ። ኣብ ልዕሊ ቻይና ታሪፍስ ወይ ከዓ እገዳ ናይ ዘይምንጋድ ምስኦም ስለ ዝገበሩሎም ኣዝዩ ኣሸጋሪ ብዝኾነ ኩነታት በፂሖም ኣለዉ። ስለዚ እዚ ክሳዕ መዓስ ይቕፅል? ስለዚ ኣብ ልዕሌና እውን ከምቲ ዝነበረ ዓቕሊ ድሙ ነይገድፍ ግብረ እሙ ኢሉ ዝተመሰለ ብወለድና ካብዚ ሓራ ኣይኮናን። ስለዚ ብምዕራብ ዝመፅእ ዲፕሎማስያዊ ፍታሕ ናይ ምርግጋእ ናይዚ ዝኸይድ ዘሎ ሓዊ ኣይረኣየንን። እሞ ከዓ ኢለ እዩ ኣይበልኩን። ክኸውን ይኽእል ዶ? ናብዚ ከብፅሕ ይኽእል ዶ? ንዓይ ዝረኣየኒ እዚ ጥራሕ እቲ መገዲ ናይ ዲፕሎማስያዊ ፍታሕ ከምፅእ ዝኽእል ሸነኽ። ስለዚ እንታይ ይረኣየኩም፣ እንታይ ይረኣየና ኢለ ማለት እዩ። ዳዊት፣ I mean፣ ዕቑባይ። I hope መሊሰልካ ኸውን፣ ግን ዳዊት። መርሓባ መርሓባ ጀምዓ፣ ከመይ ኣለኹም? ከመይ ትኾኑ? እንኳዕ ደሓን መጻኹም። ኣነ ሕፅር ዝበለ እንታይ ይባል ክዛረብ፣ ትብሎ ተባዓልካ ዘዝረበ ዘለኻ ኩሉ ኣድላይ ክንፈልጦ ዝግባኣና እኳ እንተኾነ፣ ኣብዚ ሰዓታት እዚ ኣይተሓዙለይ። ኣነ ብሰዓታት እዚ ሲ እንታይ ይበሃል ኣሎ መሰካ፣ ክንብርኩት ዘይክንብርኩት ሲ ኣብ ማይ ዘለዎ ንብፃሕ ይበሃል። ንሕና እኮ ሕጂ ጉዳይና እንታይ ይበሃል ከይገበርና ሲ፣ ናይ በዓል ብርኪስ ናብ በዓል ገለመለ ሲ፣ ጉዳይና ክንኣሊ ዓቕሚ ዘይከኣልና ሲ ናብ በዓል ብሪክስ ናብ ገለን ክንዋጣጠር፣ እንድዒ፣ ኣብ ሰዓት እዚ፣ ዋላ እቲ ምፍላጡ ፅቡቅ እንተኾነ፣ ብኡታት እንታይ ይበሃል ክንዕልል ሕጂ ሲ፣ waste of time እዩ ዝብሎ። ንሕና ኣብዚ ሰዓት እዚ ክንርድኦ ዘለና፣ እቲ ገረብ ብሓኽላ ኣብ ዓድና ዘሎ፣ ኣብ ኢዱ ወኒንዋ ዘሎ እዚ ሃገር፣ ሕጂ ሃገር ንሱ ኸማን ኮፍ ዘይብለላ ሰዓታት ይበፂሑ እዩ ዘሎ። ኣብ ሕማቅ ኩነታት እዩ ዘሎ። እዛ ርእሱ፣ ትራምፕ ከማን ንብለካ ሲ ኢልዎ እዩ፣ no more dictator ኢልዎ እዩ። ስለዚ ዘይብለካ ሲ ኣብ ሽቐልቀል ዘሎ ሲልካ ናይ ሱዳን መራሒ ኣምፂኻ ምዝራብ ገለ ኣብ ሽቐልቀል ዘሎ ኩነታት እዩ። ስለዚ እዚ እንታይ የርእየካ? ንሕና ኣብ ስደት ኣቲና ዘለና፣ ነፃነት ኣምፂናስ ኣብ ስደት ወዲቕና ዘለና፣ ሕጂ እውን ሃገር ገለ ንብል ኣለና። ሃገር ግን ዘውሓስናያ ሃገር የብልና። ንሕና ጥሪሹ እቲ እንታይ ይበሃል እናተሓዋዊስና ስለ ዘሎ ሲ፣ ንሕና ከም ንጋባእ፣ ኣነ ከም ንጋባእ ዝብሎ፣ ንሕና እዚ ፋሕ ኢሉ ዘሎ እንታይ ይበሃል ሲ፣ ኩነታት ሲ ከመይ ጌርካ ኣጋቢእካ ኣብ ሓደ ኣተሓሳስባ ዝመፀሉ ኣገባባት ዲስካስ ክንገብር፣ ከነባራትዕ ንህዝብና፣ ህዝብና ኣብ ሓደ ዝመፀሉ እንታይ ይበሃል ንገብረሉ ሰዓታት እዩ። እዛ ልዕልነት እዚኣ ብክንደይ መስዋእትን ብክንደይ ሓሳረ መከራት ዝመፀት ልዕልነት እዚኣ ኣብ ሊምቦ እያ ዘላ። ኣብ ሊምቦ ስለ ዘላ ንዓ ከይሓዝና ድማኒ እንገብሮ ስምዕ ምስ ብሪክ የለ፣ እንገብሮ እንታይ ይበሃል የለን። ጸላኢና ኣጸቢቕና ንፈልጥ ኢና። ካብ መጀመርያ ከጽንተትና እተዓጠቐ ሓድሽ መግዛእታዊ ሓይልታት እዩ። እዚ ከዓኒ ንፈልጦ ኢና። እቲ መደባቱ ከዓ ካብ 100 ክሳብ 200 ዓመት ንሓዋሩ ዘለዎ ፕላን እዩ። እሱታት ኣብ ዋና ተፅዕኖ ገብር ዘሎ፣ እሱታት እንታይ ይበሃል ገይርዎ ዘሎ እያ ይገብር ኣሎ። ግን ነዚ ስዒርናዮ ኢና ቅድሚ ሕጂ፣ ሕጂ እውን ክንስዕሮ እንተ ደኣ ኮይንና ንሕና ልዕላውነትና ነውሕሰሉ ነገራት ደኣ ኢና ክንገብር ዘለና እምበር ሕጂ ብዛዕባ ናይዚታት እንታይ ይበሃል ሲ ኣነ ኣድላይነቱ ክሳብ ክንድቲ ኣብዚ ሰዓት እዚ ሲ ኣገዳሲ ኣይኮነን። ወድዓውያን ንኾን ከም ንጋባእ፣ ከም ሓንቲ ዓዲ፣ ሽግር ከጋጥማ ከሎ ዝኾነት ዓዲ ሽማግለ ዓዲ ንህዝቢ ፀዊዑ፣ የዘራርብ እሞኒ ምስ ተዘራረበ ኣብ ሓደ ምምፅኦም ኣብ ሓደ ጥቕሚ ከም ዘለዎም ምስ ተረዳድኡ ድሓር ናብ ዘተ ይሓልፉ። ንሕና ከዓ ኣብ ከምኡ ንስገር ክንሰግር ዝግባኣና ናይ ጋባእ ዕላማና ንሱ ስለ ዝኾነ፣ ከመይ ጌርና ኣብ ንጋባእ ኣብ ኩሉ እቲ ኣብ ሃገር ይግደስ እየ፣ ወፋይነተይ ኣብ ልዕልነተይ ይኣምን እየ ንዝበለ ኩሉ ከመይ ጌርና ኣብ ሓደ ኣጋቢእና ኣብ ሓደ ኣተሓሳስባ እናረኣያ ናብ ቀዳምነቱ ዘተኮረ ክንገብር ኣብኡታት እንተፃዓርና ዝሓሸ ምበልኩ። እዚኣ ከም ርእይቶ እያ። ስለዚ፣ ኣብኡ እንተተኻና ዝሓሸ ዋላ እዚ እንታይ ይበሃልና እንድሕር ርኢኻዮ ዘሩ፣ ሸውዓተ ዝነበርና ሕጂ ኣብ ሓሙሽተ ወፂና ኣለና። ክልተ ሰባት ወፂሙና ኣለዉ። ስለዚ፣ ምምክን ዘይዕገበ ክኸውን። ስለዚ ኣብቲ ናይ ንጋባእና ነተኩር። ኣብ ናይ ንጋባእና ድማ ሸምትም ሽማግለ ዓዲ ኮይንና ሲ ንኩሉ እዚ ፋሕ ኢሉ ዘሎ ብዘይ እንታይ ይበሃላት ስልጣን ህዝቢ ባዕሉ ክርከብ ከም ዘለዎ ነጋባኣዮ። ሓደ ወሳኒ መትከል ከም ዘለዎ ነረዳኣዮ። ናብኡ መትከሉ ኣነፂሩ ከዓ ከመይ ጌርና ንሕና ዓድና ንኣቱ ክንተዓረቕ ሓድነት ክመፅእ እንተ ደኣ ኮይኑ ዓድና ምስ ሓዝና ህዝባዊ ባይቶ ምስ ተገበረ ሽዑ እቲ ዝወፅእ ቅዋም ንሱ እዩ ዝዓርቀና ሕጂ ዘተዓረቐና እዩ። ሓደ ግን መስርሕ ኣሎ። ሕጂ ንሕና ኣፀቢቕና ክንገልፆ ዘለና እቲ በዓል ድርብ ዕማም ሃገራዊ ዲሞክራሲያዊ መስርሕ ኣብ ሓደ ከቃልሰና ይኽእል እዩ። ኣብኡታት እንተተኮርና ዝሓሸ ዝብል ርእይቶ ኣለኒ። ሶሪ፣ ወዲአ ኣለኹ። ኦኬ፣ ዳዊት፣ እዚ ናይ ሎሚ ርእስቲ ጥቕሚ የብሉን ኢልካ ካቴጎራይዝ ጌርካዮ። ኖ፣ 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 ሓንሳብ፣ ጥቕሚ የብሉን ኣይበልኩን። ሓንሳብ ክሰምዓካ ጸኒሐ እንዴ፣ ሓንሳብ ዘይምቁራጽ፣ ድሓር ክትዛረብ ትኽእል ኢኻ። ኣብዚ ናይ ሓባር ቃልሲ ኣተኲርና እንተተዛረብና ይሓይሽ ኢልካ ማለት እዩ። ሕጂ ንጋባእ ኢሉ ክብገስ እንከሎ፣ ምናልባት ክንደይ ገይሩ ኣሎ? ዳርጋ ካብ 75 መጀመርታ። 27 ዓመት። 28 ዓመት ሓሊፎ ገይሩ ኣሎ። ኩሉ ክግበር ኣለዎ ዝብሎ ካብ ሽዑ ጀሚሩ ብጽሑፍ፣ ህዝቢ ምእካብ፣ ኣብ ካናዳ፣ ኣብ ኣሜሪካ እናተመላለሰ ህዝባዊ ኣኼባታት ብምክያድ፣ እቲ ንጋባእ እናዓበየ፣ መትከሉ እናነጸረ፣ ህዝባዊ ቃልሲ ምዃኑ ንህዝቡ እናመሃረ ኣብ ዝኸደሉ፣ እቶም ውድብ ክንሰርሕ ኢና ዝበሉ ኸዓ ውድብ ናብ ውድባት እናተሓወሱ፣ እተን ውድባት እናበዝሓ፣ ክሳዕ እዚ ሕጂ ዘለናሉ እዋን ከይዱ። ሓደ ክትግንዘቦ ዝደልየካ፣ ኩሉ ግዜ ኸዓ ከም ዕላማ ናይ ንጋባእ እንወስዶን እንቃለሰሉን ንህዝብና እቲ እዋናዊ ሓቅታት ምሕባር እዩ። ተሓቢሩ ኣለልዩ ክቃለሰሉ ብዝኽእል መገዲ ባዕሉ ክለዓል ክኽእል ምእንቲ እዩ። ካልኣይ፣ ኣብዚ ከይተወሰነ ሽግራት ናይ ሓቢርካ ዘይምቅላስ እዚኦም፣ እዚኦም፣ እዚኦም እዮም። ነፍሲ ወከፍ ኣባል ናይ ንጋባእ መጽናዕቲ ገይሩ ከካብ ዘለዎ፣ ካብ ኣውስትራልያ፣ ካብ ኤውሮጳ፣ ካብ ካናዳ፣ ኣብ ኣሜሪካ ኣቕሪቦም ጸሚቑና፣ እዚ እቲ ሽግራት ኢልና ዘርጊሕናዮ። ብኸመይ ይእረም? ሓደ ንኹሉ ፍልልያት ናይ ተቓለስቲ ዘተሓባብር ሃገራዊ ፖለቲካዊ ግንባር ብምዃም እዩ ዝፍታሕ ኢሉ ኸዓ ፈንዩ። ከምኡ ኢልና ክሳዕ እዛ ሎሚ ብኡ ኢና ንቃለስ፣ ንዛረብ እምበር፣ ብኡ ኢና ንዛረብ። ተሳቲፍና እውን፣ ንስኻ ዘለኻዮ ተሳትፎ ናይ መሰረታት ቃልሲ ካብ ታሕቲ ጀሚሩ ንላዕሊ እናዓበየ ባይቶ ክስራሕ፣ ንሃገር ዝውክል ባይቶ ክስራሕ ተባሂሉ። ከመይ ዘንቢዑ ንስኻ ትፈልጦ ኢኻ። ስለ ዝዘንብዐ ከዓ ስሒብና። ምኽንያቱ ተልእኾና እሱ ስለ ዘይኮነ። ሕጂ ኣብ ንክንድዚ ግዜ ዝለፍለፍናሉ ጸማምሲ ሓደ ደርፎ ከም ዝበሃል ምሕዝነት ግበሩ እየ፣ ሓደ ግንባር ንስራሕ እየ፣ እዚ ንበል እየ፣ ዕለት፣ ዕለት፣ ዕለት ክንብሎ እንኽእል ኣይኮነን። ኣብ ፋይልና ዘሎ ክስርሓሉ ዘለዎ ኢልና ኣሚንና፣ ግን መጻምዲ ክርከበሉ ክኽእል ኣለዎ። ስለዚ ኣብዚ መስርሕ እዚ እንታይ ዝተፈልየ ተግባራዊ ትሕዝቶ እዚ እዩ ትብሎ ኣለካ። ነፍሲ ወከፍና ፐርሰናል እስከ ኣልዒልና ንመልስ። ምክንያቱ ካብ ዘይገበሩ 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 ምባል ክንወፅእ ክንክእል እንተ ደኣ ኮይንና፣ ነፍሲ ወከፍና እነቕርቦ እንታይ እዩ? ካብ ኢድ ምጥቋም ሓሊፍና እተን ናባና ዝምልከታ ኣእዳው ክንምልሰለን ክንክእል ወይ ከዓ ኣፃብዕ ክንምልሰለን ክንክእል፣ እዚ ካብቲ ኩሉ ዝሓለፈ ከቀራርብ ዘኽእል ተግባራዊ ትልሚ ወይ መደብ እዩ እትብሎ እንታይ ኣለካ? ንዓኻ ክሓተካ። Thank you, thank you። ጽቡቕ ሕቶ እዩ። ግን ንመጀመርያ ክእርመካ ደሊ፣ ኣነ ኣይጠቅምን ኣይበልኩን። ናይ ብሪክ ወላ ገለመለ ኢንፎርሜሽን ኣድላይ እዩ፣ ግን ሰዓታቱ ኣይኮነን። ሰዓታቱ ኣይጠቅምን፣ ኣይጠቅምን ኣይበልኩን ኣነ። ኣይጠቅምን ኣይበልኩን፣ ሰዓታቱ ኣይኮነን። ኣድላይነት እዩ ኣለዎ። ወየካ ኢለካ ክንብርኩት ዘይክንብርኩት ሲ ኣብ ማይ ዘለዎ ንብጻሕ ኢለካ። ንሕና ሲ ሕጂ እቲ ኣዛዚና ዘሎ ኩነታት ንዑ እንታይ ይበሃል ምግባር ብዚታት ምፍላጥ። ኣብቲ መልሲ ነተኩር ድሓን፣ ኣብቲ መልሲ ነተኩር። ሕጂ ኣብቲ መልሰይ ከዓኒ ክትብሎ ዘለኻ ከምዚ ሕጂ ትብሎ ዘለኻ ልክዕ ምስቲ ሕቶኻ ዝሰማማዕ ኣነ እኮ መሊሰ ሂበ እንታይ ኢለ ከዓኒ እንታይ ዝብል ሕጂ እውን ክነግረካ እየ። ንሕና ሲ ሓድነትና ኣይኮነን ዘድሊ ኣብ ሰዓት እዚ፣ ከመይ ጌርና ብሓደ ኮይንና ኣብ ሓደ ኣረኣእያ ኣብ ቀዳምነትና ኣተኪርና እንቃለሰሉ ሓደ ናይ ሃገራዊ ዴሞክራሲያዊ መስርሕ ኣገባብ እዩ ዘድልየና ኢለ። እሱ እዩ ድማ እቲ መፍትሒ። ኣብ ሰዓት እዚ ውድበይ ውድብካ ገለኻ ዘይኮነ ተስዕደ ጉራጉራ እዩ፣ ዝተፈላለየ ተሓሳስባታት ክህልወና ክእል እዩ። ግን ዕላማና ኩላህና ግን ሓደ እዩ፣ ሃገር ንምድሓን፣ ህዝቢ ንምድሓን። እዚ ዕላማና ሓደ ካብ ኮነ ድማኒ እቲ ካሊእ ናይ ብሕታዊ እንታይ ይበሃልና ገዲና ኣብ ሓደ ሃገራዊ ዴሞክራሲያዊ መስርሕ ተላፊና እቲ ክዕወት ዘለዎ ውሕስነት ናይ ልዕልነትና ንሓሉ፣ ህዝብና ነለዓዕል ኢለ። እዚታት ብዝያዳ ከም ንጋባእ ንሕና ብዝያዳ ኣስፊሕና ክንትንትኖ ኣለና እቲ መስርሕ ናይ ሃገራዊ ዴሞክራሲያዊ መስርሕ ኢለ። ስለዚ ሲ ንሱ ጥራሕ እንታይ ይበሃል ንዓና ስለምንታይ ኩለን ውድባት ወላ ኩለን እንታይ ይበሃላት ምንቅስቃሳት እንተዳሪኽሞ ኣብ ሃገር ዘለወን ድልየትን እንታይ ይበሃልን ኣይፈላለን እዩ፣ ኣይፈላለን እዩ። እንታይ ደኣ ዘፈላለና ዘሎ እቲ ካልኣዊ ዝኾነ መን ስልጣን ክሕዝ መን ከ እንታይ ይበሃል ክገብር እዚታት ናተይ ናትካ እዩ። ካብዚ ኣንነት እዚ ወፂና ኣብ ሓደ ሃገራዊ ዴሞክራሲያዊ መስርዕ ኣብቲ መሰረታዊ ዕላማ ንምፃእ እየ ዝብል ዘሎ። ንዕኡ ከዓ ብዝያዳ ንህዝብና ንኩሉ ከነረድኦ ንሕና ከም ንጋባእ ዓቢ ሓላፍነት ክንስከም ይግባኣና እብል። ሓደ ክሓተካ ዝደሊ እንደገና ሓደ ሃገራዊ ፖለቲካዊ ግንባር ምቋምን ሓደ ሃገራዊ ዲሞክራሲያዊ ግንባር ምቋምን እንታይ ይፍልል? ኣብ ምቋም እኮ ይዛረብኩን ኣነ ሕጂ። ናይ ምቋም እኮ ኣይዛረብኩን። ኣብ መስርሕ እየ ዝዛረብ ዘሎ። መስርሕና ኣብዚ ሰዓት እዚ ሲ ሃገራዊ ዴሞክራሲያዊ መስርሕ ይኹን። እዚ ድማ እንታይ መስለካ? ኩሉ ናይ ውልቃዊ ዝንባሌታት ክህሉ ይኽእል እዩ። ግን ኣብቲ መሰረታዊ ዕላማ ናይ ሃገርን ናይ ህዝብን ምድሓን ኩሉ ሓደ እዩ፣ ኣይፈላለይን። ብሃገር ኣብ ምድሓን ሃገርን ኣብ ምድሓን ህዝብን ዘተኮረ፣ ኣብ ምውሓስ ልዕላውነትና ዘተኮረ ኩላህና ኣብ ምንጋባእ ንምፃእ እዩ ዝብል ዘሎ። ንጋባእ ተጋቢእና ኣብ ሓደ መፂና ከመይ ጌርና ንቃለሰሉ፣ ነቲ ብሓደ ምስ መፃና፣ ዝተሓሳስባ እዚ ብሓደ ምስ መፃና ከመይ ጌርና ንቃለሰሉ ድማኒ ኣብ ዘተ ከእትወና ይኽእል። ነታ ቀዳመይቲ ሕቶ ይመለስካለይን፣ ምክንያቱ እንታይ ኢለ ኣነ ብጭቡጥ እዚ እዩ ትብሎ ዘለካ እንደ ኢለ፣ ምክንያቱ ኩሉ እዚ ትብሎ ዘለኻ ከምዚ ዝበልካዮ ኣብ ሓደ ዝኣምን እንድሕር ኮይኑ እቲ ሽግራቱ ደኣ እንታይ እዩ? ንሕና እቲ ሽግራቱ እዚ እዩ ኢልና ተንቲንና ኣቕሪብና። ግን እንደገና ክንክልሶ ድዩ እቲ ዝድለ? ካብቲ ኩሉ ብዛዕባ እዚ ጉዳያት እዚ ንዛረበሉ ብዝተፈልየ ቀመም ድዩ ከነቕርቦ ዝድለ? ኣይርድኣንን እዩ። ግን እንታይ ሓቲተካሲ ጭቡጥ ንንስኻ እትኣምነሉ ከስርሕ ይኽእል እዩ እትብሎ ኣለካ ዶ ኢለ ሓቲተካ። እዚ ቴዎሪ ደኣ ኩሉ ግዜ ንብሎ ዘለና እንድዩ። ክልሰ ሓሳብ ምቕራብ ግን እቲ ክልሰ ሓሳብ ናብ ነገር ክልወጥ ክኽእልሲ እንታይ ክግበር ዘሎ? ዝተፈልየ እንድሕር ኣልዩካ፣ ኣነ ነቲ ናይ ሎሚ ርእስቲ ክምልስ እንከለኹ ህዝብና ክሕበር ኣለዎ። መዋፅኢ ምናልባት መዕረፊ ናይቲ ዝረኣየና ዘሎ እንደገና ናይ ህዝብና ውግእ፣ ድኽነት፣ ስደት ዘበርክትን ንሃገርና ዘንቆልቁልን ጉዳይ ስለ ዝኾነ መዕረፊኡ እዚ ዶ ኾን ይኸውን? እሞ ኣነ ዝጽበዮ እንታይ እዩ? ኣይክኸውንን እዩ። ምኽንያቱ ዝን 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 ዝብል መተካእታ ክትዕ ክቐርብ። ዕቑባይ ጽቡቕ ሕቶታት ኣልዒሉ። ከመይ ኢሉ ክሰርሕ ኢልካ ትሓስቦ ዘለኻ ዝን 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 እናኾነ ኢሉ። ከመይ ከ እቲ ኣሰላልፋ ናይቲ ንቐርኒ ኣፍሪቃ ኣብ ውግእ የእቱ ኣሎ ትብሎ ዘለኻ እዩ። በቲ ክውንነት ሪኤ ከዓ መሊሰ። እቲ ክለዓል ዝግብኦ ሕቶታት ዝብሎ ነቲ ህዝብና ክሕበር ዘለዎ ከምቲ ንሱ ዝበሎ እውን ብዝዓሞቐ ናብ ህዝብና ክቐርብ ስለ ዘለዎ፣ ናብ ህዝቢ ክቐርብ ስለ ዘለዎ ብዝከኣለኒ መሊሰ ማለት እዩ። ንስኻ ግን ኣብሶሉትሊ እዚ ናይ ሎሚ ኣርእስቲ ክለዓል እውን ከም ዘይብሉ ኢኻ ተዛሪብካ። ሕጂ ኣነ ኦኬ ኣይኹን እምበኣር በዚ ትብሎ ዘለኻ መተካእትኡ ጭቡጥ ዘቕረብካዮ ወይ ዘቐመጥካዮ ነገር እንታይ ኣሎ? ምኽንያቱ እንድሕር ኣልዩ እንታይ ኢኻ ክትብል? እዝን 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 ብጭቡጥ ከስርሕ ዝኽእል እዩ። ካብቲ ቅድሚ ሕጂ ንጋባእ ዝፈኖ ዝተፈልየ እንድሕር ኮይኑ እሞ ዝሰምዖም ተረኸበ ኢልካ ቅርብ ንኽኽእል ማለተይ። ግን ዘቕረብካዮ የለን። ኦኬ፣ ወዲእካ? ወዲኤ። ኣቕረበልካ እኮ ኣለኹ እኮ፣ ንጋባእ እኮ ካብለካ ኣለኹ። ንጋባእ እኮ ኣነ ኣብ ንጋባእ ዝሳተፍ እቲ ናይ ንጋባእ ሕመረት ስለ ዝርዳእ ጥራሕ እዩ። ንጋባእ ድማ ልክዕ ባህልና እዩ። ባህልና እዩ። ልክዕ እቲ ባህልና ነቶም ኣቦታትና ዝሓለፉ ቀደም ብሰላም ዘንበሮም ተጋቢኦም ሽግራቶም ስለ ዝፈትሑ ጥራሕ እዩ። ኣብ ሓደ ዓዲ ሽግር ክርከብ ከሎ እቲ ሽማግለ ዓዲ የቀራርቦም እሞኒ ኩሎም ጸገሞም ዝተፈጠረ ሓጎሶም ዝተፈጠረ ናይ ዓዲ ምዃኑ ኣረዲኡ ኣብ ሓደ ከመይ ገይሮም እቲ ጸገሞም ነቲ ሓጎሶም ከመይ ገይሮም ከም ዝፈትሑ ኣብ ባይቶ ኣውሪዱ እሞ የዛትዮም። እዚ ስለ ዝኾነ ንጋባእ ዝኣምነሉ መተካእታ ካብለካ ኣለኹ። ከምቲ ዝበልካዮ ገምጊምና ኣቢልና ኩሉ ኣቲናዮ ጀሚርናዮ ንቕጽል እውን ኣለና። ከም ዝበልካዮ ካብ 28 ዓመት ንላዕሊ ገይሩ እዩ፣ ተቓሊሱ እዩ፣ ይቃለስ ኣሎ። ክሳብ ሕጂ ግን ኣብቲ ዝደልዮ እንታይ ይበሃል ኣይበጽሐን። ናብኡ ክንበጽሕ ኣለና። ከም ዝበልኮ ኩሉ እቲ ኣብ ስደት ዘሎ ሃገር ኩሉ ትማሊ መስዋእቱ ከፊሉ ኩሉ እንታይ ይበሃል ገይሩ ሃገሩ ነጻ ዘውፀአ ስለ ዝኾነ ግን ሕጂ ኣብ ስደት ይነብር ኣሎ። ስለምንታይ? ነቲ ዝነበሮ እንታይ ይበሃላት ነቲ ዝረኸቦ ዓወት ክዕቅቦ ኣይከኣለን። እዚ ድማ ብዝተፈላለየ ናይ ወፃኢ ሓይልታት ይኹን ብዝተፈላለየ ናይ ውሽጢ ድሕረታት ኣብ ምዕቃቡ ተሳኢንና እንታይ ይበሃል ንኾነና። ሕጂ እውን እዚ ኩሉ እዚ ስደት ዘሎ ህዝቢ ዋላ ይፋናጨል ዋላ ብውዱ እንታይ ይበሃል ይፍጠር ደኣ እምበር ኣብቲ ናይ ሃገራዊ ዕላማ እቲ ንምሉእ ነፃነተይ መተካእታ የብሉን ኢሉ ዝተሰኣሉ ዝተዓወተሉ ካብኡ ዝወፅእ ኣይኮነን። ብኡ ጥራሕ ንዛረብ ንጋባእ ኣብኡ ንዳፋፋእ ክሳብ ህዝቢ ተረዲእዎ ኣብ ሓደ ኣረኣእያ መፂኡ ከተኩር። ህዝብና ኣብ ውሽጢ ዘሎ ኣብ ጎዳጉዲ ይነብር ኣሎ፣ መሰል የብሉ፣ ትንፋስ የብሉ፣ ድሌቱ እንታይ ይበሃል ክገብር ዘይክእል። ንሕና እውን ኣብዚ ኣብ ግዳም ገለገለና ከማን ንፈርሖ ኣለና ነቲ ኩነታት። ስለዚ እዚታት ኩሉ ሲ ናይ ንጋባእ ስራሕ እሞ ንጋባእና ከይተሓለና ንቐፅሎ ኣብ ዘተኮረ ሓደ ሃገራዊ ዴሞክራሲያዊ መስርሕ ብዝያዳ እንታይ ይበሃል ንህዝብና ከነረድኦ ንግደድ ይብል ኣሎ። እሱ እዩ እቲ መፍትሒ ትብሎ። ንሕና ሲ ክንሰማማዕ ንኽእል ኢና። ብሃገርና ጥራሕ እንድሕር ተዛሪብና ኣብ ሃገር እንተ ደኣ ኣተኪርና ኩላህና ኣይንፈላለይና በሃላይ እዩ። ካሊእ ርእይቶ ክህብ ዝደሊ ዘሎ ኣብዚ ዋና ኣብቲ ቁም ነገሩ እቲ ነቲ ርእስቲ ብዝምልከት፣ ህዝብና ካብ ቁፅፅሩ ወፃኢ ምስ ከደ እዩ ህግደፍ ዝውስኖም ጉዳያት፣ ናይ ሃገር ውሳኔ ክበሃል ኣይከኣል፣ ናይ ህዝቢ ውሳኔ ክበሃል ኣይከኣል። ምክንያቱ ተሳትፎ ሕፁር እዩ። ንዑ ዝውክል ባይቶ ስለ ዘይብሉ፣ ባይቶ ስለ ዘይብሉ ከዓ ሓጋጊ ስለ ዘይብሉ፣ ከምቲ ኩሉ ግዜ እንፈልጦ፣ ባይቶ ሓጋጊ፣ ፈፃሚ፣ ሓደ ሰብኣይን ዝሰርሓ ጉጅለን ስለ ዝኾኑ፣ እቲ ሃገር ኣብ ዝኣተወት ትእቶ ብኦም እያ ትውሰን። ስለምንታይ እዚ መገዲ እዚ ተኸቲልና ኢልካ ሕቶን ከተልዕል ኣይትኽእልን ኢኻ። ክሳዕ ክንድዚ እቲ ምዕፋን ምጭፍላቕን ናይቲ ህዝቢ። ስለ ዝኾነ ኣትሊስት ብደገ ክመፅእ ብዝኽእል ድርኺት፣ ዲፕሎማስያዊ ድርኺት ክዓርፍ ይኽእል እሞ ነዚ ክብገሰሉ ዝኽእል ምእንቲ እቲ ተበጊስሉ ዘሎ ዕላማ ብሪክስ ዶ ይኸውን ዝብል ሕቶ እዩ እቲ ተላዒሉ። ስለዚ ኣብዚ ዘለኩም ርእይቶ ወይ እውን ሕቶ፣ ኣቕርቡ እሞ፣ ንካትዓሉ፣ ንርኣዮ። ደሓር፣ እዚኣ ስለ ዝኣተወት እንዲ ከምዚ ኮይኑ፣ ደሓር እዚኣ ዝኾነት እንድዩ እዚ ተገይሩ ኢልና፣ ሓበሬታ ክንህብ ኣይኮነን ስራሕና። ንሕና ናይ ሓበሬታ፣ ዜና ማለት እዩ። ናይ ዜና ማዕከናት ኣለዋ፣ ንሳተን ከቕርብኦ ዝኽእላ እዩ። ኤርትራውያን ይኾና፣ ናይ ዓለም ማዕከናት። ንዓና ዘገድሰና ግን፣ ህዝብና ክቀራረበሉ ዝኽእል፣ ንህዝብና ከለዓዕሎ ዝኽእል ኣብ ከም ዝኣመሰለ ፈተና ይኣቱ ኣለኹ። ስለዚ እዚ እውን ሞት እዩ ዘኸትል። ስለዚ ካብኡ ክወፅእ ዝኽእል ኣነ፣ ኣይኣቱን እየ ክብል ምስ ዝኽእል ጥራሕ እዩ ኣብ ዝብል ከነብፅሖ እዩ እቲ ቃልስና። ቀንዲ ዕላማና ተልእኾና ህዝብና ብንቕሓት ክለዓል ክኽእል ምእንቲ። እዚ ክንደይ ግዜ ተዘራሪብናሉ ኢና። ሎሚ ዘይኮነ ፅባሕ እውን እንተኾነ ሓያላት ትካላቱ ሰሪሑ፣ መንግስቱ ሰሪሑ፣ ነቲ መንግስቱ ከዓ ቸክ ኤንድ ባላንስ ገይሩ ከኽይድ ዘኽእል፣ ኣብ ዘኽእል ሓይሊ፣ ሓይሊ ንቕሓት ክበፅሕ እዩ፣ ውደባ ክበፅሕ እዩ። ግን ኢንፎርምድ ክኸውን ኣሎ። ናይ ውሽጡ ጉዳይ፣ ናይ ከባቢኡ ጉዳይ፣ ናይ ዓለም ከዓ ጉዳይ ኣብ ርእሲኡ እንታይ ጽልዋታት ይገብራ ክነቕሓሉ ክኽእል ኣሎ። ናይ ሎሚ ጥራሕ ዘይኮነ ናይ ጽባሕ ድሕሪ ጽባሕ ናይ ሕቶ መጻኢ ወለዶ ስለ ዝኾነ፣ ስለዚ ስራሕና እዚ እዩ ከም ንጋባእ። እዚ ምእንቲ ክዕወት ኢና ሳጀሽንስ ክትግበር ዝከኣል ሳጀሽንስ ከነቕርብ ጸኒሕና፣ ኣኼባታት ኣነካይድ ጸኒሕና ንነዊሕ ዓመታት። ብዘይካ ሓደ ሃገራዊ ፖለቲካዊ ግንባር ካሊእ መተካእታ ክህሉ ይክእልን እዩ። መተካእታ ናይ ሃገር ምድሓን ስለዝኾነ ናብኡ ገጽና ክንደፍእ ግደና ከዓ ክንጻወት ኣብ ይከኣል እዩ። ዳርጋ መጻምዲ ኣለውና ዝብልናኻ ከምቲ ዝበልኩ ኣቐዲመ ንመጀመርታ ግዜ ተሳቲፉ ንጋባእ። ኩሉ ሳዕ ከምቲ ውድብ ሰሪሕና ኢና ንኸይድ እንቃለስ እናበሉ ዝኸዱ መባዝሕቲ ናይተን ውድባትን ሰከም ናይቲ ምሕዝነት ተባሂሉ ዝተሰርሐ እንዳ ኮይኖም እምበር ክሳብ ሕጂ ከቕርብዎ ዝኸኣሉ ፍታሕ ኣይረአና። እዚ ግን ሕቶ መሰረታት ምምላስ፣ ሕቶ ህዝቢ ምምላስ ዝዕላምኡ ኮይኑ ስለ ዝተበገሰ we tried። ዳት እዚ ከዓ ከምቶም ዝበልናዮም ኩሉ ግዜ ኣቲኻ ውሽጡ ምስ ቀላዕካዮ እዩ። መን ናበይ ገጹ ስለምንታይ ከ ዝረኣየካ። ስለዚ ኣብዚ ኩነታት እዚ ኣትሊስት በዚ ዘሎ ኩነታት ክንሕብሮ ንህዝብና፣ እቲ ዝሳተፍ ከዓ ርእይቶታቱ ናብ ህዝቢ ስለ ዝኸይድ ጠቓሚ እዩ። ከካትዖ እውን ይኽእል ነቲ ህዝቢ ካሊእ ይትረፍ ካብ ምባል እዩ። ስለዚ ርእይቶታትኩም እንተቕረብኩም ጽቡቕ፣ እንተዘይኮይኑ ግን ኣብ ምናልባት ምውድኡ ኢና ክንበጽሕ ማለት እዩ። ኢደይ ሓፍ ኣቢለ ኣለኹ መምህር። መርሓብ ሰይድ። ሰላም ሰላም፣ ከመይ ቀኒና? ደሓን ኢና፣ ደሓን። እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ከመይ ኣሎ በረድ ናይ ካናዳ? ደሓን ድዩ ዋላ በረድ ጀመረና? ጀሚሩና ኣሎ ሕጂ። ብኾናት ድዩ ወይስ ብቶንስ እዩ? ኖ፣ ፍኹስ ኢሉ ጀሚሩ ኣሎ፣ ግን ኦኬ። ዘጠኩም ኢና ኢሉና ኣሎ። የራኽበና እዩ ዝበሃል። ብዋ ተራኺብና። ኣብቲ ወድዕና ክንኣቱ፣ ስማዕ ዶ ኣሎ? እወ፣ እወ፣ ጽቡቕ ኣሎ። ማሲ እቲ ሃገር ነድሕን እንዲና ንብል ዘለና። ያ። ሃገር ነድሕን ክንብል እንከለናስ ካበየናይ ኣራዊት እዩ? ካብ ኢንተርናል ድዩ? ኤክስተርናል ድዩ? ብጎደቦ ዓዲ ዝመጽእ ድዩ? እዚ ከዓ ኩሉ ኣብ ግምት ኣእቲና ሆሊስቲክ ኣፕሮች ክንገብረሉ ይግባኣና። ያ። ምክንያቱ ኢንተርናል እንተ ደኣ ኮይኑ፣ maybe simmering from underneath፣ ብታሕቲ ቲዕቲዕ ከምዚ እሳተ ጎመራ ዳሕራይ ተፈንቂሉ ዝወፅእ ከምኡ ምዃኑ ክንርስዖ የብልናን። ታሪክ እውን ዝምስክሮ እዩ። ኣብ ብዙሕ ዓድታት፣ ኣብ ኢትዮጵያ ይኹን ኣብ ሱዳን ይኹን፣ ኣባና እውን ብስታዩ ብዓቕሙ ይፍተን እዩ። ሕጂ ንገብር የለናን ክንብል ኣይንኽእልን። ንፍትን ኣለና፣ ግን እንታይ እዩ፣ ሕፅረት ናይ ኢንፎርሜሽን ኣሎ። ሕፅረት ናይ exactly what's going on፣ እንታይ ዓይነት ስትራክቸር ኣሎ ብኤርትራ። ምክንያቱ ፓርላማ የለ፣ እዚ ወላ ማሕበር ሰራሕኛ ከማን ከምዚ ምረከብ ዳኣ ኣሎ እምበሪ ናይ ብሓቂ ንሰራሕኛ ዝውክል ኣይኮነን። እዚ ኩሉ ኣብ ግምት ኣእቲኻ እንታይ ትኽእል ሰናሪዮስ ጥራይ ኢና ከነቕርብ ንኽእል። ሰናሪዮስ ከዓ እንታይ እዩ? Is it going to be like what happened in Egypt? ሓንቲ መዓልቲ ብንቁር ኢሉ ወፂኡ ኣብቲ ሜዳ ኤርትራ ኩልድም ኢሉ ኣብዚኣ ኣይንንቀሳቐስን ኢና፣ ደሊኹም ቅተሉና፣ ደሊኹም መሓሩና። እዚ እውን ቅድሚ ሕጂ ተፈቲኑ እዩ። ምስቶም ናይ ንስንኩላት ዘይገደፍሎም ጥዑያት ገድፎ ኢልካ ከዓ ፍርሒ ኣሎ። ግን ፈሪሕካ ድማ ሱቕ ኢልካ ካብ ሕልሚ ፈሪሕካ ከይደቀስካ ክትሓድር ኣይትኽእልን ኢኻ። There is going to be one day something is going to blow up. ግን ብወፃኢ ወይ ብከባቢ ዓድታት ክንብል እንድሕር ኮይንና ግን ኣለዋ ድዩ ብመደብ ተሰሪዐን ከምዚ ናይ ጎሪላ ፋይት እንደካይዳ ኣለዋ ዶ ወይስ የለዋን? ንምንታይ ኣብ ኤርትራ ክሳብ ሕጂ ሓንቲ የላን። ኣብ ኤርትራ፣ ኣብ ኢትዮጵያ እንተዳሪኻዮም ኣብ ውሽጦም ነንሕዶም ከምኡ ገብሩ፣ እቶም ተጋሩ ከምዚ ይብሉ፣ እቶም ኦሮሞ ዶ፣ እቶም ኣምሓራ ዶ፣ ኩሉ ዋንነት ተሰሚዕዎ ድዩ ወይ ፀቕጠት ተሰሚዕዎ ድዩ፣ ዕብላለ ካብ ድዩ ብዘየገድስ ይቃለስ ኣሎ። ንሕና ግን ክሳብ ሕጂ ተፀቒጡ ይነብር ኣሎ። ተፀቒጡ እንታይ እዩ? ብፍቶቱ ድዩ ወይስ ዓቕሚ ስኢኑ እዩ? እዚ ከዓ ኣብ ግምት ክኣቱ ኣለዎ። ወላ እቲ ድወፀ ከማን ደገ ድወፀ እንተዳሪኹሞ እዝን እዝን እዩ ሕማምና እሞኒ ብከምዚ መድሃኒት ንፈትን ድብል ከዓ ክሳብ ሕጂ ብሕልፊ እቶም ኣብ ህዝባዊ ግንባር ኣብ ላዕሊ ደረጃ ይኹን ብናይ ኣምባሳደር ይኹን ብሚኒስቴሪያል ካፓሲቲ ዝነበሩ ክሳብ ሕጂ ሓደ መፍትሒ ከቕርቡልና ኣይከኣሉን። እዚ ምዃኑ ከዓ ንምንታይ ነቲ ኦፖዚሽን ይጎድኦ? ንምንታይ ሓሳብ ክልስ ሓሳብ ወይ ከዓ ፖሊሲ ንኸቕርብ ኣይሕግዞን። እንታይ ደኣ ልክዕ በቲ ጎሪላ ሜንታሊቲ ዝወፃናዮ ብኡ ጥራይ ክንከይድ ንኸይድ ኣለና። እሱ ስለ ዝኾነ ድማ እንታይ ይኸውን፣ ኣነ ኣብ ትሕቲ እከለ ኮይነ ክሰርሕ ኣይክእልን እየ ዝብል ኣክንዲ ናይ ሓባር ቃልሲ ናይ ነንሕድካ ከምዚ ነናትካ ኣጉዶ ተኺልካ ኮፍ ትብለሉ ደረጃ በፂሕና ኣለና። ኣብቲ ናይ ብሪክስ ዝበልካዮ፣ ብሪክስ ሳምታይምስ ክትሪኣ እንከለኻ ብሪክስ ናይ ዓለም ቃንዛ፣ ናይ ዓለም ፀቕጠት፣ ናይ ኣሜሪካ ሄጀሞኒ ክትፈትሕ ኢላ ድያ ተቐሪባ ወይስ መቐፀልታ ናይቲ ናን ኣላይድ ሙቭመንት ዝነበረ እዩ? እንተ ደኣ ናይ ብሓቂ ብሪክስ በዚ ዘመናዊ ኣካይዳ ክትከይድ እንድሕር ደልያ፣ we don't need to look any more further than any ኣብቲ EU እንተ ደኣ ሪኹሞ፣ EU ከማን despite all the economic development ምስቲ ኩሉ ምዕባለ ስታይ ከማን ብሓደ ኮይኖም ክሰርሑ ኣሸጋሪ ኮይኑ ይኾኑ ኣለዉ። ኣብ ብሪክስ እንተ ደኣ ሪኢኻዮ፣ ኢንድያ ተኾነት ናታ ፀገም ኣለዋ፣ ቻይና ተኾነት ናታ ፀገም ኣለዋ፣ ብራዚል ናታ ፀገም ኣለዋ፣ ራሽያ ነቲ ሶቪየት ዝነበረት ኣብ ራሽያ ምስ ወደቐት even to the extent that እቲ መራሒኣ ከማን ኣብ ደልያ ዓዲ ክኸይድ ከማን ኣይክእልን። ኣብቲ ስትራክቸር ድማ እንተ ደኣ ሪኢኻ it's not among equals ኣይኮነን። ኣብ ሕጂ what can Ethiopia contribute to the well-being ወይ ከዓ ነቲ ፋውንዴሽን ናይ ብሪክስ? እተን ገንዘብ ዘለወን ሕራይ ኣብቲ ናይ ባንኪንግ ሲስተም፣ ፋይናንሻል ሲስተም ክሕግዛ ክእላ እየን። እተን ሓንቲ ዘይብለን፣ ንኣብነት ሕጂ ካብቲ ናይ ኤሽያ ዓድታት ተሓዊሶሞም ነይሮም እንተዝኾኑ ካልእ ትረፍዚ ናይ ኖው ሃው ንኣብነት ሕጂ ከም በዓል ኮርያ በሎ፣ በዓል ጃፓን፣ ሲንጋፖር ገለ እንተዝሕወስኦም ነይረን፣ then you can say, look, there's something, there's a lot of variety, there's a lot of ከምዚ ተነውዕ ኣሎ፣ ዳይቨርሲቲ ኣሎ፣ diverse in terms of knowledge, diverse in terms of ኣብቲ ጣውላስ ከቐምጥኦ ዝኽእላ ብዙሕ ነገራት ኣሎ። እሳቶም ግን ዝኣርዩ ዘለዉ ንመን እዮም? ንበዓል ኢትዮጵያ፣ ኢራን ተኾነት፣ ኢራን is very strong፣ ከነቃልላ ኣይንኽእልን፣ ግን it's got much more political problems internally and externally as well as the localized, the regional ናቶም። ሕጂ እዚ ኩሉ ኣብ ግምት ኣቲኻ፣ ማዕረ ክንደይ how far they can punch, how can they can make an ኢምፓክት ኣብቲ ዝኸይድ ዘሎ ብሪክስ? What does BRICS stands for? For what? Is it an economic club ድያ? ሚሊተሪ ክላብ ድያ? ወይስ ናይ እንካን ሃባን? ንኣብነት ሕጂ ብሪቴን እንተራሪኹማ ንሰን ቅድሚ ሕጂ ትገዝአን ነበረት ዓድታት ከም ኮመንወልዝ ኢላ ትወስደን እያ። ኮመንወልዝ ከዓ እንታይ ይኸውን? እዚ ተባዱል ከም exchange of knowledge, exchange of know-how። እቲ ስርዓት ከማን ንባዕሉ እንተዳሪኹሞ መብዛሕትኡ እቲ ሊጋል ሲስተም ኣብ ኣፍሪካ ዘሎ እተን ኤክስ ብሪቲሽ ዝነበራ ናይ ብሪቴን ኣመራርሓ ሒዘን ዝኸዳ እየን። In terms of ኣሜሪካ ሕጂ ከማን ዶናልድ ትራምፕ ካብ ሎማዓንቲ ኣናውንስ ዝገበሮ ብሪክስ ኢሎም ጥራይ ደኣ ጠጠው ይበሉ እምበር we gonna give 100% ታሪፍ ክንገብረለን ኢና ይብል ኣሎ። ሕጂ እንታይ ይኸውን ኣሎ? Are they going to think twice or are they going to go for confrontational? ሕጂ is work in progress, is something that is really sort of been studied in various organizations, in various universities, in various institutions. ንሕና እማ ከምኡ ኣርሒቕና ከምዚ ሄሊኮፕተር ሜንታሊቲ ወይ ከዓኒ ዋይደር ኮንቴክስት ዘለዎ ኣብ ኤርያና እንታይ ይገብር ኣሎ? ሕጂ ንኣብነት ሳዕዲ ዓረብያ ንብርሃን ትሕግዝ፣ UAE ንኤምቲ ትሕግዝ ኣላ። ሳውዲ ኣረብያ እዚኦም UAE እንታይ ስትራቴጂክ ፕሮብለም ኣለወን? የብለንን። እንታይ ዳኒ ከምዚ ስቕ ኢልካ እንታይ እሞ ናይ ባሃይ በሎ መፃወቲ እንተደይ ኮይኑ ንሱዳን መቒልካስ ምንታይ ኢኻ ትረኽቦ? ዝግበር ነገር የለን። ግን እቲ ኤርያ ንኻ እንታይ እዩ? The African Union is absent. The Horn of Africa Institute is absent. እቲ AU ክሰርሕ እንድሕር ዘይክእል ኮይኑ እቲ ኣፍሪካን ዩኒየን እዚ ናቱ ፀገማት እዩ ዘርኢ። ሓደ ካብኡ ከዓ እቲ AU ኣብ ኣዲስ ኣበባ ይርከብ። ኣዲስ ኣበባ ድማ ንባዕላ ጠጠው መበሊ ዘይረኸበ ከመይ ገይራ እያ ንዑታት ስታይ ክትገብረሉ? ዝሓሸ ዘለዋ ዓድታት ሳውት ኣፍሪካ፣ ናይጄርያ፣ even Nigeria is having a problem on itself. ኬንያ ደሓን ነይራ፣ ሕጂ ድማ ሰንከልከል ዝብል ጀሚራ። ግን ኬንያ ፅቡቅ ዘሎ እንታይ ናይ ብሪቲሽ ሳምቡእ ገይራ ስለ ተተንፍስ ኩሉ ግዜ ሓደ ነገር ክውላዕ እንከሎ they don't let it go that far። ሕጂ እዚ ኩሉ ኣብ ግምት ኣእቲና where do we go from here ኢልና እንተንትንትኖስ ከመይ ይመስለኩም ክብል እየ። የቐንየለይ። Thank you ሰይድ። እቲ ሕቶ ጣሊቕና ክንሪኦ ከም ተቐዲመ ዝበልኮ ክንክእል ምእንቲ፣ ስለዚ ከም ሕቶ ገይረ ኣቕሪበዮ ኣብቲ ርእሰ ወግዕና። ግን ስለምንታይ ኣሜሪካ ዲፕሎማስያዊ ተፅዕኖ ክትገብረሉ ዶ፣ ብዲፕሎማስያዊ ተፅዕኖ ጠጠው ከተብሎ ዶ ትኽእል ዘይበልካ ዝብል ሕቶ ክመፅእ ምኽኣለ። ግን ተመክሮና ምስ ኣሜሪካን ምዕራብን ስለ ንፈልጥ ኩሉ ግዜ እናተጨፍለቕና ኣብቲ ከባቢ መሳርሒ ኢትዮጵያ ክንከውን ስለ ዝተገብረ፣ ሕጂ እውን ከምቲ ኣብ መእተዊ ዝበልኮ ዓይኒ ኣሜሪካ ኣብ ኢትዮጵያን ከባቢኣን ባሕሪ ኤርትራ ብሓፈሽኡ ከዓ ንኣፍሪቃ ምቁፅፃር ስለ ዝኾነ፣ ኣብዚ ክመፅእ ዝኽእል ዲፕሎማስያዊ ተፅዕኖ ስለ ዘይተራእየኒ፣ ንረብሓ ኤርትራ፣ ብረብሓ ሃገርና፣ ብረብሓና ክሪኦ ከለኹ ማለት እዩ። እዚ ዝካየድ ዘሎ ምሕዝነት ግን እዘን ንብለን ዘለና ሃገራት ሕጂ ንምሳሌ UAE ብሪክስ ኣትያ ኣላ። ቀሊል ኣይኮነን ናይ UAE ኢኮኖሚ፣ ቁጠባ ሓይሊ። ኢትዮጵያ ብስትራቴጂካዊ ኣቀማምጣ ሓደ ኣውራ በቲ ዝዓቢ ዘሎ ሕብረተሰብ፣ ክልተ ኤክስፕሎይትድ ክኸውን ዝኽእል ሃብቲ ስለ ዘለዋ፣ እዚ ፖቴንሻል ሃብቲ እዚ ኣብቲ ናይ ብሪክስ ማሕበር ክሰርሕ ስለ ዝኽእል፣ ብኡ መጠን ፋይናንስ ክገብርዋ ኢኮኖሚካሊ ሓፍ እናበሉ ንሳቶም እውን ብንኢትዮጵያ ፋይናንስ ክገብርሉ ዝኽእሉ ኣገባብ ክኸይድ ስለ ዝኽእል፣ እዚ ጠመተ ብምግባር እዩ። ግን ኣብቲ ከባቢ ሰላም እንተ ደኣ ዘየልዩ፣ ብውሽጣን ብከባቢኣን እንተ ደኣ ትውግእ ሃልዩ ኮይኑ፣ ንናቶም ኢንቨስትመንት ዝሃሲ ዝኸውን ማለት እዩ፣ ኢኮኖሚካሊ። ስለ ዝኾነ ክሳዕ ሕጂ ኣብ ልዕሊ ኤርትራ ኔጋቲቭ ኣረኣእያ ነይርዋ ዘይፈልጥ፣ ብኣንጻሩ እኳ ደኣ ንኤርትራ ወታደራዊ ትምህርትን ስልጠናን ዘበርከተት ሃገር፣ ነቲ ቃልሲ ከዓ ስለ ዝኣመነትሉ እዩ እቲ ዝገበረቶ ጉዳይ ማለት እዩ። ሕብረተሰብ ተጨፍሊቑ ተገዚኡ ክነብር ኣይግባእን፣ ናይ ባዕሉ ዕድል ባዕሉ ክውስን ክኽእል ኣለዎ ካብ ዝብል እዩ እቲ ዝተኻየደ። እምበር ኣብቲ እዋን እቲ ኢኮኖሚካሊ ንዓለም ኣብ ምቁፅፃር በፂሓስ ናይዚ መናሃሪ ክትኮን ኤርትራ ካብ ዝብል ኣይኮነን። ምክንያቱ ኣብቲ እዋን እቲ ቻይና ምንታይ ኩነታት ነይራ ኩልና እቶም ንከታተላ ክንፈልጥ ስለ ንኽእል ማለት እዩ። ስለዚ እዚ እዩ እቲ ከም ሕቶ ኣልዒለ ክንካትዓሉ ዘቕረበና። ፕላስ ንሱ ጥራሕ ኣይኮነን፣ ግብፂ እውን ኣብ ብሪክ ኣትያ ኣላ። እንድሕር ብሪክ ኣትያ ኮይና ኣብ መን ኢኻ ትብሎ፣ ትራምፕ ብታሪፍ ክንፅዕነኩም ኢና፣ ክንእግደኩም ኢና እናበለ ክቕፅል እንድሕር ኮይኑ፣ እቲ ምስ ዩናይትድ ስቴትስ ክኸይድ ዝኽእል ንግድታት ይህሰን። ስለዝኾነ ብኣንፃሩ ክሓስብ ይኽእል የሎን በሃላይ ኣነ። ብኣንፃሩ ክሓስብ ይኽእል የለን። ቲት ፎር ታት እንድሕር መፅዩ ቻይና ብዕፅፊ ታክስ ክትገብሮ ትኽእል እያ፣ ታሪፍ ከተቐምጠሉ ትኽእል እያ። ንኩሉ ካብ ኣሜሪካ ናብ ቻይና ዝኣቱ፣ ወላ ነቲ ብኣሜሪካ ፕሮዲውስ ዝገብር ኮርፖሬሽንስ ናይ ኣሜሪካ እውን ብከምዚ ዲል ክትገብር ትኽእል እያ። ኣሜሪካ ኢኮኖሚ ቁጠባ ናታ እቲ ኩሉ ፈርዩ ብቴክኖሎጂ ድዩ ብሳይበር ድዩ ብዩ ኔም ኢት፣ በዚ ሓድሽ ዓለማዊ ማዕባለ ፈርያ ኣፍሪያ ክትሸጦ ዘለዋ እዩ ናብ ዓለም። ቻይና ነዚ እናሓለፈቶ ትኸይድ ኣላ። ስለዚ ዕዳጋ ኣለዋ። ኣብ ዓዳ ጥራሕ ልዕሊ 1.4 ቢልዮን ኮንሱም ዝገብር ህዝቢ ኣለዋ። Probably the only country in the world ብብዝሒ ኣፍርያ ብብዝሒ ኣብ ውሽጢ ሃገራ ክትሸይጥ ትኽእል። መኪና ትኹን፣ ኢንፍራስትራክቸር ይኹን፣ መግቢ ይኹን፣ እዚ ይኹን፣ እዚ ይኹን። ካልኣይ ካብ ኣሜሪካ ዝኸይድ ናይ ሕርሻ ፕሮዳክት ዕፉን ይኹን፣ ስርናይ ይኹን፣ እዚ ይኹን፣ እቲ ይኹን፣ እቲ ይኹን ብዝተዓፃፀፈ ክትሃርሞ ትኽእል፣ ካብ ካልኦት ሃገራት ክትገዝእ ትኽእል። ካልኣይ ከም በዓል ኢትዮጵያ ንቻይና ክምግብ ዝኽእል ኣግሪካልቸራል ፕሮዳክትስ ከተፍርየሎም ትኽእል። ተመንፀፍ ንሱ እዩ። ኣብዚኣ ዶ ክምለሰኩም መምህር? እዚ ስለ ዝኾነ እዚ እዩ እቲ ከኸትል ዝኽእል ክብል ኢለ እየ። ሰይ ሶሪ ኣቋሪፀኩም ከይኾን። ኖ፣ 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 ኖ። ይቕሬታ፣ ይቕሬታ። ኖ፣ ኖ፣ ኣነስ ዝዛረብ ክሳዕ ዘየለ እየ መልሲ ዝህብ። ያ፣ ሕራይ፣ ብጣዕሚ ዘረባ የቐንየልና። ኣብታ ናይ ኢትዮጵያ ምልሰካ። እወ። እዚ ናይ ኢትዮጵያ እንተዳሪእኻያ ኣብቲ ግዜ ህወሓት ኣብ ስልጣን ዝነበረሉ እንተዳሪእኻ፣ ሬልዌይ ክገብሩ ከለዉ ካብ ጅቡቲ ንኣዲስ ኣበባ፣ ካብኡ እውን ክሳብ ሩዋንዳ እቲ ናይ ሃሎ ኣለኹም ዶ? ኣለና፣ ኣለና። ቀጽል። እዋ። ሕጂ እቲ እንተ ደኣ ከምኡ ዝገብር ነይሩ ኮይኑ፣ ኣብ ግዜ በዓል መለስ እቲ ኢኮኖሚክ ኣይሶሌሽን ናይ ኤርትራ፣ ናይ ኣብ ኤርትራ እንታይ ንባሕሪ ገጹ ዘጠምት ኣለና፣ በዚ ጌርና፣ ብጅቡቲ ጌርና ክሳብ ሩዋንዳ፣ ክሳብ ታሕቲ ንሳውዝ ኣፍሪካ ገጥና ክንከይድ ንኽእል። እቲ ቀደም ናይ እንግሊዝ ዝነበረ ኬፕ ካይሮ ዘይኮነስ፣ ካብ ወይ ኮል፣ ካብ ጅቡቲ ንካይሮ፣ ኬፕ ታውን ክኸውን ማለት እዩ። ሕጂ እንተ ደኣ ከምኡ ነይራ፣ ንምንታይ ኣብይ ኣሕመድ ነቲ ኩሉ ኢንቨስትመንት ዘጥፍኡሉ ቢልዮንስ ክሳዕ ሕጂ ዕድኡ ክኸፍልዎ ዘይከኣሉ ዘለዉ፣ ንዕኡ ገዲፉ ሕጂ ኣብዚ ናይ ኤርትራ ጸገም ክኣቱ ዝደሊ ዘሎ? እዚ ነሰሰሪ ንዕኡ፣ ባሕሪ ክወስድ እንተ ደኣ ኮይኑ ድማ ዓሰብ ደኣ እምበር፣ እንተ ደኣ ንባጽዕ ክመጽእ ኮይኑ እሞ፣ ንኢትዮጵያ ክቋጻጸር ዘይከኣለስ ከመይ ገይሩ እዩ እሞ፣ ክሳዕ ሕጂ ሲ እቲ፣ ድሕሪ ደርጊ እቲ ኢትዮጵያን ኣርሚ ዝበሃል ክሳዕ ሕጂ ሶሊዲፋይ ኣይኮነን ኣሎ። ትረፍ ዶ ንጎረባብቲ ዓድታት ክጎብጥ፣ ንዓዱ ከማን ኣብ ማእኸል፣ ንህወሓት ከማን ከሸንፍ ኣይከኣለን ነይሩ። ኣብቲ ናይ ሶማልያ እንተ ደኣ ሪኢኹሞ፣ ሶማልያ ኣብቲ ማሕከማ እስላሚያ በዓል ሼክ ሸሪፍ መፂኦም ከለዉ፣ that was the best። ግን በዓል መለስ፣ you know what they said? Muslims, they will never run it in terms of Sharia or over our dead body ኢሎም ብኣሜሪካ ተቢሎም ክሳብ ቀቲሎም እቶም ሶማልያውያን ጎትት ዘብልዎም ዝነበሩ ነቲ ሬሳ ናይ ኢትዮጵያን ኣርሚ ከምኡ ተበፂሑ ነይሩ እዩ። እዚ ከዓ እንታይ እዩ? ኣብቲኣ ንኣሜሪካ ሰላም ናይቲ ጎደቦ ዘይኮነስ ናይ ኣሜሪካ ትእዛዛት ንክፍፅሙ ክብሉ እዮም። ብኣ ኣቢላ ድማኒ መጠረሲኡ ኮንሱም ገይራቶም። ንህወሓት ኮንሱም ገይራቶ ኣብ ኮራፕሽን ኣትያ ኣብ ዘየድሊ ተወዲቑ ኣሎ። In terms of China ድማኒ ቻይና፣ ኣሜሪካ and China, they need each other። እዚ ቻይኒዝ በፂሖሞ ዘለዉ ብሓይሊ ናይ ኤውሮጳን ናይ ኣሜሪካን ምትሕብባር ዝኣሉ እምበሪ ኢንተርናሊ ይሰርሕ ነይሩ እንተዝኾኑ፣ they could have done it long time ago. But internally, what are they going, how can you produce things that only to be consumed ኣብ ውሽጢ ኢንተርናል እንድሕር ኮይኑ፣ ምክንያቱ ብኤክስተርናል ክትሸይጥ ንዓለም ከተብፅሓሉ ዘይትኽእል እንድሕር ኮይንካ፣ ዋላ ሓንቲ ከምኡ ደይ ነይሩ እንተዝኸውን ነይሩ፣ እቲ ሮድ and Belt, Silk and Road ገለ ዝገብሮ ዘላ ከዓኒ እንታይ ኣድለየ ደኣኒ? ዋድን ከም ቀደሞም ኣብ ዕፁው ገዛ ነይሮም እንድዮም። ቅድሚ ሕጂ እቲ ዕፁው ገዛ ግን ከካይዶም ስለ ዘይከኣለ፣ they open it up። In fact፣ ናይዚ ኩሉ መጀመሪኡ ኣብ 1989 እታ ዘ ሶቪየት ዩኒየን ክትወድቕ ኢላ ምስ ጀመረት፣ ዝከርኩም እንተኾይኑ፣ ጎርባቾቭ ከይዱ እቲ ቲያናንመን ስኩዌር ግርግር ግበር እንከሎ፣ ኦፕን ኣፕ ምስ በሎም፣ "No, we will do it our own Chinese way." ምክንያቱ the Soviet Union have become what you call መመሰሊ ናይ ግበርካ፣ መመሰሊ ናይ ኣኽላእካ። ስለዚ the long way to go, everyone has got his own ammunition፣ ግን only time will tell who's going to be on the receiving end. Thank you. ቁሩብ ኣብታ ናይ ህወደግ ጉዳይ ሓሊፋትኒ ትኸውን እያ። ኣብቲ ናይ ህወደግ ዶ? እወ። እሳ እንታይ መሲልካ፣ እንተ ደኣ ሪኢኻዮ መለስ፣ ጅቡቲ ንሩዋንዳ እዩ መስመር ዝገብር ነይሩ ናይ ባቡር። ሕጂ እንተ ደኣ ንሱ ይገብሩ ነይሮም ሲ፣ ኣብይ ኣሕመድ ነቲ ምዕራፍቲ ገዲፉስ ከመይ ገይሩ እዩ ሕጂ ናይ ኤርትራ ባሕሪ የድልየና ኣሎ ዝብል ዘሎ? Why does he need a ባሕሪ when he knows that he got a railway that goes all the way from Djibouti to Rwanda? Maybe, who knows, he might have been able to move a little bit further to Cape Town. ልክዕ ከምቲ ቀደም እንግሊዝ ዝብልዎ ዝነበሩ፣ ኬፕ ቱ ካይሮ ብሉ ነይሮም። እዚ ድማ ካብ ጅቡቲ ንኬፕ ይብል ኣሎ ማለት እዩ። But sadly, he was consumed on the way. ኦኬ፣ እንታይ እቲ ችግርና? እቲ ፍልልዩ ኣብ መንጎ ኣብይ ኣሕመድን ስታይን ክብል ኢለ ናይ መለስ ሒዝዎ ዝነበረ፣ ሶሪ፣ ይቕሬታ ግበሩኒ። እወ፣ ኣብቲ እዋን እቲ ኣሜሪካ ዝደልይዎ ዝነበሩ ናይ ኤርትራ ናፃ ምውፃእ ዘይኮነ ተዓንቂፉ እዩ። እቲ ዝደልይዎ ዝነበሩ ካሊእ። ኢህወደግ ኣብ ስልጣን ምስ መፀ፣ ንሰሙን ብሰንኪ ዘይጥዑይ ሓንጎል ናይ ኢሳያስን ሕልሙ ናይ ኢትዮጵያን ዝወሰዶም መርገጻት ተደማሚሩ ማዕቀብ ተገይሩሉ ንኤርትራ። ዋላ ብዩኤን ደረጃ ክመጽእ ዝኽእል ሰብኣዊ ሓገዛት እግሪ ንምትካል ህዝቢ ንዓና ተረክቡና፣ ረክቡና እንተዘየሊኹም፣ እንተዘየለ የለኹምን ኢሉ ዓጽይዎ። ስለዚ ተደማሚሩ ኤኒወይስ ምስቲ ድሌት ኣሜሪካ ዝጠቕሶ ዝጸናሕኩ ማዕቀብ ተገይሩሉ። ኢህወደግ ካብ ጅቡቲ ናብ ሩዋንዳ ሬይል ክገብሩ ዘድልዮም ምኽንያት እንታይ? ምኽንያቱ ሩዋንዳ ላንድሎክድ እያ። ኣነ ዝደልዮም ከም ዝነበሩ ወይ ሳጀስትድ ኮይኑ ከም ዝነበረ እውን ኣይፈልጥን እየ። ግን ናይ ባሕሪ ኣክሰስ ንኢትዮጵያ ናብ ሩዋንዳ ሬይል ንንግዲ፣ የስ። ግን ኢትዮጵያ ፕሮዲውስ እትገብሮ ንሩዋንዳውያን ከማዕብል ዘኽእል ንግዲ፣ ናይ ሕድሕድ ረብሓን ምቅርራብ ህዝብታትን ብሓባር ምዕባይን እንተኾይኑ ካሊእ እዩ። እቲ ዘይኮይኑ ግን የለን። ምኽንያቱ ሩዋንዳ ንባዕላ ርእሳ ክኢላ ናይ ምግቢ ቀረብ ክሳዕ ክንዲ ዘጸግማ ሃገር ኮይና ኣይኮነትን ወጽያ። ስለዚ ኣይተራእየንን እቲ ናቶም መደብ ከምኡ እንተ ደኣ ነይሩ ኮይኑ ማለት እዩ። ግን ኤፌክቲቭሊ ንጅቡቲ ካሊእ እውን ንበርበራ እቲ ዝነበረ ስርዓት ከምቲ ዝበልካዮ ናይ ሶማልያ ባዕሉ ብውሽጢ እናተበላለዐ ድሕሪ ስያድ ባረ ኣብ ሽግር ስለ ዝወደቐ፣ ኣብ ምድልዳሉ ናይ ኣሜሪካ መደብ እዩ፣ ናይ ኢትዮጵያ ረብሓ እዩ ከዓ፣ ናብዚኦም ዝጥምቱ ነይሮም። ኣብቲ ናይ ቻይና ጉዳይ ዝበልካዮ ግን እንታይ ክብል፣ ነዚኣ መሊሰ ናብ ዕቑባይ ክኸይድ እየ። እቲ ናይ ቻይና ዝበልካዮ፣ ኖ፣ ቻይና ቅድሚ እቲ ዝጠቐስክዎ ናይ ሰብዓታት ናይ ዳን ሲያኦፒንግ ንኦፕን ማርኬት ቅድሚ ሶቭየት ምልዋጣ እዩ እዚ። ዝኾነ ርእሳ ንምኽኣል ትገብሮ ዝነበረት ቃልሲ ምምክን ኣብ ዓለም ከም ኤግዛምፕል ክትቀርብ ትኽእል እያ። እሱ እንታይ እዩ? እቲ ኩሉ ማውንተንስ ብዳይናማይት እናበንቀሩ ተሬሲንግ እናሰርሑ ናብ ራይስ ፊልድስ ዝቀየርዎ ግዜ ማኦ እዩ። ንምግቢ ርእስና ክንክእል ኣለና ኢሎም። ካብዚ እናማዕበለ ዝመፀ እዩ። ኢንተርናሊ እናማዕበለ ዝመፀ እምበር ካብ ደገ ዝመፀ ኣይነበረን። ሕጂ እቲ ምዕቡል ኣገባብ ምስ ካልኦት ሃገራት ኢንተርኣክት ምግባር እናተኸፍተ ከይዱ፣ within their new democratic revolution ዝቐየርዎ የለን። ሕጂ ከም ዘለናዮ ናትኩም ምውዳቕ ትብሎ ደሓር ዝመፀ ሓቆም እዮም ከዓ እሳቶም ብዝመፅዎ ከይዶም፣ ህዝቦም ኣብዚ ደረጃ እዚ ኣብፂሖም፣ ብትምህርቲ፣ ብሳይንስ፣ ብቴክኖሎጂ ኣብቲ ዝማዕበለ ደረጃ በፂሖም፣ ሓሊፎሞ ነቲ ምዕራብ ከይዶም ዘለዉ እዮም። ስለዚ እገዳታት ክግበረሎም ዝፍትን ማለት እዩ። እቲ እገዳ ንሶም ጥራሕ እቲ ካብ ምዕራብ ዝመፅእ፣ ብፍላይ ካብ ኣሜሪካ ዝመፅእ እገዳ equally if not worse ንዓቶም ክሃሲ እዩ እየ ዝብለካ እየ ዝበልኩ። ዕቑባይ። መርሓባ፣ መርሓባ። እዛ ናትካ ናይ ሴቭን ትካትዕዋ ዘለኩም ርእይቶ ከም ደልየ፣ ብመጀመርያ እንታይ ዝብል ርእይቶ ኣለና ኣነ፣ ኣብ ቀርኒ ኣፍሪቃ ዳርጋ ውግእ ይካየድ እዩ። ብዘይ ካብዚ ሎካል ዝካየድ ዘሎ ናይ ኢትዮጵያን ናይ ሶማልያን ሲ ካብ ሓደ ሃገር ንሓደ ሃገር ውግእ ክካየድ ይኽእል እዩ ዝብል ግምት የብለይን። ኣብቲ ናተይ ንባብ ማለት እዩ። ኢትዮጵያ ንቀይሕ ባሕሪ ድዩ ዋላ ንኤርትራ ዓሰብ ድዩ ክትሕዝ ገለ በዚ ዘለዋ ቁመና፣ ንናይ ሃልኪ፣ ናይ ዜና ሃልኪ ተዘይኮይኑ ዝኸኾ ዝበሃል ዘሎ፣ ኣነ ብወገነይ ውግእ ከፊታ ኮና ገጻ ትኸይድ እያ ዝብል ብመጀመርያ ንናታ ዲፕሎማሲ ከማን ጽቡቕ ኣይኮነን። ካልእ ሃገር ክትወርር ከላ ማለት እዩ። ካልእ ከዓ ኢኮኖሚ ናታ ብጭራሽ ኣይፍቅደላን እዩ። ድሕሪ ሕጂ ውግእ ከፊታ ንዓሰብ ክትሕዝ እዩ ገለ ዝበሃል የብለይን። ኣብቲ እዚ ናይ ዘን ብሪክስ፣ ብመጀመርያ ብሪክስ ናታተን ኢኮኖሚ ኣማዕቢለን፣ ናይ ርግኣት ዘለወን ሃገራት ክኾና፣ እንድሕር እተን ርግኣት ዘይብለን ሃገራት ኣባላተን ክኾና ኣለየን ኮይነን ሲ ብኸመይ እሞ ደኣ ርግኣት ናይ ካልእ ዓለም ክከላኸላ ዝኽእላ? ንኣብነት ሲ፣ ከምዚ ዝበሃል ዝቐነየ ሕጂ ግብፅን ኤርትራን ሶማልያን ሓቢረን ንኢትዮጵያ ክወርኣ እየን ዶ ገለ፣ እዚ ስእካ ናይ ዜና ኮንሳምፕሽን ዝነበረ እንድዩ። ኦኬ፣ እቶም ሰለስተ መራሕቲ ሃገራት ተሰማሚዖም ገለ። እሞ ክልቲአን እዚአን እኮ ኣካል ብሪክስ ኮይነን። ግብፂ ኣባል ናይ ብሪክስ እያ፣ ኖ? ኢትዮጵያ ኣባል ናይ ብሪክስ። እንተ ደኣ ግብፂ ኣባል ብሪክስ ኮይና ምስተን ናይ ብሪክስ ኣባላት ዘይኮና ኮይና ንሓንቲ ኣካል ናይ ብሪክስ ክትወርር ኮይና ስኒ እንታይ ደኣ እዩ እቲ ፕሪንስፕል ናይቲ ብሪክስ ዋላ ኣይርዳእንን ኣሎ ዶ? ስለምንታይ ከማን ንኢትዮጵያ ተቐቢሎማ እቶም ብሪክስ? እንታይ ስለ ዘለዋ እዮም? ንኢትዮጵያስ ብኢኮኖሚ ድዮም? ዋላስ ብሰላም ድዩ ኣባሎም ገይሮማ? ኣነ ዋላ ኣይርዳእንን ከማን እቲ ፕሪንስፕል ናይ ብሪክስ ስለምንታይ እዮም ዘእትውዎ ዘለዉ ነተን ሃገራት ከማን ኣይርዳእንን ብኸመይ ምኽንያት እዩ። ሓደ ነገር ግን መምህር ክእርሞ ዝደሊ ወይ ከማን ሰማዒና ብጌጋ ተረዲእዎ ንኸይከይድ ሲ፣ እዚ ጉጉይ ኣረዳድኣ ከይህልወና ማለት እዩ። ቻይናስ ምስ ኣሜሪካ ክትወዳደር ከላ ማለት እንድዩ። ቀዳማይ ነገር ቻይና ንኣሜሪካ ብጭራስ ብኢኮኖሚ ተወዳዲራታ ከማን ኣይትቐርብን። ተወዳዲራታ፣ for example, I can bring you data ማለት እዩ። ዳታ gross domestic product ናይ ኣሜሪካ 105 ትሪልየን፣ gross product ናይ ቻይና 17.8 ትሪልየን። ብጭራሽ ምውድዳር ከማን የብሉን። ምውድዳር ዋላ እዚ ፐር ካፒታ ተገልቢጥካዮ ከማን ነው። ፐር ካፒታ ስኒ ናይ ኣሜሪካ ዩናይትድ ስቴትስ 81,000 ዶላርስ a year እዩ ፐር ካፒታ። ናይ ቻይኒዝ ከዓ 12,000 እዩ ፐር ካፒታ። ሕጂ ዘይወዳደር ኢና ነወዳድር ዘለና። ወይ ምዕብሉ ዘለዉ ቻይና ወይ ምዕብሉ ኣለዉ፣ ካብ ድኽነት ወፂኦም ኣለዉ። ግን ንኣሜሪካ ክቀራረብዋ ክበፅሕዋ ስኒ ክወስደሎም ዘለዎ ግዜ ነዊሕ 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 ግዜ እዩ። ኣነ ዋላ ፅቡቅ ከማን እቲ ሰይድ ዝበሎ ቻይና ምስ ኣሜሪካ ኣብ ምውድዳር ኣትያ፣ ኢኮኖሚ ኣብ ምጉዳእ ዘይኮነትን ክትኣቱ ዘሎ ምስ ኣሜሪካ እንዳተሓጋገዘት ምስ እትኸይድ እዩ እቲ ፐርከ እቲ ዝበዝሕ ቁጠባ ተፍርዮ ፍረስ ንኣሜሪካ እያ ትሸጠላ ነው። ኣብዚ ብፍላይ ኣብ ዘለናዮ እዋን ከዓስ ተሓባቢርካ እትኸደሉ ዓለም እምበር ተዋጢጥካ እትኸደሉ ዓለም ኣይኮነን። ንሕና ከዓ ከም ንኡሳን ንኣሽቱ ሃገራት ዘለና፣ ንእሽቶ ሃገር ከም ምዃና መጠን ኤርትራ፣ ንሕና ከማን ነታ ንእሽተይን ሃገርና ብመጠና ኣዛሚድና ክንዛረብ ከለና፣ ካብዚ ውግእን ወረ ውግእን ሓሊፍና፣ ንሕና ከመይ ገይሩ ህዝብና እታ ቁራስ ጣይታ ክረኽበሉ ዝኽእል፣ ጸጊቡ ክሓድረሉ ዝኽእል ኣገባባት ናይ ምፍጣሩ እንተኸድና እምበር፣ ኣብቲ ናይ ዓለም፣ ኣነስ ኣብኡ ከእትዎ ኣይደልን እቲ ኣተሓሳስባይ። ብመጀመርያ እቶም ብሪክስ ንሰብኣዊ መሰላት ዝሕልዉ ሃገራት ከማን ኣይኮኑን። ተዳሪናዮ ኮይንና ኣሎ። ቻይና ድዩ ሰብኣዊ መሰል ዝሕልዉ? ነዞም ኣስላም ዝገብርዎም ዘለዉ ንሪኦም ከለና ኣብ ዓዶም ነው። ኣየናይ፣ ዋላ ምዕባለ የምፅኡ እምበርሲ፣ ዋላ ብራዚል ድዩ ዘሎ እቲ ሰላም ዝሰፈኖ ኮይኑ፣ ብራዚል ድዩ ብኢኮኖሚ ዝኸይድ ዘሎ? ህንዲ እታ ሓንቲ፣ እታ ዝዓበየት ዲሞክራሲ ትበሃል፣ ድኽነት ናይ ህንዲ ከዓ ንሪኦ ኣለና ቅድሚ ዓይንና ነው። ሶ ኣብ ክንዲ ኣነስ በተን ድማዕበላን በተን ፀጊበን ዝኸዳ ዘለዋ ኣነ ንዐን እንዳረኣኹ ከይደ ከምአን ክመስል ኣለኒ ድበሲ፣ በተን ገና ሰብኣዊ መሰል ደይብለን እሞ ገና ከዓ ኣብ ምዕባለ ናይ ዓለም ዘይበፅሐ ዘለዋን በአን ኣነ ክሕዞ ኣይደልን እቲ ናተይ ግስጋሰ፣ ናይቲ ቀርኒ ኣፍሪቃ ግስጋሰ ይብል። ኢንፋክት ካብዚታት ተወፂአን ከማን እዩ ዝበለፀ። ብሪክስ ገዲፈን፣ ዋላ ኣሜሪካ ገዲፈን፣ ዋላ ገለ ገዲፈን፣ ንሕና ከመይ ጌርና ኢና ጎደቦና ሰላም ጌርና ነንሕድሕድና፣ ኸላስ ዘለና ሃብቲ፣ ዘለና ፍልጠት ኣማራቒ ሒራ ከመይ ጌርና ኢና ንህዝብና ካብዚ ዓዘቕቲ እዚ ክነውፅኦ እንተዝብላ፣ ካብቲ ናይ ዓለም ህውተታ ወፂአን ከማን ኣነ እቲ ዝበለፀ ኮይኑ ምበልኩ እሞ የቐንየለይ። እዚኣ ዘላትኒ ርእይቶ ጥራይ። Thank you ዕቑባይ። ሰይድ። Thank you, thank you. ኣነስ ኣብታ ናይ ንኢትዮጵያ እንታይ ሪኦምላ እዮም ኣብ ብሪክስ ኣእትዮማ ዝብል እንድዩ። ኢትዮጵያ ከም ናይ ኣፈ ታሪክ ንበሎ ወላ ሓቂ ኣይሃልዎ እምበር፣ ዘይተገዝአት ዓዲ ወይ ከዓ ንሓፂር ግዜ ዝተገዝአት ዓዲ፣ ኣብ ርእሲኡ ድማ እቲ OAU ሄድኩዋርተርስ ኣብኡ ስለ ዝኾነ ኢንፍሉዌንሻል እያ ኢሎም ስለ ዝሓስቡ እዮም። ባሳድ እንተ ዳሪኹሞ ግን ካብ ግዜ ናብ ግዜ ብሳውዝ ኣፍሪካ ኹን ብናይጄርያ ኹን ብሕልፊ ብዙሕ ቻለንጅስ ይመፆም እዩ። You're not able, you're not capable። ንዕኡ ዝኣክል ዲፕሎማሲ ይኹን ወይ ከዓኒ ሰላም የብልኩምን እንዳበሉ 10 ግዜ እዮም ዝሰሓሓቡ። ካብኡ ሓሊፉ ከማ ዝከረኩም እንተኾይኑ፣ if you go back፣ መለስ እንታይ ኢሉ፣ ንሕና ኣብ ግዜ ናፅነት ይኹን ኣብ ግዜ ሃይለ ስላሴ፣ ኣብ ግዜ ደርጊ፣ ኣብ ግዜና ክሳብ ሕጂ ዘጉደልናልኩም ወይ ከዓኒ ክንገብረልኩም ዘይከኣልና ነገርስ እንታይ ኣሎ? ንሕና ዘይኮና ናብ ኩሉ መዳያት እንዳኸድና ዲፕሎማስያዊ ቃልሲ ኣካይድና መወለስ ናፃ ዘውፃናኩም ዓይነት እዩ ነይሩ፣ which is not true። ናፃ ዘውፅኦም እቲ ግዜን እቲ ኣፓርታይድ ተኾነ it wasn't sustainable ኣይኮነን ነይሩ። ኩለን በዓል ናሚብያ ኾና፣ በዓል ሞዛምቢክ and all the rest of it፣ ኣንጎላ፣ እዚኣቶም እቲ ናይ ኣይዲዮሎጂ ፕሮብለም ብኣሜሪካ ፀቕጠት ስለ ዝነበረ እዮም ንነዊሕ ግዜ ኣብ ናይ ጎሪላ ሙቭመንት ኣትዮም እምበር፣ ኢትዮጵያ ፅዒራ ኣቢላ ዘብፅሐቶም ኣይኮነ፣ ኣይገበረህሎምን ወይ ከዓ ኣይደገፈቶምን ማለት ኣይኮነን። ግን ከምቲ ትብሎ ንሳ ኣይኮነን። In terms of Egypt ንምንታይ ከም ዘእተውዋ ድማ፣ ኢጅፕት ቅድሚ ሕጂ ወዝ ከምዚ ናይ ዝሓየለት ዓረብ ሃገር ተባሂላ ትኸይድ ዝነበረት እያ። እዚ ከዓ ክሳብ 79 እምበር፣ ብድሕሪ 79 ግን እቲ ናታ ዝነበረ ስምዓ ይኹን ሃይባ ይኹን እንዳተደኮረ፣ እንዳደኸመ ዝኸደ፣ ከምዚ ሕጂ ክሳብ ሕጂ ኣብ ናይ ትካቦ ማርያም ናይ ኣሜሪካ ወዲቓ፣ ብ1.6 ቢልዮን ተሸይጣ ትነብር ዘላ ዓዲ እያ። In terms of ሳውዲ ኣረቢያ ድማ ንሳውዲ ኣረቢያ ኣብ ብሪክስ ዘእተውዋ ከዓኒ ከምዚ the leader of the Muslim countries ኢሎም እዮም, which is not true። ምክንያቱ nobody takes any more lesson from Saudi Arabia። ብሕልፊ በዚ ወዲ ሰልማን ዝገብሮ ዘሎ, this is a decline. If you're fed up with education, try ignorance. That's exactly what's happening in Saudi Arabia. They are going back ናብቲ Stone Age፣ ናብ ጽላል እዮም ዝኸዱ ዘለዉ። ብክብረት ነብሩ ዝነበሩ ኣበይ ይኸዱ ኣለዉ? ኣብ ናይ ወይ ኮሎ corruption at its best፣ ብቓልዕ ከምቲ ንሱ ዝብሎ ኣቦታትና ትሕቲ ጣውላ ገብርዎ ነይሮም፣ ንሕና ድማ ብቓልዕ ንገብሮ ኣለና። ኣይግረምኩም ዓይነት እዩ። In terms of እዚኣ ኢራን ድማ፣ Iran is one of the strongest ኣብቲ ከባቢኣ ዘላ፣ effective ስለ ዝኾነት፣ ክሳዕ ሕጂ እውን ከምኡ ገይራ ንሚድል ኢስት ሕንፍሽፍሽ ዝበሎ ወይ ከዓ ቻለንጅ ትገብራላ ንእስራኤል ንሳ እያ። ስለዚ ንሶም ማኒ they need them more than Iran needs BRICS. In terms of India፣ ከምዚ ሕጂ ዕቑባይ ክብሎ ዝፀንሐ እዩ። India is at the brink of civil war። ምክንያቱ every mosque ይርእሞ፣ no, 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 no፣ እዚኣ እቲ ጉሩ ናህና ኣብዚኣ ተቢሉ ነይሩ እዩ። እቲ ወይ ኮል እቲ ተናታቶም ምሳሌ ኣለካ። ሕጂ እዚኣ ሰሙን እዚኣ ከማን there was a lot of rival ethnic Hindu fundamentalism ትኸይድ ዘላ ዓዲ እያ። Who says India is the oldest democracy? No, no, that is the biggest ethnocracy. ሂንዱስታኒ፣ ሂንዱስታን እዮም ዝብሉ ዘለዉ ባዕላቶም። ካብ ሕጂ ንንዮ Hindu rules, Khalistan rules, no more, no less. The rest, they are just infiltrators. እንታይ ዝሪኦም ንሶም፣ እንተ ደኣ ሃይማኖትካ ቀይርካስ ካብ ደገ ከም ድመፅኻ። ከምኡ እንድሕር ኮይኑ ደኣ እሞ እዚ ኩሉ ኣብ ኣፍሪቃ ዘሎ እዚ ሮማን ካቶሊክ፣ ቦርን ኣገይን ገለ ዝብሉ ዘሎ ከዓ ኩሉ ገሊኡ ካብ ሮም ዝመፀ፣ ገሊኡ ከዓ ካብ ኣሜሪካ ዝመፀ ክኸውን ኣለዎ ማለት እዩ። There's a lot of, BRICS has got more problems than what it can deliver on the table ክብል ኢለ። Thank you። ወዲአ ኣለኹ መምህር። እቲ ዕቑባይ ናይ ብሪክስ ሃገራት መሰል ኣየኽብራን እየን ዝበልካዮ፣ ኣቐዲመ ኣሜሪካ ቤዝስ ዝገበረትለን ሃገራት ወይ ከዓ ካብ ማዕቀባ ዝድሕና ሃገራት ኩለን መሰል ዜጋታተን ዝግህሳ መለኽቲ ዘለወን ስርዓታት እየን። ሓደ ብሓደ ከነቕርበን ንኽእል። ብዙሓት ካብኣተን እውን ኣሜሪካ ዳይረክትሊ ብምእታው መራሕተን ብምጥፋእ ክቕየሩ ከም ዘለዋን ብምግባር ፓፐት ጋቨርንመንትስ ዝሰርሓትለን እየን። ምስ ኢራን ዘባእሶም ምኽንያት ነቲ ሻህ ፓህለቪ ሬዛ ንሶም ዘምፅእዎ ናብ ስልጣን በዚ ሪቮሉሽን ናይ ኢስላም ስለ ዝተቐየረ፣ ኣሜሪካ ከዓ ኣብ ክንዲ ምስኡ ዲፕሎማቲካዊ ምስራሕ ተገልቢጦም ኣንጻሩ ስለ ዝተበገሱ፣ ኣንጻሮም ክኸውን ግድን ስለ ዝኾነ እዩ ነይሩ። Which is ዝበልናኩም ትቕበሉ፣ ዝበልናኩም ከዓ ትገብሩ እምበር፣ እዚ ስለ ዝኾነ እዩ። ካልኣይ፣ ንዝኾነ ብእስልምና ዝመፅእ ከም ጸላኢ ምርኣዮም እዩ። ብዘይካተን መለኽቲ ኮይኖም መራሕተን ምስ ኣሜሪካ ኣላይን ዝኾኑ እንተዘይኮይኑ፣ ነቲ ሃይማኖታት ናጻ ከምቲ ካሊእ ርእዮም ስለ ዘይወስድዎ እዩ። ኣነ እቲ ሓቂ ኣብ ታሪኽ ኣሜሪካ ዝፈልጦ እዩ። ኣሜሪካ ንባዕላ ዴሞክራሲያዊት ሃገር ኣይኮነትን። እንተ ደኣ what is democracy፣ ብኸመይ ትግበር ኣብ ልዕሊ ህዝቢ ክንብል እንተኾይንና ኣይኮነትን። ስለ ዝኾነ ንሪኦ ግን ኣብ ልዕሊ ኤል ሳልቫዶር ዝሓለፈ፣ ኣብ ልዕሊ ኒካራጓ ዝሓለፈ፣ ነቶም ዲክቴተርስ ድሕሪ ምልጋሶም፣ ኣብ ኪዩባ ንባቲስታ፣ which is a puppet of American imperialism ዝነበረ፣ ኣሜሪካንስ ከዓ ንኩላ ኪዩባ ተቆፃፂሮም፣ እታ ብሹገር ዝሃብተመት ሃገር ንዓለም ተወዳድራ ዝነበረት ቦታኣን ኢንቨስትመንታን ሒዞም ትሕቲ ባቲስታ ዝካየድ ዝነበረ። ምክንያቱ ኣሜሪካ ናይ ኮርፖሬሽንስ መንግስቲ እዩ። It's not what they call America, I mean, democracy of the people, by the people, for the people. It is of corporations, by corporations, for corporations. ኣብ ቅድሚ ሕጂ እውን እቲ መንግስቲ በተን ኮርፖሬሽንስ እዩ ዝምወል ኢለ ነይረ። ንድሕር በተን መንግስቲ በቲ ብኣን ዝምወል ኮይኑ፣ እቲ ኮንግረስ ብኣተን ዝምወል ዝግዛእ እንድሕር ኮይኑ፣ እቲ መንግስቲ ናቶም እዩ። ናይ ኮርፖሬሽንስ ሕቶ ከዓ ምግባት ሃብቲ ኣብ ሙሉእ ዓለም። ስለዝኾነ እቲ ናይ ሙሉእ ዓለም ምቁፅፃሮም ናይ ትገበተ ርእሰ ማልነት ሕቶ እዩ። ግበተ ርእሰ ማልነት ከዓ ናፅነት ህዝብን መሰል ህዝብን ርእስኻ ክኢልካ ምዕባይ ናይ ህዝብን ኣይድግፍን። ከመይ ገይሩ ክምዝምዝ እንድሕር ከምኡ ኮይኑ? ምምዝማዝ ሃብቲ ሃገር፣ ባህርያዊ ሃብቲ ሃገር መዝሚዝካ ናፃ ጉልበት ናይቲ ህዝቢ ተጠቒምካ፣ which is መዝሚዝካ ምህብታም እዩ ዝፈልጥ ኮርፖሬሽን። ህዝቢ ዝበሃል ኣይርእይን እዩ ኮርፖሬሽን፣ መሳርሒ እዩ ህዝቢ። ስለዚ እቲ ኣብ ውሽጢ ዘሎ ህዝቢ በዚ እናተመሓደረ ኣብተን ኮርፖሬሽንስ ኣገልጋሊ ኮይኑ ዕለታዊ ገይሩ ረኺቡ ይኸይድ። ኣብ ምንም ዘይበፅሕ ናይ ምዝራብ፣ ምፅሓፍ መሰል ይህልዎ። ነታ መንግስቲ እትበሃል ግን ስክራች ክገብራ ኣይክእልን እዩ። ብኣይዲዮሎጂ ይኹን ፊዚካሊ ብምብጋስ ስክራች ክገብራ እንትኽእል እዩ ድምሰስ። ኣብ ወፃእ ጥራሕ ዘይኮነ ኣብ ውሽጢ ኣሜሪካ ርኢና እዩ። ሲግኒፊካንት ኤለመንትስ ናይቶም ምእንቲ መሰል ህዝቢ ዝቃለሱ ብዘይ ተኹሲ ብሰላማዊ መገዲ ህዝቢ ብምምሃር ተቐንፂሎም። ግደፎ ናይ ካሊእ ብዙሕ ምሳሌታት ከነምፅእ ንኽእል ኢና። ስለዝኾነ ብተግባር እየ ዝሪኦ ኣነ ክብለካ ኢለ እየ። ብዛዕባ እቲ ናይ መሰል ምኽባር እንድሕር ኮይኑ፣ ሃገራት ካብ ምሩኽነት ወይ ከዓ ኣገልጋልነት ወይ ተገዛእነት፣ ቻይና ይኹን ኣሜሪካ ናፃ ክወፃ ኣለዋን ትብል እንከለኻ ሓቅኻ፣ ናፃ ክወፃ ኣለዋን። ግን ከመይ ገይረን ናፃ ዝወፃ? ናፃ ምውፃእ ማለት እኮ ርእስኻ ምኽኣል እዩ። ርእስኻ ምኽኣል፣ ዴሞክራሲያዊ ምሕደራ ኣብ ህዝብኻ ምሕዳር፣ ህዝብኻ ከተምህር፣ ከተማዕብል ምኽኣል፣ ነዚ ክትገብር ከዓ ቴክኖሎጂካሊ ክትበቕዖ ምኽኣል እዩ። ካብታ ዝለዓለት ኣሜሪካ ይኹኑ እቶም ገዛእቲ ዝነበሩ ምዕራባውያን ሃገራት፣ ሕጂ እውን ኢዳ ዙር ገዛእቲ፣ ቴክኖሎጂ ክትልቅሖ ኢኻ ትኽእል እምበር ክትምንኖ ኣይትኽእልን ኢኻ። ፍጹም። ንሳቶም ከተፍርዮ ንዝደልይዎ፣ ነቲ ሕሱር ጉልበት ክምዝመዘሉ ብዘኽእል መገዲ፣ ነቲ ባህርያዊ ሃብቲ ናይቲ ሃገር ክምግቦም ብዝኽእል መገዲ፣ ኣብቲ ሃገር ዝስራሕ ቴክኖሎጂያዊ ጉዳያት፣ ኢንዱስትሪታት እንድሕር ኣልዩ ክትልቅሖ ኢኻ ትኽእል። ፓተንት ተፈጢሩ ብኸምኡ ኣምሲልካ እውን ክትሰርሕ ኣይትኽእልን። በስማቲ ራይስ ኣሜሪካን ኢሎም ፓቴንት ገይሮም። በስማቲ ራይስ ናይ ህንዲ። ስለዚ ኣብ ውሽጡ እንድሕር ኣቲና ቀሊል ነገር ኣይኮነን ሃገራት ካብዚ ተላቒቐን ክወፃ። እቲ መውፅኢ እንታይ እዩ? ተወዳዳሪ ቁጠባ ምስ ዝህሉ ጥራይ፣ ተወዳዳሪ ቴክኖሎጂ ምስ ዝህሉ ጥራይ። ኣብዚ ደረጃ እዚ ክትወዳደር ብሳይንስ ን ቴክኖሎጂ፣ ብስፔስ፣ ንዕኡ ንምክልኻል ከዓ ዝኣክል ወታደራዊ ዓቕሚ። እቲ ሕጂ እቲ ዓብዪ በትሪ ናይ ኣሜሪካ ንሂሮሺማን ናጋሳኪን ዘጥፈአ ተበዲሁ እዩ። ስለዚ እዩ ኣሜሪካውያን ሳይንቲስት ኣብዚ ጉዳይ እዚ እናተሻቐሉ ብሰንኪ ዩክሬን ኣብ ፍልመ ኑክሌራዊ ውግእ ንኣቱ ኣለና ኢሎም ንኣሜሪካ ነዚ ውግእ እዚ ምድፋኣ ዝቃወሙ ዘለዉ። ስለዚ ሓቅኻ እታ ዝበልካያ ናፃ ክትወፅእ፣ ንሕና ፊዚካሊ ተዋጊና ናፃ ወፂና፣ ግን ሓራ ህዝቢ ክንከውን ኣይከኣልናን። ሓደ ብዘዘለና ስርዓት እቲ ቀዳማይ ፀላኢ እንብሎ ከዓ ንሱ እዩ። ፊዚካሊ ስለ ዘሎ ኣይኮነን፣ ንህዝብና ደቂስዎ ስለ ዘሎ እዩ። ናን ኣላይድ ኔሽንነት ናታ ክሒድዎ ስለ ዘሎ እዩ። ኤርትራ ከም ዝበልካዮ ናን ኣላይድ ኔሽን ኮይና ክትወፅእ ነይርዋ። በዚ እንተመፅዋ ዘድሊ ነገራት ከተእቱን ክትልቃሕን፣ በቲ እንተመፅዋ ከተእቱን ክትልቃሕን ናይ እንካን ሃባን ሃገር ክትከውን ነይርዋ። እዚ ደሊኹም? እወ፣ እዚ ንደሊ ኣለና እትብል ሃገር ክትከውን ነይርዋ። Which means ብክልቲኡ ሸነኻት ተሃራፊት፣ ወላ ብዓሰርቲኡ ሸነኻት ተሃራፊት ምኾነት። ግን ኣይከኣልን። ሳልሳይ ዓለም ዝፈጠረኦ ናይ ባዕለን ቴክኖሎጂ የብለን። ዕቑባይ ኢድካ ሓፍ ቢልካ ኣለኻ? ቢለ ኣለኹ። ኦኬ፣ ናባኻ። ምናልባት ግዜ ወሲድና ንህሉ እንዲና፣ ግንሲ እንካን ሃባን ስለ ንበሃል ዘለና እዩ። ኢደ ኣልዒለ እሞ ኣብቲ ኣነ እንታይ ወሲድኳ መምህር ዘርኡ ክሪኦን ወይ ከማን ክዕዘቦን ዝደሊ እሞ፣ ኣነስኒ ካብቲ ልዕለይ ኣፍልጦ ወይ ከዓ ዘይገበርክዎ ክኸይድ ኣይደሊ በሃላይ እየ። ከም ሞባይል ክሪኦ ከለኹ ኣሜሪካ በፂሖሞ ዘለዉ ምዕባለን ኣሜሪካ በፂሖሞ ዘለዉ ዲሞክራሲ ስኒ ክንዲ 100 ናቱ ከማን የብለይን ኣነ ኣብ ኤርትራ። ከምኡ ዘይብለይ ክነሰይሲ ንኣሜሪካ ክሪቲሳይዝ ክገብራ ከለኹ ወይ ክንዕቃ ከለኹ ስኒ፣ ዳሕራይ ከዓ እቲ ብካልእ ሸነኽ ናይ ኣሜሪካን ሲስተም በቲ ኣንፃሩ ናይ ኣሜሪካ ወይ ከማን ንህዝቢ ክጥዕም ዝኽእል ሲ ኣየናይ ሲስተም ዳ እሞ? እንድሕር እዚ ኣሜሪካን ሲስተም ኢኮኖሚካሊ ይኹን ዋላ ሶሻሊ እንድሕር ንነፅጎ ኣለና ኮይናስ፣ ናይ ኮሙኒዝም ዲና እሞ ነንባሃቕ ዘለና ማለት ድዩ? ኣነ እቲ ዳሕራይ እታ ስታይ ከኣላ ሞስትሊ ኩሉ ግዜ ዘይሰማማዓሉ፣ ኣነስ ኣብዚ እዋን እዚ እንደ ዝነብር ዘለኹ፣ ኣሜሪካ ቅድሚ ሕጂ ዝገበረቶስ so many bad things ኣብዚ ዓለም ገይራ ኣሜሪካ፣ so many bad things ንፈልጦ። ዋላ ኣብ ሃገርና ኣትያ ክትውስን ከላ እቲ ኢልዎ ዝበሃል፣ ዱግላስ ተባሂልዎ ዝበሃል እሞ ብሰንኩ ከዓ ኣብ ትሕቲ ናይ ኢትዮጵያ ምቁራን ኣቲና። So many things, you know, this is so many years ago. ሕጂ let's say ዋላ let's take ኣብ ጃፓን ዝገበረቶ ኣሜሪካ ኣብ ሂሮሺማ and ናጋሳኪ፣ ግን ንሕና ኣብኡ ዲና ክንቁዝም? ጃፓን ንባዕሉስ ነዚስ ሓሊፎሞስ ምስ ኣሜሪካ ቀዳሞት ዕሩኽ ኮይኖም ኣላይ ኮይኖም ሲ ሃገሮም ዘማዕብሉ ዘለዉ ኮይኑ፣ ዋላ እዘን ካልኦት ሃገራት ከማን ንብለን ንብለና፣ ዋላ እቲ ዝበዝሐ ወታደራት ዘለዎ ኣብ ሳውዝ ኣሜሪካ እዩ ኣሜሪካ ወታደራት ዘለዎ። ሳውዝ ኣሜሪካ ግን well developed democratic country በሃሊት ፅቡቅ ምሕዝነት ገይራ ትኸይድ ዘላ ነው። ንምንታይ እዩ እቲ ኣነ እቲ ዘይርድኣኒ ዘሎ እቲ ኣየናይ ሲስተም እዩ ተነባሃቕ ዘለና ደኣ እምበር? ሕራይ መምህር ዘርኡ ምናልባት I beg to differ with you፣ ኣብ ኣሜሪካ ዲሞክራሲ የለን ኢልካ ነው። I don't know እንታይ ዓይነት ዲሞክራሲ እዩ ክህሉ ዝበሃል። ዳሕራይ ከዓ እቲ ካልእ ኣበሃህላኻስ ኣሜሪካስ ንኩሉ ነዞም ኮንግረስ ኮርፖሬሽን እዮም ዝምውልዎም። I think this is totally ኣነ ታክስፔየር እዩ ዝኸፍሎ ንብምሉእ። ኮርፖሬሽን ዝበሃል ከማይ ከማኻ ከም ዝኾነ ካልኦት ካምፓኒ ታክስ ከፍሉ፣ ታክስ ግብሪ ከፍላ። ካልእ ግን ሲ where in ኮንግረስ ኣበይ in ኮርፖሬሽንስ ዝወዳደሩ? ምናልባት ኣብቲ ክወዳደሩ ከለዉ ናይ ካምፔይን ገለ ገንዘብ ዋፅሎም ይኾኑ። እዚ ድማ everybody does። ኣነ ይዋፅእ ብዓቕመይ፣ ካልኦት ከዓ ይዋፅኡ ብዓቕመይ። ግን ኦቨርኦል ኣብኡ ከለካ ጭፍልቕ ኣቢልካ ኣሜሪካ ናይ ኮርፖሬሽን ስርዓት እዩ ኢልካ ክትከይድ ከለካ፣ ብፍላይ ኣብቲ ናይ ምርጫን ናይ መንግስትን ክኸይድ ከሎ፣ ኣነ totally I disagree with you። ኣሜሪካ ኮርፖሬሽን ኣብቲ ኢኮኖሚ ይኸዳ፣ እቲ the vast majority ኢኮኖሚ ቀዳይ ነገር እዚ small business እዩ ናይ ኣሜሪካ። ናይ ኣሜሪካ small business እዩ፣ ዋላ ብገንዘብ ዋላ ብብዝሒ ኢምፕሎየር በሃል ከሎ small business እዩ ናይ ኣሜሪካ። So እቲ ንሰዶ ዘለና መልእኽቲ ስኒ ምናልባት ኣነ እንታይ ደኣ እሞ ኣናይ ኡቶፒያን ዝኾነት ዲሞክራሲስ ኣበይ ክረኽባ ማለት እዩ? ኣነ ንዳሕራይ ኤርትራ ከምዚ ክትኮነለይ ኢለ ክሓስብ እንከለኹ ስኒ፣ ረእየን እሞ ኩለን ምስ ኣሜሪካ ዘለዋ ሃገራት፣ let's take ኩለን ናይ ኣውሮጳ ሃገራት፣ let's take ኩለን ዘን ስካንዲኔቪያን ሃገራት፣ እዘን ሶሻል ዲሞክራትስ ዝበሃላ፣ ምናልባት ካብ ኣሜሪካ ዝበለፀ ሲስተም ሃልይወን ናይ ህዝቢ ምምሕዳር ዝጓዓዛ ሃገራት ኣንፃር ኣሜሪካ ኣይኮነ። You're not። ንሕና ድማ ኣብ ሓንቲ ነገር ከይበፃሕና እንከለና፣ ህዝብና ካብዚ ዲክታቶርያዊ ስርዓት ከየለቓቕና ከለና፣ እንደ full fledged ዝኾነ ካምፔይን ኣንፃር ኣሜሪካ ክንካየድ ከለናስ ቁሩብ የሰክፈና ኣነ ኮይኑ ብጣዕሚ ንዓቕምናስ ነዊሕ መጢጥናዮ ንኸይድ ዘለና and forever ከዓ ንዛረበሉ ኮይና። Forever ሲ ኣብኡ ጥራሕ መካነ ክረውሕ ንብል ዘለና፣ ኣነ ንቕድሚት ደይንጥምት ዘለና ኮይኑ ይስምዓኒ እሞ፣ and I want to understand ከዓ እዚ ኣሜሪካን ኢምፔሪያሊዝም ዝበሃል ሲ፣ ኢምፔሪያሊዝም ሲ፣ I think እቲ ብዓዲ እንግሊዝ ዝተጀመረ ናይ ዓዲ እንግሊዝ ሲስተም እዩ። ኣብ ኩሉ ሃገራት ከይዱ ልክዕ ከም ናቶም መስሪቶም ዝጓዓዙ ዝነበሩ፣ ዓብዪ ናይ ዓለም እያ ከይዳ ከዓ ኣሜሪካ ወሪራ ወይ ገቢታ ሃብቲ መዝሚዛ ዝኸደት። ኣሜሪካ ሃብታማት እንዲዮም ንባዕሎም። እወ፣ ደስ ዘይብሎም መንግስቲ ቅድሚ ሕጂ ኢለካ እየ። እቲ ቅድሚ 60 ዓመት ዘካይድዎ ዝነበሩ ኣብ ሙሉእ ዓለም ናቶም ፖሊሲ ክዝርግሕዎ ኢሎም ዘካይድዎ ዝነበሩ ኢሰብኣዊ ዝኾነ ኣገባባት ብምሉእ ኣነ ኮንኖ። ዋላ ሕጂ ከማን ገለገለ እንድሕር ኣሎ፣ ኣነ I don't say America is perfect, but ኣነ ክኽተሎ ዝኽእል ዳሕራይ፣ ኤርትራ ኣነ እንድሕር ከም ኣሜሪካ ገይረያ ስኒ፣ my goodness, I am so well advanced ገይረያ ማለት እዩ ንኤርትራ። ናይ ብሓቂ ከምዘን ኩለን ኣላይስ ናይ ኣሜሪካ ዘለዋ ከም በዓል ስካንዲኔቪያን ካንትሪስ፣ ዩሮፒያን ዩኒዮን፣ ዓዲ እንግሊዝ፣ ዋላ ጃፓን ድዩ፣ ኣውስትራልያ ድዩ፣ ዋላ እዞም ኩለን ኣብ ሳውዝ ኣሜሪካ ዘለዋ ሃገራት ምስ ኣሜሪካ ተሰማሚዐን ዝኸዳ፣ ኣነ ከምኡ ተሰማሚዐ ከይደ ህዝበይ እንተኣለኹን እንተጠወርኩን እዩ እቲ ዝበለፀ ኮይኑ ዝስምዓኒ እየ ድብል። ኣነ I don't፣ ደድሕሪ ቻይና ድዩ ደድሕሪ ራሻ ክኸይድ ድሕሪ ሕጂ ኣነ ናብ ኮሙኒዝም ዝበሃል ኣተሓሳስባ በጭራሽ፣ በጭራሽ ዋላ ሓንቲ ዝፈደየኒ የብለይን። እዚ ንኽብል ኢለ እሞ፣ እዚኣ ናይ መወዳእታ ርእይቶይ ዝበላ ዘለኹ፣ ተርፈ ኣርጊመንታቲቭ ምእንቲ ከይመሰል። የቐንየለይ። Thank you መብዘሩ። ጽቡቕ፣ ጽቡቕ ዑቕባይ ሓወይ። እቲ ዝመስለካ ርእይቶኻ ብቕሉዕ ምቕራብ ብጣዕሚ ጽቡቕ። ኣነ ኣዝዩ ደስ ዝብለኒ። ግን ብሕጽር ዝበለ ክምልሰልካ፣ ቁጥብ ብዝበለ መገዲ። ቀዳማይ ነገር ንኣሜሪካ ንዕቆ የበልኩን ኣነ። ኣሜሪካ ኢለ እታ ብቁጠባን ብወታደራውን ሓይሊ እትመርሕ ዘላ ናይ ዓለም ኢምፔሪያሊስት ሓይሊ እያ ክብል እንከለኹ፣ ንቁጠባ ኣይነዓቕኩን፣ ንሓይላ ኣይነዓቕኩን። ኣብቲ ኢምፔሪያሊዝም ዝብሎ ዘምጻእካዮ፣ እንታይ ማለት እዩ ኢምፔሪያሊዝም ናብ ዝብል ይኸእትወና ማለት እዩ። ብቴዎሪን ብተግባርን። ሓደ ግዜ ብኸምኡ ቀሪቡሲ፣ ኣብ ቃልሲ እንከለኹ፣ ማኦ ሴቶንግ እዚ ኣከፋፍላ ሰለስተ ዓለማት ክቕየር ኣለዎ ኢሉ። ንሕና ቆልዑ ኢና፣ መንእሰያት ኢና። ክቕየር ኣለዎ ኢሉ። ብኸመይ ክቕየር ኣለዎ ኢሉ? ክልተ ኢምፔሪያሊስት ሃገራት ኣለዋ። ቀዳመይቲ ኣሜሪካ፣ እታ ዝነበረትን ዘላን ትቕጽልን። ካልኣይቲ ናይ ሶሻሊዝም ካባ፣ ቀይሕ ካባ ተኸዲና ብሓድሽ ስኒ ንምፍሓቕ ተበጊሳ ዘላ ሩስያ ወይ ከዓ ሶቪየት ዩኒየን። እዚአን ክልቲአን እተን ንዓለም ዘስግኦኦ ኢምፔሪያሊስት ሃገራት እየን ኢሉ። ስለዚ እምበኣር ኢሉ፣ እቲ ፍታሕ እንታይ እዩ? እዚአን ቀዳማይ ዓለም እየን ኢሉ። ካልኣይ ዓለም እቲ ካፒታሊስት፣ Western capitalist societies including Japan ኢሉ። ዝተረፈ ሃገራት፣ ኣብ ምዕባል ዝቃለሳ ዘለዋ ሃገራት፣ ሓራ ንምውፃእ ዝቃለሱ ዘለዉ ሃገራዊ ሓርነታዊ ምንቅስቃሳት ኩሎም ሳልሳይ ዓለም እዮም። ስለዚ እቲ ናይ ኢምፔሪያሊዝም ሽግር፣ ናይ ሃፀይነት ሽግር ክፍታሕ እንድሕር ኮይኑ፣ እቲ ካልኣይ ዓለምን እቲ ሳልሳይ ዓለምን ኣላያንስ ክገብር ኣለዎ ኢሉ። ኣላያንስ ክገብር፣ ምሕዝነት ክገብር ኣለዎ ኢሉ። ሕጂ እዚ ሕቶ እዚ ቀሪቡኒ ኣብ ፖለቲካል ካርድስ ይሰርሕ ድዩ ማኦ ዝበሎ? ኣነ ብሓፂሩ ከይንዋሕኩ ክነገረኩም ኣይሰርሕን ኢለ። ከመይ? ምክንያቱ ኣብ መንጎ ኣሜሪካን ኣብ መንጎ እተን ምዕራባውያን ኢምፐሪያሊስት ካንትሪስ ዘሎ ፍልልይ ናይ ደረጃ ፍልልይ እምበር ናይ ትሕዝቶ ፍልልይ የብሉ። ነቲ ሳልሳይ ዓለም እናመዝመዛ እንዳበዝበዛ እንድየን ኢምፓየር ናተን ሰሪሐን። ንኣፍሪቃ ኣብ ክንድዚ ሃገራት መቒሎም ኣብ ጀርመን ብዝተሰማምዑ መሰረት ካብኡ ጀሚሩ ክሳዕ ሎሚ ዝምዝምዛ ዘላ። ኣሜሪካ ልዕሊአን መኸዲኣ ምኽንያት ብቁጠባ ሓይላ ድሕሪ ካልኣይ ውግእ ዓለም ድሕሪ ብብረት ሓይላ ልዕሊአን ስለ ዝኸደት እምበር the same system ናይ ብዝበዛን ምዝመዛን ዘካይዳ ሃገራት እየን። ስለዚ ኣንጻርቲ ዝብዝብዘን ክቃለሳ ስለ ዘይ፣ ኣንጻርቲ ዝብዝብዝኦ ባህርያዊ ሃብቲ ስሉስ ዓለምን ኣንጻርቲ ምዝምዝኦ ጉልበት ስሉስ ዓለምን ክቃለሳ ኣይክእላን እየን። ኣንጻር ነብሰን ክቃለሳ ኣይክእላን እየን። ስለዚ ናይ ማኦ ሴቱንግ ቴዮሪ ጌጋ እዩ ኢለ። ሕጂ ናብ ካሊእ እምበኣር መስመር ወሲዱኒ ናብቲ ናይ ሌበር ፓርቲ ናይ መን ኢኻ ትብሎ ናይ ጀብሃ ኣብኡ ከዓ ኣብ ገለ ግርጭት ኣትየ ማለት እዩ። ስለዚ ከመይ ኢላ ኢምፔሪያሊስት እትኸውን ዝበልካዮ፣ ኢምፔሪያሊስት ዝበሃል ብቁጠባ ኣብ ዝለዓለ ደረጃ በፂሑ፣ ብቴክኖሎጂ ኣብ ዝለዓለ ደረጃ በፂሑ፣ ናይ ካልኦት ሎማት ሃገራት ንብረት፣ ሃብቲ፣ ባህርያዊ ሃብቲ ክምዝምዝን ጉልበት ክብዝብዝን ጉልበተን ክምዝምዝን ዝብገስ ሓይሊ እዩ ሃፀያዊ ዝበሃል። This is imperialism። ስለዚ ኣሜሪካ ድሕሪ ካልኣይ ውግእ ዓለም ከምቲ ኣቐዲመ መእተዊ ዝበልኮ እተን ብቐጥታ ዝገዝኣ ዝነበራ ሃገራት እናሰሓባ ፊዚካሊ ሃገራት ግዙኣት ዝነበራ ናፃ ኮይነን ግን ንዓኣተን ዘገልግሉ ስርዓታት እናተኸላ ከይደን። ስለዚ ከዓ እዩ ኢዳዙር መግዛእትነት ተኸቲሉ። እቲ ዝዓበየ ኢዳዙር መግዛእትነት ግን ንኹለን እዚአን ዝሓለፈ ናይ ኣሜሪካ እዩ። ብኺንኡ ከይከድኩ እቲ ኢምፔሪያሊዝም እንታይ፣ ብኸመይ ከ ኣሜሪካን ኢምፔሪያሊዝም ይሰርሕ፣ ስለምንታይ ከ ኣሜሪካን ኢምፔሪያሊዝም ይበሃል፣ እዚ ክምልሰልካ ድሊ ማለት እዩ። ደሓር እንታይ ኢና ክንከውን ካብ እዚ ናይ ኣሜሪካ ዴሞክራሲ ወፂና? ስነ ዴሞክራሲ ኢለ ሕጂ እውን ኣብኡ ስቲክ ዝገብር፣ ቀደም እውን ኣብ ቃልሲ ዝተቃለስኩሉ እዩ በዚ መርገፂ እዚ። ኮሚኒስት ክንከውን የብልናን። ንሕና ንሕጂ ሓላፍነትና ህዝብና እንታይ ይኸይድ ኣሎ ኣብ ዓለሙ ክነቕሓሉ፣ መንግስቱ ክሰርሕ ኣብ ዝዳለወሉ እዋን ዝነቕሕ ሕብረተሰብ ኮይኑ ንጠለባቱ ክምልስ ብዝኽእል ብዝበቅዕ ስልጣን ከሰክሞ ክኽእል እሞ እቲ ናይ ብሓቂ ዴሞክራሲያዊ መገዲ ኣገባብ ሰሪሑ እሱ ከዓ ኣብ ቅዋሙ ዘስፍሮ እዩ። ሕጂ ሰብ ብቅዋም ዶ ብገለ ዶ እንታይ ዶ፣ ኖ፣ ኖ፣ ንዓኹም ዝምልከት ኣይኮነን በሃሊ ኣነ። ንህዝቢ ኤርትራ እዩ ዝምልከት። ህዝቢ ኤርትራ ኣብኡ ምስ በጻሕካ ዕድል ናይ ንሱ ክሰርሖ ዘለዎ ባዕሉ ምስ ረኸበ እዩ ቅዋም ዝሰርሕ። ስለ ዝኾነ ኣብኡ ዘዛርብ ዘካትዕ ምኽንያት የለን። ግዜያዊት መንግስቲ ቆይማ፣ ቅዋም ድራፍት ዝገብሩ ሰባት ተዳልዮም ኣብ ኩሉ ህዝብና ተዘርጊሑ ተማሂሩ ዝእረም ተኣሪሙ ዝውሰኽ ተወሲኹ ናይ ህዝቢ መንጸብረቕታ ንዕኡ ዘገልግል ኮይኑ ምስ ተረኽበ እዩ ቅዋም ሃገር ዝኸውን። ኣብቲ እዋን እቲ ከዓ ስቴት ሰሪሕና ዝበሃል፣ the state of Eritrea። ስለ ዝኾነ እንታይ ይኽተል ህዝቢ ኤርትራ ዝውስኖ ሽዑ እዩ። ሕጂ ኣይለዓል፣ ሕጂ ኣይዘረብ ኣይኮነን። ክዝረብ ይከኣል እዩ። ኮሚኒስት ዝኾንና ይብሉ፣ ሶሻሊስት ክንከውን ኢና ንደሊ ይበሉ፣ ካፒታሊስት ክንከውን ኢና ንደሊ ይበሉ። እዚ እተን ፖለቲካ ውድባት ኣብ ሃገራዊ ፕሮግራማተን ዘስፈርኦ ስለ ዝኾነ ንህዝቢ ይምሃርኦ። ህዝቢ ክውስን እዩ። ሓረስታይ ረብሓይ እንታይ ኣብዚኣ ክብል እዩ፣ ተምሃራይ ኣብ ረብሓይ ኣብዚኣ እንታይ ክብል እዩ፣ ሸቃላይ ከምኡ ክብል እዩ። Every one of Eritrean people ከካብ ረብሐኦም እዮም ዝመዝንዎን ዝውስኑን ኣብቲ ዴሞክራሲያዊ ዝበሃል ቮት ምስ ተበፅሐ ማለት እዩ። ስለዚ ኮሚኒስት ኣይንኸውን ወላ ካሊእ ኣይንኸውን፣ ህዝቢ ኤርትራ ኢና። ሕጂ ስራሕና ንሕና ኣብኡ ክንበፅሕ ምኽኣል እዩ፣ ምብቃዕ እዩ። ኣይበቃዕናዮን የለን። And ይኣኽለኒ መስለኒ። ዳዊት ዲኻ ሰይድ? መን ኢኹም ይቀዲሙ? ዳዊት? ኣነ ቀዲመ ነይረ፣ ግን ደሓን ዳዊት ተበሎ። ዳዊት ኣይተዛረበን ውዒሉ እሞ ዕድል ሃቦ። ደሓን ሰይድ፣ ኣነ ንእሽተይ ዳርጋ ዘርኡ ዳርጋ ብዙሕ ተቐሊልዎ እዩ ኣብዛ ናይ ኢምፔሪያሊዝም እንታይ ይበሃል ክገብር ደልየ። ደሓን ቀፅል፣ ቀፅል። ቀፅል፣ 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 ደሓን። ብዙሕ ዛሪብና። ኣነስ፣ ሕራይ፣ ኢና፣ thank you። ነዊሕ ግዜ ስለ ዝወሰድና ቁሩብ ክንውዳእ ኢና። ሕፅር ብዝበለ ኣቕርቡ። ያ፣ ሕፅር ዝበለት እያ፣ ሕፅር ዝበለት። ኣነስ እንታይ ሰካ፣ ድሕሪ ካልኣይ ውግእ ዓለም ኣብ ዓለም እቲ ግሉፅ ዝኾነ ኢምፔሪያሊዝም ደኣዩ ተሪፉ እምበሪ እቲ ተተኪኡ ብሓድሽ መግዛእታዊ ሓይሊ ተተኪኡ። ሓድሽ መግዛእታዊ ሓይሊ፣ ንዕቑባይ ክሓቶ ደሊ። እዚ ሓድሽ መግዛእታዊ መስርሕ ሲ ኣሎ ዶ የለን ኢልካ ትኣምን? ከም ሕቶ። ክምልሰልካ ዳዊት፣ የለን፣ የለን። ሓድሽ መግዛእታዊ እንታይ ዳድ የለን? የለን። ኦኬ፣ ኦኬ። ኣነ ኸ ኣሎ ይብል። ስለምንታይ መሰልካ? ገዛ ርእሱ ሕጂ ብናይ ኣሜሪካ ዝመፀ እንዲ፣ ኣሜሪካ ገዛ ርእሱ ሲ ኣብ ካሊእ ሃገራት ኣቲኻ መንግስተን ናይ ምቕያርን ናይ ምንታይ ይበሃል፣ እዚ ኸ ዲሞክራሲ ድዩ? ናይ ዓለም ሕጊ ድዩ? እዚ መግዛእቲ እንተይኮነን? ኖ፣ ኖ፣ ርእይቶኻ ሃብ። እወ፣ መግዛእቲ ኣይኮነን። ንሱስ መግዛእቲ እዩ። ገዛ ርእሱ፣ ዋላ ብናህና ንጀምር እሞ፣ ብናይ ኤርትራ ንጀምር እሞ፣ ንሳቶም ነቲ መግዛእታዊ ሓይሎም፣ ነቲ ናይ ቀርኒ ኣፍሪቃ እንታይ ይበሃል ንምቁፅፃር ክጥዕሞም ኢሎም እንዶም ነፃነት ዝግባኣ ኤርትራ ካብተን ክልተ፣ ሰለስተ ዝነበራ መግዛእቲ ናይ ጥልያን ዝነበራ ንኩለን ተፈቒዱለን ክሉ ከሎ ንዓ ንኤርትራ ሲ ከሊእካ ሲ ንጥቕሞም ናይ ይፅንሓለይ ኢሎም ኣብ እንታይ ይበሃል ከእትዋ፣ ኣብ ዘይጠቅም ፌደሬሽን ከእትዋ ሲ እዚ እንታይ እዩ? ገዛ ርእሱ ናይ መግዛእቲ እንታይ ይበሃል ስራሕ እዩ። ኣብ ዘየድልዮም ኣትዮም። ናይ ኤርትራ ጉዳይ በቲ ዝተወሰነ ጉዳይ ክውሰን ነይርዎ። ስለዚ እቲ ናይ ምስፍሕፋሕ ኣብ ዓለም እቲ ዝለዓለ ሃብታም፣ ዝለዓለ ሓያል ንጉስ ናይ ዓለም ዝብል ዘሎ ኣሜሪካ እዩ። ኣሜሪካ ዋላ ንዓና ኣብዚ እንተምፅኣና ፅቡቅ ጌርና ንወስዶ ተዛ ኮይና፣ ወል፣ ሓንቲ ክብል ኣይክእልን፣ ኣነ ኣይሰማማዕልን እየ ምስኡ። ኣበይ ኣሎ ኣፊርማቲቭ ኣክሽን ዝበሃል ይሰርሕ ዘሎ እዩ። ኣብ ኣሜሪካ እቲ ዝለዓለ ሆምለስ ዘሎ እንድዩ ኣብ ዓለም። ኣሜሪካ ተዝሃብተመት ክንሳ። ኣሜሪካ ጥዕና ናይ ቆልዑት፣ ትምህርቲ ናይ ቆልዑት ተኽፍለካ እንድያ። ድንቁርና ናይ ኣሜሪካ ካብ ምንታይ ዝወፀ? ስለዚ እዚ ሲ ኢምፔሪያሊዝም ዘይኮነስ፣ ልዕሊ ኢምፔሪያሊዝም ኣብ ኣሜሪካ ዘሎ፣ ዴሞክራሲ ኣሎ እንተ ኢልካኒ ኣብ ኣሜሪካ ኩሉ ይኽእል። እቲ ዴሞክራሲ ግን ብዓይነቱ ቡርጅዋ ዴሞክራሲ ስለ ዝኾነ ንሓፋሽ ዘይሓሊ እንታይ ደኣ ነቶም ላዕሊ ዘለዉ ዝሓሊ እቶም 2% ናይ ዓለም ዘካይድዋ ዘለዉ እሳቶም እዮም ዘካይድዎ። ስለዚ ነዚታት ተረዲና ኣሜሪካ ብለካሲ ዓማፂት ኣይኮነትን ክትበሃል እንተ ኮይና፣ I don't know፣ ዓማፂ ዝበሃል ኣብ ዓለም የለን ማለት እዩ። ስለዚ እዚ ዳዊት፣ ያ ሰይድ። Thank you። ኣብታ ናይ ዲሞክራሲ እንድያ መብዛሕትኦም ኣናሊስት እንታይ ይብሉ? ኣብ ኤውሮፓ ይኹን ኣብ ኣሜሪካ ዘሎ ዲሞክራሲ ኣብቲ ዓዱ ከይድካ ንክትጥቀመሉ ደኣሉ ዲሞክራሲ ክትብሎ ትኽእል እምበር ካብኡ ወፂኻ ግን ንዕኦም ደይሰማማዕ ፖሊሲ፣ ንዕኦም ደይሰማማዕ መምርሒ ዝኽተላ ግን ከመይ ጌርካ ጨፍሊቕካያን ትነብር እዩ። ሕጂ ኣሜሪካ ዲሞክራሲ ናይ ብሓቂ ትኣምን ነይራ እንተትኸውን ኣብዛ ዓመት እዚኣ ኣብ ናይ ፈለስጢን ሲ ክንደይ ግዜ ቪቶ ፓወር ተጠቒማ ኣላ? It's very frightening. This is genocide by veto power. ናይ ብሓቂ ማለት ሲ there's no human being ኣብዚ ዓለም በዚ ዘስካሕክሕ ዘሎ ዘይሰንበደ የለን። ግን American, you know what they say? We haven't seen genocide. All we have seen is እቶም ሓማስ ኣብኡ ሕልኽልኽ እንተዘየብሉ ነይሮም ሰማይ ምተወቕዑን። እሞ እሶም ትሕቲ ምድሪ ኣሎ ምሽ ትብልዎም ኣለኹም። ኣብ ትሕቲ ምድሪ ከይድኩም ደኣ ደይትወቕዑ፣ ኣብ ልዕሊ ምድሪ ከይድኩም እንታይ ድሎ ቀራናሲ ንጓዕማማ። እቲ the problem of Middle East ከዓ እንታይ እዩ? እታ መለፍቲኣ ካብ እንግሊዝ ናብ ኣሜሪካ ተመሓላሊፋ። ሕጂ ድማ ኣሜሪካ whoever comes, come what may፣ ኣብ ሚድል ኢስት ፈፂማ ኣብዚ ግዜ እዚ ተእትዎ ሰብ የብላን። ሪኢኹም ኢኹም፣ ብጋዛ ኢላ ጀሚራ ናብ ቤይሩት ከይዳ፣ ካብ ቤይሩት ሕጂ ከዓ ናብ ኢድሊብ ን ኣሌፖ ሓሊፋ ኣላ። Already part Syrian government, they already lost more than ካብ ጋዛ ዝዓቢ መሬት ሉዝ ገይሮም። ስለዚ እቲ ዲሞክራሲ ኣብ ማእከል ዓዲ ነይሩ እንተዝኸውን why university students ሪቮልት ክገብሩ ከለዉ ገሊኦም ክሳብ ካብ ትምህርቲ ክስጎጉ ኣለዎም ዝብል መፅኦም። Look at the እቲኣ ትራምፕ ዝገብራ ዘሎ ካቢነት እንተዳሪኹማ፣ this is a cabinet of the most extreme of the extreme. This is so much so to the extent እዚ እንታይ ክኸውን ከምዚ ተመንያ ደይረኣየስ ብልሕፂ ተዳህለ ጋና ከይመፁ ከለዉ ሰብሲ እንታይ ዓይነት ክኸውን ኢሉ ይጭነቕ ኣሎ። ምክንያቱ what kind of democracy is this? Is it democracy ድዩ ወይስ hegemony ድዩ? ወይ ምክንያቱ Americans, whatever problem they see, the problem is a nail፣ እታ solution ከዓ is a hammer, hammer them, hammer them to the extent they get flattened right to the level of the dust. ብድሕረይ ሳዕሪ ትብቆል እዮም ዝብሉ ዘለዉ። እዚ ከዓኒ ንጥቕሞም ክሕልዉ ኢሎም ዝገብርዎ ድዩ? ምክንያቱ there's no American foreign policy, there's only for the American interest. As long as a person ተገዚኡ ሕራይ ኢሉ ነብር ኣሎ፣ they are welcome። ልክዕ ከምዚ ሕጂ ኤውሮፓ in a mild way ከምዚ complementary ተመሲለን ይኸዳ። English is like the brain and Americans are the muscle ዝብልዎ ዘለዉ። This is how they are going። እተን ገሊአን እንዳሓሰባ ርኢና ኢና። ኣብ ጋዛ ክኸውን ከሎ፣ ኣብ ስታይ ክኸውን ከሎ ብላ ሕዱድ ነቲ መሳርያ ክጥቀምሉ ይኽእሉ እዮም። But when it comes to Ukraine ግን እንታይ ክኸውን ኣሎ? ካብ ግዜ ናብ ግዜ we are going to reassess what kind of weapons you're going to use against who? Against the Soviet Union, I mean, sorry, the Russians. So that means the Russian blood is more important to them than the bloody Middle East ዘሎ ማለት እዩ። ስለዚ we have to take democracy with a pinch of salt። ምክንያቱ a lot of people are losing their jobs, a lot of them are losing their prestige። ኣብ ኮሎምቢያ ዝነበረት ወፂያ፣ ኣብ ሃርቫርድ ዝነበረት ወፂያ፣ ኣብ ካሊእ ዩኒቨርሲቲ ዝነበሩ ወፂኦም። ሓደ ካብኦም the best example ማህዲ ሓሰን ንሀለ ኣብ MSNBC ነይሩ። ካብኡ ወፂኡ ሕጂ ዘተ ኢሉ ኣምፂኡ ከዓኒ he's bringing a lot, and now even Trump is threatening him with this kind of big mouth. My goodness me, we have to muzzle your mouth, otherwise You're becoming much more influential ተባሂሉ ከማን ክንደይ ሰብ ይብለሉ ኣሎ። ስለዚ there's a lot things to be done. We need to go under many, many bridges. We need to analyze it deep. ካብ ትንታነ ይጠቕሞን ጉድኣቱን ናብ ዓለም እንዳበልና ዳኣልና እምበሪ እቲ American system is good, but as long as we can benefit from it, not ብኡ ክንግረፍ ወይ ክንቅጥቀጥ ክንነብር ኣይኮንናን። This is what is a cry, is a cry for freedom. Thank you. Thank you, ሰይድ። ቅድሚ ናብ ኣልኣሚን ምሕላፈይ ብኡ ክንዛዝማ ኢና። ሓንቲ ባይደን ዝበላ እንታይ ነይራ? እስራኤል እንተጠፊኣ ካሊእ እስራኤል ክንሰርሕ ኢና ኢሉ። ውዱእ ነገር እዚ እንታይ ማለት እዩ? ብዛዕባ ዴሞክራሲ ይኹን፣ ብዛዕባ ሄጀሞኒ ይኹን፣ ብዛዕባ ሰፊሕ ፕላንስ ናይቲ ኣሜሪካን ሲስተም ዝብል ይኹን መሊሱ። ስለዝኾነ ከዓ ናይ ክልተ ሃገራት ማዕረ ኮፍ ዝብላሉ ክንሰርሕ ኢና ክብል እንከሎ፣ ኖ፣ ተግባር ደምስስዎም በልዎም፣ ንሕና ከዓ ብኣፍና ክንዛረብ ኢና እዩ። ኣብቲ ተግባር ምስ መፀ እቲ ዓለም ለኻዊ ሕጊ እውን ብሰንኮም ቁም ነገር ኣብ ዘይቁፀረሉ ደረጃ በፂሑ ኣሎ። ምክንያቱ መን ኣቂምዎ፣ ንመን የገልግል ኣሎ፣ ብኡ ኸ መን ይውፅእ ኣሎ ኣብ ዝብል ደረጃ ተበፂሑ ስለ ዘሎ ቁም ነገር ኣብ ዘይሕሰበሉ ደረጃ በፂሑ ኣሎ። እስራኤል ንጋዛ ይትረፍ ንፍልስጤማውያን እንታይ በልዑ እንታይ ሰትዩ ኣበይ ይነብሩ ብደቂቑ ዝፈልጥዎ እዮም። ብደቂቑ ዝፈልጥዎ እዮም። ፀላኢ ዝብልዎ ክሃርምዎ ይኽእሉ ነይሮም እዮም፣ ነፂሮም። ናብኡ ከተኩሩ ይደለዩን። ምክንያቱ ብዙሓት ሰራዊት ከጥፍኡ እዮም። ነዚ ሰራዊት እዚ ክንድኡ ዝኣክል ኣጥፊኦም፣ ንዓመት ዝኣክል ተዋጊኦም ዘይፈልጡ እስራኤላውያን ብኡ ዘይተመከረ ሰራዊት ሒዞም ክስዕርዎም ኣይክእሉን እዮም። ስለዝኾነ እቲ ሕልሚ ምስፍሕፋሕ ጽዮንነት እዩ። ስለዝኾነ እቲ ህዝቢ ንዕኡ ምኹስታር ብኸመይ? ብጥይት፣ ዓዱ ብምዕናው፣ ንዕኡ እሱ ዘኸተሎ ሕማምን ስደትን ብምኽታል። Then settlers ህይወቶም ይቕፅሉ። ኣጋጣሚ ኮይኑ ግን እዚ ስለ ዝኸበዶ ክሳብ ሕጂ ልዕሊ 60,000 ዝኾኑ እዮም እቲ ሪፖርት ዘቕረብዎ። ጂውስ ካብ እስራኤል ወፂኦም ነናብ ዝነበሮ ዓድታት ከይዶም ኣለዉ። ስለዚ እቲ ዴሞክራሲ እንታይ እዩ? ንመን? ምእንቲ መን? ዝብልዎ ኣፀቢቕና ክንሪኦ ኣለና። እሞ ቀሊል ኣይኮነን ክብል ኢለ። ኣልኣሚን፣ እንኳዕ ደሓን መጻኻ ንቕድም። እንኳዕ ደሓን መጻኹም። ሰምዓኩም ጸኒሐ፣ ግን ድራይቭ ገብር ነይረ ክሳብ ዝበጽሕ ገዛ፣ ሕጂ ገዛ በጺሐ ማለት እዩ። ኢን ጀነራል እቲ ናይ ኣርእስቲ ናይ ብሪክስ ገለ ፍታሕ ኣምጽእ ዝኾን ይኸውን? እወ። እቲ ምሽብሻብ ኣብ ቀርኒ ኣፍሪቃ ዝካየድ ዘሎ ሲ ብኸመይ ይኸውን? ኣብኡ እየ ርእሰይ ክውህብ። ጽቡቕ። ቀዳማይ ነገር እቲ ናይ ብሪክስ ጠቒስኩሞ እንዲኹም ኩሉ፣ እተን ኣብኡ ተሳቲፈን ዘለዋ ሃገራት ብፖፑሌሽን ብዝሒ፣ ብዕብየት ዳርጋ ብዙሓት እየን። እተን ዓበይቲ ፍሩያት ካብ ሃገራት ዝበሃላ በብቲ ናተን ሃብተን ድዩ ዋላ ህዝበን ዳርጋ ዝረኣያ እየን። ሕጂ እዚ እንተ ደኣ ተዓዊቱ ነቲ ዶላር ዲሴንትራላይዝ ንምግባር ኣብ ዓለም ቁሩብ ናይ ፍሪዶም ናይ ባርጌኒንግ ወይ ከዓ ዝኾነ ይኹን ነገር ናይ ኢኮኖሚ ሲ ኮምፒቲሽን ድሕር ኣሎ እዩ እቲ ኮንሱመር ዝረብሕ። እንተ ደኣ ሞኖፖላይዝ ኮይኑ ግን በቲ ዝበለካ ኢኻ ትኸይድ። and controlled ኢኻ። ሕጂ ግን እዚ ግን እቲ ናይ ብሪክስ ክዕወት ድዩ ኣይዕወትን ክንሪኦ ኢና ኣብ ጉዕዞ። ከይዱ ከይዱ ግን እቲ ኣብ ቀርኒ ኣፍሪቃ ዝንፀላል ዘሎ ናይ ምሽብሻብ ዝበልካዮ ብበዓል ግብፂ ብሸነኽ፣ ኢሳያስ ድማ ብሓደ ሸነኽ ኣብ ናይ ሶማል፣ እንደገና ከዓ ኣብይ ንወያነ ኣተዓሪቑ ድዩ ኣቢሉ ድዩ ነቲ ሰራዊት TDF ገይሩ ድዩ ገለ ክከላኸል ድዩ ዋላ ንዓሰብ ድዩ ክወርድ ገለ ዝበሃል ኩሉ እቲ እንድሕር ርኢናዮ ኢን ጀነራል ምስቲ ሓያል ሃገር ዝበሃል ናይ ኣሜሪካ ምስኡ እዩ ዝተሓሓዝ። ቅድሚ ሕጂ ኣንቶኒ ብሊንከን ነይሩ፣ ሕጂ ከዓኒ ዝመፅእ ዘሎ፣ ሶሪ፣ ቴሌፎን መፅያትኒ። ስማዕ ኣለኹ ዶ? ስማዕ ኣለኹ። እወ፣ ቁሩብ ኢንተራፕትድ ኮይንካ ፀኒሕካ። እወ፣ ቴሌፎን ኣብ መንጎ ደይረትለ። ሕጂ ንኣንቶኒ ብሊንከን ዝትክእ ማርኮ ሩቢዮ ናይ ሴክሬታሪ ኦፍ ስቴት ኮይኑ ክመፅእ እንከሎ ናይ ማይክ ሃመር ኣብቂዑ፣ ናይ ኣንቶኒ ብሊንከን ናይ በዓል ባይደን ኣብቂዑ፣ እቲ ናይ ዴሞክራሲ ኣገባብ ኣተሓሕዛ ናይ ቀርኒ ኣፍሪቃ ይኹን ናይ ኢትዮጵያ፣ ናይ ኣብ መንጎ ኤርትራ ዘሎ ይቕየር ማለት እዩ። ሕጂ ኣብኡ ኢና ንሕና ዲግ ኣውት ክንገብር ንኽእል። እቲ ውግእ ዘንፀላል ዘሎ ዝሸባሸብሉ ዘለዎ ክኸይድ ድዩ ኣይከይድን እዩ ንዝብል። ሕጂ ኣነ ኣብ ዝሓለፈ ሰሙናት ከታተሎ ነይረ። ኦፍኮርስ እቶም ቀዳሞት ቴሌፎን ኣልዒሎም ኮንግራቱሌሽን ኢሎም ናይ ዓወት ብስራት ዝደወልሉ መጀመርታ ናይ ግብፂ ድሓር ናይ ኤርትራ እዚኣቶም እዮም። ግን እቲ ንሳቶም ዝኸድዎ ዝነበሩ ምስ ሶማልያ ኮንካ ኣንፃር ኣብይ ናይ ሶማሊላንድ ዝገብሮ ዘሎ ውግእ ናይ ታሽም ኣፍ ደገ ባሕሪ ንክረክብ ኣንፃሩ ዘብል ዘሎ ርኢ ተበልካ ድሕሪ ቁሩብ ፕሮጀክት 2025 ኣብኡ ተጠቒሱ ኣሎ ብዛዕባ ናይ ሶማሊላንድ። ኣሜሪካ፣ ትራምፕ ዝሰዓበ እንታይ እዩ ዝብል፣ እንተ ደኣኒ ናይ ቀርኒ ኣፍሪቃ ኩነታት ርኢናዮ ኣብ ጅቡቲ ኩላህና ተጨቃጭቅና ኣለና። ቻይና ኣላ፣ ፈረንሳ፣ ዓዲ ጥልያን፣ ቱርኪ፣ ብዙሓት ሃገራት ኣለዋ። ሕጂ ንሕና ፕራይቬሲ ክህልወና መታን እታ ሶማሊላንድ ትበሃል ዋላ ከም ሃገር ክንኣምነላ እሞ ኣብኡ ቦታ ክንሕዝ ዝብል ኣብቲ ፕሮጀክት 95 ከም ኦልተርናቲቭ ዝሓዝዎ ኣሎ። እዚ ከዓ ምስቲ ናይ ኣብይ ኣፀቢቑ ዝሰማማዕ ማለት እዩ። ሕጂ ትውግእ ቴሌፎን ኣልዒሎም ዝድውልሉ ዝነበሩ ና ጠጠው ኣብሎም ድሕሪ ኢሎም ኣብ ዝበፅሖ የብሎምን። ትውግእ ዝካየድ ኣይመስለንን ማለት እዩ ብሓፂሩ። እዚኣ ተረዲእኩም እንትኾንኩም ማለት እዩ። ሕጂ እዚ በቲ ናይ ቀርኒ ኣፍሪቃ ምሽብሻብ ዘሎ ናይ ውግእ ብናይ ብሪክስ ዘይኮነስ በቲ ናይ ፖሊሲ ናይ ኣሜሪካ ዘሎ ንዓ ዝጠቕማ ብዕድል ድዩ ወይስ ናይ ኣጋጣሚ ጉዳይ ምስቲ ናይ ኣብይ ዝሰማማዕ ኮይኑ እታ ሶማሊላንድ ከም ሃገር ክኣምኑላ ዝኽእሉ ወይ ከዓ እንተ ኣሜሪካ ኣክሰስ ሂባታ እሞ ኢትዮጵያ እንድሕር ፈይጣትላ ቀስ እንዳበሉ ከዓ UN ዋላ ሓንቲ ከም ሃገር ክገብሩዋ ክእሉ እዮም፣ ክጥቀሙላ ማለት እዩ። ከምዚ ንኤርትራ ካብ ምስ ኢትዮጵያ ዝፀንበርዋ ነዚኣ ከዓ ካብ ሶማል ፍንጭልዋ ማለት እዩ። ስለዚ ኩሉ ንጠቕሞም እንዲ ካብ ቀደም። ሕጂ ብኡ ምክንያት ድማ እቲ ውግእ ዳርጋ ኣብኡ ከሎ ዴድ ኦን ኣራይቫል እብሉኻ፣ ከይተበገሰ ከሎ ዝሞተ ማለት እዩ። ብዛዕባ ናይ ብሪክስ ግን ንዓለም ብዓለሙ ንኤውሮጳ ከምኡውን ቀርኒ ኣፍሪቃ ናብኡ ኣሎ ማለት እዩ። እንድሕር ርኢናዮ ግን it will take a while ክሳብ እቲ ሕጂ ጀሚርዎ ዘሎ ናይ ባይደን፣ I mean ናይ ትራምፕ ታሪፍ ዝበሃል ዘሎ ምስ ብዙሓት ሃገራት ክጋጮ፣ ምስ ኤውሮጳ ክጋጮ እዩ፣ ምስ ካናዳ ኦልሬዲ ናይ ትሩዶ መሊስሉ ኣሎ። ታሪፍ ተደኣኒ ክንድዚ ጌርካ ዝኾነ ኣሜሪካዊ ኣብ ካናዳ ዝቕመጥ he's gonna pay the price ብታክስ። ኢሉ ከዓ ትሩዶ ኣብ ዝሓለፈ ትዊት ገይሩሉ ነይሩ። ሕጂ እቲ ናይ ትራምፕ ናይ ታሪፍ 200% ዶ ገለ እንዳበለ ዝህድዶ ዘሎ ኢንዳይረክትሊ እንድሕር ኣናላይዝ ጌርካ ካብቲ እቶም ናይ ብግዜ ባይደን ዝነበረ ናይ ታክስ ዝኽፈል ዝነበረ ካብኡ ዝተዓፀፈ ኢንዳይረክትሊ ብኮኦፕሬሽን በተን ኮኦፕሬት ዝምዝምዝኦ ኢንዳይረክትሊ እቶም ኮንሱመርስ ኣብቲ ፕሮዳክት ኣብኡ እዮም ክኸፍልዎ። ስለዚ እቲ ናይ ኢኮኖሚ ከመይ እዩ ዝኸይድ እሱ ወሳኒ ነቲ ናይ ብሪክስ ማለት እዩ። ናይ ብሪክስ ሕጂ ኣብዚ ፕሮባብሊ የንህሮ ክኸውን ነቲ ብሪክስ ከንህሮ እዩ እሞ እተን ኣብ ብሪክስ ዘለዋ ሃገራት እውን ካልኦት ሃገራት እውን ክፅንበረአን ይኽእላ እየን። ሽዑኡ ወሳኒ ናይ ዲሰንትራላይዝ ናይ ምዃን ናይቲ ዶላር ካብ ውግእ ከድሕኖ ዘይኮነስ እንታይ ደኣ ኣብ ድሕረይ ሳዕሪ ትብቆላ ዝዓይነቱ ውግእ ክቕፅል ይኽእል እዩ በሃላይ እየ። ሓደ ካብኡ እዚ ናይ ታይዋን ኣሎ፣ ናይ ዩክሬን ከ ኣሎ ክቕፅል እዩ። ግን ናይ ዩክሬን ኦልሬዲ ሓገዝ ከም ደሂቦም ስለ ዝፈለጡ ኣብ ኮምፕሮማይዝ እዮም ክኣትዉ። እሱ ከዓኒ ክሪሚያ ምለሰልና ገለ መታት እዮም ዝብሎኒ፣ ክንሰማማዕ እዮም ዝብሉ። ዩክሬን ግን ኣይትምለስን እያ። ከምኡ ኢሉ ግን ክቕፅል ድዩ ጠጠው ክብል ድዩ እንድሕር ኢልና፣ well, I don't think so። ክንሪኦ ኢና እቲ ናይ ኢኮኖሚ ናበይ ገፁ እዩ ዝኸይድ። ግን ኣብዚ ሓንቲ ኩሉ ግዜ ኣነ ዘስተባህለላ እንተላ ኮኦፕሬት እተን ኮኦፕሬት ሆሊ ሞንገርስ ዘለዋ ንሳተን ክልተን ገሊአን ብውግአን ኣብ ሰርድ ወርልድ ውግእ ሃልየን ነቲ ስርቂ ዝጥዕመን ሰላም ድሕር ዘየሎ፣ ገሊአን ከዓኒ ኢንቨስት ክገብራ ሰላም ክህልው ኣለዎ ዝብላ እየን። ኣብ ክልቲኡ እዩ፣ ብክልቲኡ እዩ ዝኸይድ እቲ ኣእዳው ኣድራጋ ትበላ ኣሜሪካ። ሕጂ እተን ውግእ ዝብላ እተን ናይ ኣርም ዝሸጣ እየን፣ ኣርም ፕሮዲስ ዝገብራ ንሳተን እየን። ንሳ ውግእ ኣበይ ኣሎ ውግእ ኢለን ናይ ኣርም ዝሸጣን ነቲ ናይ ኣርም ላዕሊ ዝሰቕልኦን እሳተን ኣለዋ። ኦኬ፣ እሰን ኣብ ውግእ ዝተመርኮሰ እዩ። እቲአን ከይደን ናይ ሕርሻ ድዩ ናይ ኮምፒቲሽን ኣንፃር ናይ በዓል ራሽያ ዝነበረ ኣብቲ ናይ ቀደም ዝነበረ ከመይ ጌርካ ተኣሽሙ ተብል ድማ ንሰን ድማ ነቲ ዲክቴተር ከመይ ጌርካ ትሪት ምግባር እዩ። ኣዘርዋይስ ኣነ ደለ ክረክብ ኣይከኣልኩን። ኣሜሪካ ፅቡቅ ገይራ ምስ ኣሜሪካ ተሰማሚዓ እሺ እንዳበለት ትኸይድ እሞ እቲ ህዝባ ህዝቢ ናይቲ ሃገር ናይታ እሺ ኢላ ትኸይድ ዘላ ሃገር ህዝባ ቀሲኑ ዝነብር ርኤን ሰሚዐን ኣይፈልጥን በፍፁም። ንኣብነት ሕጂ ከም ኤርትራ ንሕና እንታይ ኮይኑ ኢሳያስ ንኣሜሪካ እሺ ኢሉ ዘይግዛኣ ኣትሊስት ከማንሲ ቁሩብ ትምህርቲ ምቐፀለ ነይሩ፣ ዋላ እሱ የመሓድር፣ ሰላም ረኺብና ንኣሜሪካ ከይተፃረፍና ገለ ምዕባለታት ከዓ ቁሩብ ክህቡና ንዝብል ኣይዳው እንድሕር ከምኡ ኮይኑ ተጋራጫዊ ምስ ፖሊሲ ናቶም። እቶም ዝበዝሑ ነታ ብሕልፊ ኣብ ግዜ ሪፓብሊካን እቶም ኮኦፕሬት ኦፊስ እቶም ሆሞጂነስ ዝኾኑ ገበቲ ንሳቶም ስለ ዘካይድዎ ሰላም ኣይደልዩን እዮም። ግደፍ ዶ ንህዝቢ ኣፍሪቃ ወላ ንህዝቢ ዓለም ህዝቦም ከማን ንህዝቦም እቲ ናይ ሶሻል ሴኪሪቲ ክንቆርፀ ኢና ገለ ክነብል ኢና ኢምፕሎይመንት ዘሎ ገለ ኩሉ ኣብኡ እዩ እቲ ዘብል። ሕጂ ክንሪኦ እንዲና ክንሪኦ ኢና፣ ግን እቲ ሒዝዎ ዘሎ ፕሮጀክት 2025 እንድሕር ርኢኻዮ ብጣዕሚ ደሰንብድ እዩ። ግን ትራምፕ ኣነ ይፈልጦ ነይሩ ከምኡ ክብል ከሎ ግን ንክምረፅ ከምኡ ኢሉ እምበር እቶም ኩሎም ዘምፆም ዘሎ እንድሕር ርኢኻዮም ኣብ ስልጣን ነቲ ናይ ፌደራል ስራሓት ንዕኡ እንታይ እዩ እቲ ህንዲ መን እዩ ሽሙ ቪንግ ዋላ ገለ ምስ ኤላን መስክ ዘሎ ብተኣሽሙ ዘይኮነሲ ብመጋዝ ዘይኮነስ ብመቐስ ዘይኮነስ ብመጋዝ ኢና ክንቆራርፆ ስራሕ ኢሉ እንታይ ዝበሃል ቺዝ ዘይኮነስ ኢሉ ብቼን ሰው ኢሉ 2.8 ሚልዮን ሰራሕተኛታት ሕጂ ተጠፍሉ እዮም ኣብ ናይ ፌደራል ስራሕ ነበሩ። እዚኣቶም ናበይ ክኸዱ ኣይደኖ። ካልኣይ እቲ ፕራይስ ጌጅ ትብሎ ዝነበረት ካማላ እቲ ፕራይስ ጌጅ ክኸውን ድዩ እንድሕርካ ፈፂሙ ተጋራጫዊ ምስቲ ናይ ታሪፍ። ካልኣይ እቲ ኣንኤምፕሎይመንት ድማ መሊሱ ኣሎ ክውስኽ እምበር ክጎድል ኣይክእልን እዩ። ስለዚ እዚ ወዲ ከምዚ ተዘማሚሩ እንታይ ክኸውን ኣብ ኣሜሪካ ግደፍ ዶ ኣብ ኣፍሪቃ ኣብ ኣሜሪካ ከማን ከመይ ከም ዝኾን ህዝቢ ጨኒቕዎ እዩ ዘሎ። ስለዚ ናይ ኣሜሪካ ፅቡቕ ነገራት ክህልወና እዩ ኣብ ኣፍሪቃ ንማለት ኣንለስ ኮንስቲቱሽን ነቲ ህዝቢ ናይ ኣሜሪካ ይሕልዎ ስለ ዝኾነ ቁሩብ የስተንፍስ ኣሎ እምበር ዝምሕር ኣይኮነን፣ ዝምሕር ኣይኮነን። ካብኡ ሓሊፍካ ካብኡ ናብኡ ከማን እቲ ናይ ጎንታናሞ ቤይ ካብ ኣሜሪካ ኣውፅእ ኣቢልካ ከም ድላይካ ክሳቀዮም መታን ኣብ ጎንታናሞ ቤይ ናይ ኪባ ዘሎ ኣብኡ ኮይኖም እዮም ዝቕጥቅጥዎም ነይሮም። ምክንያቱ ኮንስቲቱሽን ፈሪሖም ቁሩብ ኮንስቲቱሽን ከላኸሉ ነቲ ህዝቢ። ኣዘር ዛን ዛት እቲ ፖሊሲ ኩሉ ግዜ ዝቀያየር ናይ ዴሞክራት ዓሳን ከም ዘይመወትን ማይን ከም ዘይነፅፍን እዩ። ናይ ሪፓብሊካን ከዓ ኣብ ትበፅሖ የብልኩምን እዩ። ሕጂ ኣብ ትበፅሖ የብልኩምን ኢና በፂሕና ዘለና። ብዛዕባ ናይ ሃገራት ኣፍሪቃ ናይ ኢስት ኣፍሪቃ ድማ ኦኬ ወላ እሺ ተበልካዮም ወላ ሓንቲ ዝመፅእ ፍታሕ የለን። ምክንያቱ ንዕኦም ፓኬጅ ዝኾነ ዝኣሎም ኮፍ ዘብሉ ዝኽእሉ እምበር ከይዶም ነቲ ህዝቢ ሞራል ኣርማመንት ዝበሃል ነይሩ ቀደም ዝከረን ግዜ ኬነዲ ከምኡታት ገይሮም እንተበለ ሜክዳናልድ ክኸፍቱልካ ክእሉ ግን ከመይ ጌርካ ኣልዛቢ ዝኾነ ስብከታት። እዋ ሕጂ ከምኡታት ክገብሩልካ እምበር ፈፂሞም መሰረታዊ ወይ ከዓ ኢንፍራስትራክቸር ባዕልኻ ክትዓብየሉ ትኽእል ካብ ኣሜሪካ ክመፀኒ እዩ ኢልካ ምፅባይ ኣይከኣልን እዩ። ግን ካብ ናብ ዝበሃል ኣሎ ካብ ናይ ኢሳያስ ቁሩብ ከነስተንፍስ እሺ ኢልና ዋላ ተኻረይዋ ካሜሮን ሓደ ግዜ እንታይ ኢላ ካሜሮን ዝካረየኒ ካብ ኤሮጳ ሃገራት ነታ ሃገር ዝገዝኣ ተኻረይዋ ኢላ ነይራ። ምክንያቱ to the maximum ጥሜት ኣትዎ ኮራፕሽን ላዕሊ ነይሩ። ሕጂ እቲ ህዝቢ እንታይ እዩ እንተ ተኻረዩና ዓዲ እንግሊዝ ወይ ፈረንሳ ሲ መዓሰና ከምቲ ቀደም ጥልያን ዝገዝኣና ዝነበረ ማለት እዩ። ጥልያን ትምህርቲ ከየምሃረ ማርቴሎ ቀብል ሚነዋሌ ገለ እንዳበለ እቲ ዓዲ ግን ይጥቀመላ ነይሩ። ንዑ ግን ሰሪሕዋ ኮምሽታቱ ከማ ዝዛወሩ ንኸስኻ ሕጂ ክሳብ ከምኡ ደረጃ ዝበፅሑ ኣሎ። ንሕና ሕጂ እቲ እንካን ሃባን ዝበልከ ዓንተበይ ኣብተና ምስቲኦም ኣይኮና ምስቲኦም ኣይኮና ምስ ዝመፁ ከምኡ ከየፍቅዱልካ ዶ ኣይፍቅዱልካን እዮም። ክትሰዓር ኣለካ ወይ ናብቲኦም ወይ ናብቲኦም ክትኣቱ ኣለካ። ካብ ተረፈ ኩሉ ግዜ እቲ ቦታኻ ህውከትን ዕግርግርን እዮም ዘልዕሉ። እዚ ክኸውን ዘሎ ኮይኑ ዝረኣየኒ ካብ ተመክሮ እዩ። ስለዚ ኢን ጀነራል እንታይ ዝኣሉ እቲ መፍትሒ ንዝብል I don't know። ኣነ ኣብ ሊምፖ እየ ዘለኹ። መፍትሒ እንታይ ኣይረኣየኒ ብኩሉ ሸነኻት ውሽጣዊ ይኹን ብግዳማዊ መፍትሒ ዋላ ሓንቲ ኣይረኣየኒ። ሱዳን ሲ ፈፂማ ወይ ናይ ዓዲ እንግሊዝ ወይ ናይ ኣሜሪካ ነይራ። ስቕ ኢሎም ርእይዋ ኣለዉ ጥዋዕዋዕ ክበሃሉ። For our information እቲ ቀደም ሸውዓተ ናይ እስላም ሃገራት ኣብ ብላክ ሊስት ኣትየን ዝነበራ ንሳተን በብሓደ በፂሖመን ከምቲ ዝበልዎ ድማ ገይሮመን እዮም። ኩለን ከዓ እተን ሃገራት ከዓ ድሕሪ ርኢና ኣብ ስቶን ኤጅ ተመሊሰን ዘለዋ። ንምንታይ እንተልካ ምክንያቱ ነታ ንእስራኤል ሳተላይት ናቶም ስለ ዝኾነት ንዓኣ ከሸግራኣ ስለ ዝኽእላ ንዓኣ ኩለን ድሕር ቀንቂንካየን ንሳ ኣብኡ ኮይኖም ኮንትሮል ክገብሩ ይኽእሉ። እቲ ኩሉ ዝግበር ዘሎ ከዓ ንምንታይ ሓደ እቲ ናይ ኦይል ካልኣይ ከዓ ናይ ቻይናን ራሽያን ትውግእ ኩሉ ግዜ። ቅድመ ግንባር እዩ ማለት። ነቲ ቅድመ ግንባር ከዓ እተን ብሃይማኖት ክኸስብዎን ዘይክእሉ እሞ ኣብ ናይ ኢኮኖሚ ከዓኒ ናይ ሪባ ዝበሃል ኣሎ ሕጂ፣ ኢንተረስት ዘይቅበሎ ገለ ኢሳት ኩሉ ክቕይርዎ ብኩሉ እዮም ዝሰርሑ። በቲ ዘእትዎ ዘሎ በዓል ስዑድያ ሕጂ ዓንተወይ ጠቂስዎ ነይሩ ሰይድ። ኦኬ፣ ሲኔማ ርኢ ነበረ፣ ሕጂ ይረአ ኣሎ። ደቂ ኣንስትዮ ዝውራ ነበረ፣ ሕጂ ዝውራ ኣለዋ። ኦኬ፣ ቀስ እንዳበልካ ከዓ እቲ ናይ ዝለዓለ ናይ ከም በዓል ፕሪምየር ሊግ፣ ናይ ፕሮ ሳዑዲ ሊግ ድማ ዝሃይስት እዩ ዘሎ። መዓት ገንዘብ እዮም። ዋይ፣ ነቲ መንእሰይ ከመይ ጌርካ ምሓዝ፣ ከመይ ጌርካ ከዓ ዴሞግራፊ፣ እቲ ማይንድሴት ናይ ዌስት ቀይርካ ከመይ ገይሮም ድማኒ ኮንትሮል ገብርዎ። ብድሕሪኡ ኩሉ ግዜ ግን ብዲክቴተር ክኸይድ ኣለዎ። ዴሞክራሲ ዶ መንደፍ ገለ ምርጫ ዝበሃል ክህሉ ኣብ ፖሊሲ ናቶም የለን፣ የለን። ስለዚ ንዓና ፍልይ ኢሉ ኣብ ኤርትራን ኢትዮጵያን ከምኡ ዓይነት ክህሉ ማለት ጠፊኦም ብዛዕባ ማይክ ሃመር እክብ ኣቢሎም ንኣቢ ፀዊዖም ህወሓት ኩለን እተን ዘለዋ ክልላት ተኣኪቦም ሓድሽ ዝኾነ ቅዋም ገይሮም ክዕርዮ ከም ከኣሉ ነይሮም። ኣይደልን እዮም ግን ኣብ ኬያስ ክነብር እዮም ዝደልዮ። ቤዝድ ኦን ዛት ሕሉፍ ሓሊፉ እንዳተዘራረብና ኣብ ትግራይ ሕጂ ሰለስተ፣ ኣብ መቐለ ሰለስተ ሜየር ኣሎ። ሰለስተ ሜየር መቐለ፣ ሜየር ናይ ግዜያዊ መንግስቲ፣ ሜየር ናይ TDF፣ ሜየር ናይ ህወሓት፣ ሰለስተ ሜየር። እቲ ሓደ መፂ ማሕተም ሃባብሎ ይጓየዩ። ኢማጂን ኣብ ከምዚ ደረጃ እዩ በፂሑ ዘሎ እቲ ኩነታት ናይ ቀርኒ ኣፍሪቃ። ንሕና ከዓኒ ብሕን ዝበለ ተሓጎም ኮይኑ ኣብ ሊምቦ ወይ ኣብ ዞምቢ ኢሉካ፣ መን ኢኻ ትብል? ኣማኑኤል ሳህለ ህዝቢ ኤርትራ ኣብ ዞምቢ፣ ዘጋፋይ ዞምቢ ኢልዎ። ዞምቢ ማለት ዎኪንግ ዴድ ማለት እዩ። ኣረጊትን ቆልዓን ሰበይትን ወላ ሓንቲ ኣብ መንጎ ሰብኣይን ሰበይትን ክተኣማመኑ ዘይክእል ደረጃ ኣብፂሑ ኣብ ከምዚ። ግን እቲ ዝሓሰቦ ከይኸይድ ዘሎ ቁሩብ ተስፋ ሕጂ ምናልባሽ እዚ ማርክ ሩቢዮ ዝበሃል መፂኡ ኣሎ። ማርክ ሩቢዮ ወዲ ኪዩባ እዩ። እሱ ከዓኒ ቀዳማይ ናይ ኣቦሓጎታቱ ሕንሕነ ኣብ ልዕሊ ዲክቴተር ናይ ኪዩባ ከምኡ ኣነ ቁሩብ ግላንስ ገይረ የንብብ ነይረ። ኣብ ልዕሊ ዲክቴተር ናይ ኪዩባ፣ ኪዩባ ቸንጅ ከተምፅእ ከም ዘለዋ፣ ኣትሊስት ሽኮር ዝሃብተ ቀዳማይቲ ካብ ዓለም ዝነበረ ንዑ ተጠቂማ ከማን ህዝቢ ኪዩባ ኣትሊስት ማኪና ክዝውር ይኽእል፣ ቁሩብ ከስተንፍስ፣ ክዳውንቲ ክቕይር ይኽእል። ኣረግቶት ማካይን ናይ ቀደም ኢኻ ትርኢ ኣብ ኪዩባ፣ ናይ ቀደም ኣንቲክ ዝኾነ መካይን። ሕጂ ንዕኡ ንምቕያር ዓዲ ኣነ ሴክሬታሪ ኦፍ ስቴት ዝለዓለ ስልጣን ሒዙ ወዲ ኪዩባ ንመጀመርታ ግዜ እዚ ኣሎ ሓደ። ካብኡ ሓሊፉ ኸ ዲክቴተር ናይ ኢስት ኣፍሪቃ ዘሎ ኢሳያስ፣ I don't think ዝምሕሮ ንዕኡ እውን። ከምኡ እንዳበለ ብኡ ገለ ብኡ ቁሩብ ተስፋታት ክመፀና እኽእል እየ ዝብል። ንዑ ከዓ እንታይ ዘድልየካ? ሎቢ እዩ ዘድልዮ። ንሕና ኤርትራውያን ተኣኪብና ንማርክ ሩቢዮ እንድሕር ደኣኒ ፔቲሽን ፅሒፍና እንድሕር ደኣ ኣቕሪብናሉ፣ ቀስ እንዳበልካ እቲ ስርዓት ወይ ፈሪሑ ገለ ቸንጅ ከምፅእ ይኽእል ወይ ድማኒ ኣትሊስት ፕሬሸር ክመፅኦ ይኽእል እዩ። ከምቲ ዝሓሰብዎ ግን ከም ዘይኮነ 100% ትራምፕ ባይደን ቀሪቡ እዩ፣ ክሰዓር እዩ ኢሎም ቮት ዝገበሩ ኩሎም ደገፍቲ ናይ ህግደፍ ዋላ ኣምሓሩ ኣንፃር ባይደን ምስ ትራምፕ ወጊኖም ዝነበሩ፣ at the end of the tunnel there is a light እዮም ዝብሉ ነይሮም። ግን what happened is the light was a coming train. It's not the end of the tunnel. It's a coming train. You are in the middle of the tunnel. እዚኣ ተረዲኣትኩም ኣላ? At the end of the tunnel there is a light ምሽ ንብል ነርና ቀደም ዝከረኩም። ሕጂ ግን እንታይ ኮይና? What about that light? It's not the end of the tunnel, but it is a coming train. ክትፅዕነካ ትመፅእ ዘላ። ስለዚ ተስፋ ዝነበሮም እዚኦም ኩሎም ምናልባት ናይ ትራምፕ፣ ኦኬ፣ ተገምፂሉ ገለ ፍታሕ የምፅእ ኸውን ኢልካ ከዓ ተብል እምበር ኣብ ኢድና ዝጨበጥናዮ ነገር የለን። እቲ ናይ ብሪክስ ከዓ ሓፈሻዊ ጀነራል ሙሉእ ዓለም፣ እታ ውግእ ጠጠው ትብል በዛ ዓንተወይ ዝጠቀስክልኩም እዛ ናይ ሶማሊላንድ ጠጠው ኣብሎ እንድሕር ኢሎም፣ ማርክ ሩቢዮ ጠጠው ከብሎ በቃ። ኣጠቃልላ ኣልኣሚን። በቃ ዳርጋ ወዲአ እዚኣ። ከይንምለስ ምእንቲ። ኢንጀነራል ክብል ዝደሊ ኣነ እንታይ ዕዳጋ ከም ፀግም ኣዴኻ ከም ዝበለትካ ኣይኮነን፣ ዕዳጋ ከም ዝፀንሓካ እዩ ኮይኑ ዘሎ እቲ ኩነታት ናይ ቀርኒ ኣፍሪቃ፣ እቲ ፖለቲካዊ ሃዋህው፣ ካረንት ኣፌር ከምዚ እዩ ዘሎ እሞ፣ ወል ሓንቲ ኣነ ሕጂ እዛ ዝበልኳ መጨረሻ ናይ ማርክ ሩቢዮ፣ ብርቱዓት ናህና ተጣበቕቲ ኤርትራውያን ተጠርኒፍና፣ ኦኬ፣ ሎቢስት እንተ ደኣ ክንረኽቦ ንኽእል ኮይና ፓርት ኤን ፓርሻል ናይ ቃልሲ እዩ ዝኸማን ተፅዕኖ ንምፍጣር ከይተቐደምና እንከለና። እዚኣ ክብል ዝደሊ ማይክል። ኦኬ፣ ታንክ ዩ ኣላሚን፣ ፅቡቕ ርእይቶ። ሰይድ፣ I'll give you 1 minute። ንምዕፃዋ ማለት እዩ። እንዳዓበየት እንዳዓበየት ኣብታ ናይ ዴድላይን at the end of the tunnel ዝበላ እንድያ። It's not a light of a moving train, but a stagnant one ክብሎ ኢለ እየ። ኣብታ who knows ዝበላ ድማ ሙጋቤስ ሓደ ግዜ ነቀይ ነቀይ ኢሉ ነይሩ። ሕጂ ሓደ ካብቶም ዚምባብዌን ዝሓቶ ነይረ፣ "What's wrong with you?" ኢሎ፣ "እንታይ ኮንኩም ኢኹም ክሳብ ሕጂ ክንድዚ ግዜ ወሲድልኩም ነዚ ሰብኣይ ካብ ሱሩ ቦምቂርኩም ትሰድዎ?" ገለ ኢለ። ዳሕራይ ኢሉኒ፣ ሓደ ግዜ ሲ ሞት ቀሪባ ናቱ ኢሎም ሲ ጉድጓድ ይኹዕቱ ነይሮም። ተኳዕቱ ተኳዕቱ ርሂፆም ሳብ ታሕቲ መጠረስኡ ደኺሞም ኢልዎ፣ ሓደ እስኪ ፅናሕ ኢልዎ፣ ርእይ ተበለስ ወረቐት ኣብ ታሕቲ ፀኒሓ፣ "You need to dig further." ከምኡ ክብል ኢለ እየ፣ "There's a lot to be done. We need to go under many, many bridges. Don't count your chicken before they hatch." እዞም በዓል ማይክ ሩቢዮ and all the others, well, only time will tell what they can do. That's right. We will see. Yeah, thank you. የቐንየልና። ተስፋ ንገብር we have given it a big, a good shot and a productive ዝኾነ contribution ጌርና ክንከውን ተስፋ ይገብር። ያ፣ ኩሉ ግዜ ኣፍ ተኸፊታ ርእይቶ እንድሕር ሂባ ወይ ሕቶ እንተቐሪባ እቲ most important እዩ። ስለዚ ፖዚቲቭ እዩ ከዓ ኩሉ። ናይ ብሓቂ ከራስነካ ዝኽእል ተኮይኑ ዝያዳ ፖዚቲቭ እዩ። ምክንያቱ ብዙሕ ከተውፅእ ክትዛረብ ስለ ትኽእል ማለት እዩ። ስለዚ thank you for ነዚ ሃብታም ምግባርኩም ነቲ ክትዕና። ኩሉ ግዜ ድሕሪኦም ብዛዕባ ጉዳይ ሃገርና፣ ብዛዕባ ህዝብና ክንዛረብን ክንካታዕን መፍትሒ ከነናድን ዘይተዛዘመ ቃልስኹም ክንዛዝሞ ክንክእል፣ ንሱ ከዓ ብዘይቲ ሓድሽ ወለዶ ክዛዘም ስለ ዘይከኣል፣ ነቲ ሓድሽ ወለዶ ሓላፍነት ከነሰክሞ ክንክእል ስለ ዝኾነ፣ ምእንቲ እዚ ኩሉ ዝሓለፍኩም ሰማእታትና ክብርን ሞገስን ንዓኹም። ናይ ሎሚ ኣብዚ ንፍጽም።